ን10 ዓመት ዝኣክል ሜዳ ኤርትራ ተቋፂሩ ናፅነት ሒዙ መፅዩ ማለት እዩ። ሕጂ በቲ ሒዝዎ ዝነበረ መስርሕ ከዓ ነዚኣ ከዓ ኣቕሪቡ ማለት እዩ። 93 ንምሳሌ ጀብሃ ተዓዊቱ ነይሩ ተዝኸውን እሞኒ ኣብ 93 ንበሎ ዋትኤቨር ዓመት ናይ ኤርትራ ናፅነት መሪሕ ኣትዩ ነይሩ ተዝኸውን፣ ዋል ባንዴራ ሞ ልዑላዊት ሃገር ኮንኩም ኣለኹም፣ ሕጂ ባንዴራ ሃቡና ምስ ተባህለ፣ ምናልባት መሪሕነት ናይ ጀብሃ ዋላ ዋትኤቨር ካልእ ሓይሊ በሎ ነዛ ሰማያዊ ባንዴራ እንተዝህቦ፣ በቃ ሽዑ ናይ ልዑላዊት ሃገር ኤርትራ ባንዴራ ትኸውን ውዳእ። ስለዚ ግን እዚ መስርሕ እዚ ኣይተገብረን። ስለዚ እዚ በደል እዩ። እዚኣ ዘቃለሰትና ባንዴራ እዚ፣ እዚ መሰል እዚ ክትረክብ ነይርዋ ኣይረኸበትን ኢልና እንድሕር ደኣ ኮይንና ንዛረብ ዘለና ካልእ እቲ ምጉት። ነዚ መሰል እዚ ንክትረክብ እንታይ ኢና ክንገብር ዘለና? ኣብ ኤርትራ ዘሎ ኩነታት ኢና ክንልውጥ ዘለና። ስለዚ ንህዝቢ መሰል ሂብካ ከዓ ህዝቢ እዚኣ እንድያ ተቃላሲት ባንዴራ እዚኣ ክነጠምቃ ኣለና ናይ ልዕላዊት ኤርትራ እንድሕር ኢሉ ክገብራ ክእል እዩ። እሳ ኣይኮነትን ሕጂ እዛ ሰዓት እዚኣ፣ እዚኣ ናይ ልዕላዊት ኤርትራ ባንዴራ ምባል ግን ማለት እቲ ሓቂ ከምኡ ይኮነን ኣነ ብዝፈልጦ ማለት እዩ። ኖ ኖ፣ እሱ ይኮነን። ኤርትራስ ናፃ ልዕላዊት ነገር ሃገር ኮይና ነይራ ኣብ 1950ታትን እንድሕር ደኣ ንብል ኮይና ከዓኒ ከምኡ ጭብጢ ዘለዎ ሰብ ከዓ ነቲ ጭብጢ ሕጂ ናብ ህዝቢ ከቕርቦ ዘለዎ ዝብል እምነት እዩ ዘለኒ ማለት እዩ። እሞ ሕጂ ናብ ሕቶን መልስን ክንከይድ ንኽእል ኢና። ኣብዚ ክውድእ ደሊ እቲ ኮሜንትስ ማለት እዩ። ብሕቶን መልስን ከዓ ክነሀብትሞ ንኽእል ኢና። ምክንያቱስ ሰፊሕ ስለ ዝኾነ ኩሉ ብሓደ ግዜ ክትውደእ ትኽእልን ኢኻ። ኣብቲ ደቂቕ ነገራት እውን ክትኣቱ ትኽእልን ኢኻ። ብሓፈሽኡ እቲ መንገዲ ጉዕዞ ናይ ኤርትራ ሃገርነትን እቲ ባንዴራ ምስ ተኣሳሲረ ክገልጽ ፈቲነ። ስለዚ ሕጂ ናብ ሕቶን መልስን ክንከይድ ንኽእል ኢና። እንድሕር ደኣ ካልእ ትብልዎ ነገር እንድሕር ኣሎ ኮይኑ ቅድሚ ናብኡ ምእታወይ ክቅጽል ንኽእል ኢና። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዶክተር ገብረ። ሰላም እዞም ሕጂ ትኣትዉ ዘለኹም ከዓ ክቡራት ኣሕዋት ኩልኹም። ደሓን እሞ እንድሕር ከምኡ ኢልካ ናብ ሕቶን መልስን ጽቡቕ ኣለኻ። ብዝያዳ እውን ብሕቶን መልስን ክበርህ ይኽእል እዩ። ስለዚ እቶም ዘይተረዳእኩም፣ እቶም ገለገለ ትጽሕፉ ዘለኹም ኣብዚ ካብ ከምኡ ምጽሓፍ እሞ ተቆጠቡ። ኢድኩም ሓፍ ኣቢልኩም ዶክተር ገብረ ነቲ ዘሎ ሕቶታት ናይ ኩሉ ህዝቢ ከብርህ ጸገም ስለ ዘይብሉ ኣብዚ ሕቶን መልስን ጥራይ ኢድኩም ሓፍ ኣብሉ። እቲ ገለገለ ምጽሓፍ ኣብዚ ዘየድሊ ዘረባታት፣ እዚኣ ባንዴራ ናይ ኢሳያስ እያ፣ እዚ ከምዚ እዩ፣ ገለመለ እሱታት ገዲፍና ኣብቲ ቁም ነገር ዝኾነ ክትዕ ኣቲና ምእንታን ነቲ ዘይበራሃሉ ሰብ እውን ክበርሃሉ ስለ ዘለዎ ኢድኩም ሓፍ ኣብሉ ክብል ዝፈቱ። ስለዚ የቐንየልና ዶክተር ገብረ። እሞ ናብ ሕቶን መልስን ክከይድና። ኦኬ፣ ንኸስ ኣለኻ ዶ ክቡር ሓው? ንኸስ ኣለኻ ዶ? ጽናሕ እሞ ሬድ ክኣልየልካ። ሪሙቭ ሬድ። ኦኬ፣ ሕራይ ንኸስ ኣለኻ ዶ ክቡር ሓው? ሕጂ ማይክ ሓዝ እሞ እቲ ሕቶኻ ንዶክተር ገብረ ክትሓትት ትኽእል ኢኻ። ማይክ ናባኻ። ንኸስ ኣብያትካ ኣላ እታ ማይክ መስለኒ። እንታይ ደኣ ኾንካ? ሕቶ ኣለካ ድዩ የብልካን? ንኸስ ኣለኻ ዶ? ኦኬ፣ ደሓን ወሪዱ ኣሎ፣ ሕቶ ይብሉን መስለኒ። ኔክስት ክሕዛ። ኦኬ፣ ሕራይ ሕራይ እሞ ተሳኻቡ። ሰላም ሰላም ክቡር ሓው፣ ማይክ ናባኻ። መርሐባ። ከመይ ኢሎም ውዒሎም ዶክተር? እንኳዕ ደሓን መፁ። ስማዕ ኣለኹ ድየ? ኦኬ። እሞ እተን ሕቶታት ናተይ ክልተ ሕቶ እየን ዶክተረ። እታ ቀዳመይቲ ሕቶ ነዚ ትብሎ ዘለኻ ኣብ 93 ምርጫ እንተዝግበር ነይሩ፣ ነቲ ህዝቢ ዕድል እንተዝወሃቦ ነይሩ፣ እዚ ሕጂ ንዛረበሉ ዘለና ኣይመፀን። ስለዚ ምርጫ ከይተገብረ እዛ ባንዴራ እዚኣ ምጥቃሙ እዚ መንግስቲ እዚ ዓመፅ ዶ ኣይኮነን? እታ ቀዳመይቲ ሕቶ እዚኣ እያ። እታ ካልኣይቲ ብዛዕባ እዚ ንሕና ንዛረበሉ ዘለና እዚ ጉዳይ እዚ ዓመፅ ምዃኑ ኩሉ ህዝቢ ኤርትራ ኣነ ከም ዝረዳድኣሉ ኮይኑ ይስምዓኒ። ምክንያቱ ምርጫ ስለ ዘይተገብረ ስለዚ ኣብዚ ኮንካ ብዛዕባ እዚ ጉዳይ እዚ ካብ ምዝራብ ብቐጥታ ነቲ ዓማፂ ገጢምካ ነቲ ዝደልዮ ነገር ብህዝቢ ዝተመርፀ ነገር ባንዴራ ምግባር ዶ ኣይምሓሸን? ካብ ኣብዚ ወፃኢ ኮይና ለይትን መዓልትን ብዛዕባ እዚ ጉዳይ እዚ ምዝራብ። እዚአን እየን ክልቲአን እተን ሕቶታት። ኦኬ፣ ኦኬ፣ የቐንየለይ። ኣነ እውን ከምኡ እየ ዝብል ዘለኹ። ምኽንያቱ እንታይ መስለካ? ሕጂ እቲ ነዚ ኣድላይነት፣ ነዚ ናይ ሎሚ ምይይጥ ከማን ዝገብሮሲ እንታይ እዩ? እቲ ሰብ ከምዚ ሕጂ ትብልዎ ዘለኹም ማለት እዩ፣ ኖ? ሕጂ እዚ ባንዴራ ናይ ኤርትራ ባንዴራ እዚ ናይ ኢሳያስ ባንዴራ እዩ፣ ናይ ህግደፍ ባንዴራ እዩ፣ ገለ እንድሕር ንብሎ ኣለና፣ እቲ ትርጉሙ ኢና ሕጂ ንኸልኦ ዘለና ማለት እዩ። ሕጂ ንህግደፍ ዘድከምካ መሲሉ እኳ ነቲ ናሽናል ኢንቴግሪቲ ኤሪትራ as a nation state፣ ኤርትራዊ ሃገርነት ንዑ ኢኻ ተዳኽም። ምኽንያቱ እቲ ባንዴራ ናይ ኢሳያስ ባንዴራ ኣይኮነ፣ ናይ ህግደፍ ባንዴራ ኣይኮነ፣ ናይ ኤርትራ ባንዴራ እዩ። እቲ ሰብ እዚ ሕጂ እዚ ክወሓጠልና ኣለዎ። ንኢሳያስ ጸሎት ትኽእል ኢኻ፣ ንህግደፍ ጸሎት ትኽእል ኢኻ። ጸሎት ጥራይ ዘይኮነስ ሰምዑን እንዲኹም እንታይ ከም ዝብሎ። ግን ከምኡ ኣይኮነን። እቲ መስርሕ ትጋባብ ከምኡ እዩ። ዝኾነ ሓይሊ፣ ነጊረኩም እኮ፣ ዝኾነ ሓይሊ ኣብ ኤርትራ ኣብቲ ሽዑ ሰዓት ካልእ ሰብ ነይሩ ተዝኸውን ከኣኒ፣ እሳ እታ መስርሕ። እሳ እታ ትርጉም ናይታ ባንዴራ ከኣኒ እታ ልዕላውነት እያ። ልዕላውነት ከኣኒ ሓደ ስርዓት ኣይምልከትን እዩ። ኣሞ ልዕሊልናሉ ነርና ማለት እዩ። ልዕላውነት ንሃገር እዩ፣ ንኔሽን ስቴት እዩ ዝምልከት። መንግስቲ፣ እቲ ስርዓት ማለት እዩ። ስርዓት ልዕላውነት የብሉን። ሃገር እዩ፣ ኖ? ዳውላ እዩ ልዕላውነት ዘለዎ። ስለዚ እቲ ባንዴራ ነቲ ዳውላ እዩ፣ ነቲ ሃገር እዩ። ከመይ ገይሩ መጺኡ ካልእ ሕቶ እዩ። ሕጂ ከምዚ ዝበልካዮ ከምኡ እኳ ኢለ ማለት እንድዩ። ዓመት ተገይሩ እንድሕር ኢልና፣ ንምሳሌ እቲ ካልእ ክኸውን ነይርዎ። ሕጂ ከም ዝበልካዮ ምርጫ፣ ሰብሲ ምርጫ ክወሃቦ ነይርዎ። ህዝቢ ምርጫ ተገይሩ፣ ባንዴራ ሪፈረንደም ገይሩ፣ ሪፈረንደም ዝገበሮ። ስለዚ እቲ ባንዴራ ሪፈረንደም እንተዝገብር፣ እቲ ሰብ ምርጫ እንተዝገብር፣ ሲ ዝሓሸ፣ እወ፣ ዝሓሸ ነይሩ። ግን ኣይተገብረን። ሕጂ ዓመት ተገይሩ ዶ? ከም ዝበልክዎ እኮ እዩ። እዚ ጥራይ ኣይኮነን፣ እቲ ካልእ ዓመት እኮ እዩ ዝግበር ዘሎ። ን25 ዓመት ዝኣክል ሃገር ብዘይ ኮንስቲቱሽን ትኸይድ ኣላ። እዚ ኩሉ መንእሰይ ይስደድ ዘሎ፣ እዚ ኩሉ ዝጠፍእ ዘሎ፣ እዚ ባንዴራ እዚ ኤኒ ታይም መንግስቲ እንድሕር ለዊጥካ፣ እቲ ባንዴራ ክትልውጦ ትኽእል ኢኻ። ክግበር ዝከኣል እዩ። ንመንእሰይ ኤርትራ፣ ህይወት መንእሰይ ኤርትራ ክትምልስ ኣይትኽእልን ኢኻ። እዚ ዝግበር ዘሎ ወጽዓ ንሃገር ንድሕሪት ምጉታት፣ ኖ? ንሃገር፣ ሃገርነት ንባዕሉ ኣብ ምጥውላብ ከይዱ፣ ኣብ ምጥፋእ ይኸይድ ኣሎ ንብሎ ዘለና፣ እንድሕር ኣብ ሓደ ክሪቲካል ኩነታት በጺሑ ሪቨርስ ክትገብሮ እውን ኣይትኽእልን ኢኻ። ባንዴራ ግን ኤኒ ታይም ጥንቱ ክልወጥ ይኽእል። ሕጂ ወጽዓ ተገይሩ እዩ። ከምቲ ዓንቶ ዝበልክዎ፣ እዛ ሰማያዊ ባንዴራ ሲ በደል ረኺባ እያ፣ ተበዲላ፣ ተወጺዓ እንድሕር ደኣ ኢልና ንብል ዘለና፣ ነቲ በደላ ክንክሕሳ እንድሕር ደኣ ኮይንና፣ እታ ከምታ ዝበልካ ኣብ ኤርትራ ዘሎ ስርዓት ምልዋጥ እዩ። ኣብ ኤርትራ ዘሎ ስርዓት ምልዋጥ እዩ። ንዑ ለዊጥካ፣ ዋላ ንስኻ እዛ ባንዴራ እዚኣ ክትከውን ኣለዋ ትብል ማለት እዩ። ንኻልኦት ከይትዕምፅ ከዓኒ መስርሕ ከምቲ ትብሎ ዘለኻ፣ ህዝቢ መሰል ክወሃብ ኣለዎ፣ ክመርፅ ነይርዎ ትብሎ ዘለኻ፣ ሕጂ ከምኡ መሰል ንህዝቢ ትህቦ። ህዝቢ ከዓኒ እዚኣ ባንዴራ ክትከውን ዘለዋ ኢሉ ክዘራረብ ይኽእል ማለት እዩ። ተዘራሪቡ ከዓኒ ብትሰማምዖ ከይድ ይኽእል ማለት እዩ። ንምሳሌ እዚ ናይ 52 ባንዴራ፣ እዚ ናይ ፌደሬሽን ባንዴራ ከም ዝበልክዎ እዩ። ማጻጽኡ ዋላ እቲ ተኣሽሙ፣ ከመይ ከም ዝኾነ ከምቲ ዝገለጽክዎ እዩ። ሕጂ እቲ ዝነበረ ናይ ህዝቢ ተወከልቲ ማለት እቲ ኣሰምብሊ፣ ማለት ተኣሽሙ ቮት ገይሩሉ እዩ ማለት እዩ። ቮት ገይሩሉ ነዚኣ ተቐቢሉ ማለት እዩ። እዛ ባንዴራ ናይ ፌደሬሽን ባንዴራ ማለት እዩ። ሕጂ ብዛዕባ ሰባት እንድሕር ንዛረብ እንድሕር ኣለና ኮይና፣ ብዛዕባ እቲ መስርሕ ንባዕሉ፣ እቲ ኣሰምብሊ፣ እቲ ኤሪትራን ኣሰምብሊ ክቐውም ከሎ፣ ኣብ 1952 ማለት እዩ፣ ብኸመይ እዩ ቆይሙ? መንግስቲ እንግሊዝ እዩ ዋቒርዎ። ከመይ ገይሩ እዩ ቆይሙ? እንታይ እዩ ነይሩ ዝመስል? እንድሕር ኢልና ማለት እዩ፣ ኖ? እንታይ ህዝቢ ብቐጥታ ድዩ ነዞም ሰባት እዚኦም መሪፅዎም እንድሕር ኢልና፣ ብጀካ ኣብ ኣስመራ፣ ኣብ ማሳዋን ብቐጥታ ምርጫ ኣይተገብረን። ኢንዳይሬክት ኢሌክሽን እዩ ነይሩ። ስለዚ እዞም ሰባት እዚኦም ኢንዳይሬክትሊ ዝተሓርዩ እዮም ኣብቲ ኣሰምብሊ ዝነበሩ። ሕጂ ብዛዕባኡ ኮሜንት ክንህብ፣ ብዛዕባኡ ክሪቲሳይዝ ክንገብር ንኽእል። ወል፣ እቲ ኩነታት ዝፈቕዶ ሽዑ እሱ ስለ ዝነበረ፣ እሱ እዩ ማለት እዩ። ስለዚ ንዕኡ ተቐቢልካ ክትከይድ ትኽእል ኢኻ ማለት እዩ። ፐርፌክት ነይሩ ህዝቢ ኤርትራ መሪጹ እንድሕር ኢልካ ኣይኮነን። ንባዕሉ እቲ ዋቕራ ናይቲ መንግስቲ ንባዕሉ፣ መንግስቲ እንግሊዝ ናይ ባዕሉ ዓብዪ ተራ ዝነበሮ እዩ። መንግስቲ እንግሊዝ እዩ በቲ ውዕል መሰረት መንግስቲ እንግሊዝ እዩ ሓላፍነት ተረኪቡ ነቲ ፓርላማ ከም ዝቐውም ገይሩ ማለት እዩ። ስለዚ፣ ንምሳሌ፣ ክሕብረኩም መታን፣ ክሊርሊ ክርዳኣና ማለት እዩ። መንግስቲ እንግሊዝ እዚ፣ ኣዋጅ 121 ዝበሃል ብዛዕባ እቲ ኢሌክሽን፣ መምርሒ ዝህብ ኣዋጅ፣ ኣዊጁ፣ ነቶም ተወከልቲ፣ ኣውፂኡ ማለት እዩ። ከውፅእ ከሎ ሕጂ 34 መናብር ነቶም፣ ንኢትዮጵያ ዝድግፉ ዝነበሩ ዩኒየኒስት ፓርቲ ዝበሃሉ ንዕኦም እዩ ኣሳይን ገይርዎ። 15 መናብር ነቲ ሞስሌም ሊግ ዝበሃል ዌስተርን ፕሮቪንስ ንዓዲ እንግሊዝ፣ ንእንግሊዝ ዝድግፍ ዝነበረ ሓይሊ፣ ፕሮ እንግሊዝ ዝነበረ ንዕኡ እዩ። እቶም ንመሰል ኤርትራ ማለት ንዲፈንስ ኤርትራ፣ እዞም ኤርትራን ዲሞክራቲክ ፍሮንት ዝበሃሉ ካልኦት እውን ብውልቂ ዝተሓርዩ ሰባት 19 መናብር እዩ። ሕጂ ክልተ ሲሶ ንሓደ ነገር ንክሓልፍ ክልተ ሲሶ እዩ ዘድሊ። ስለዚ ሕጂ እቶም ክልተ ሓይልታት፣ እቶም፣ ንኢትዮጵያ ዝድግፉ ዝነበሩን ናይ ፕሮ እንግሊዝ ዝነበሩን ክልተ ሲሶ ይመልኡ እዮም። ሕጂ እቲ ናይ ኤርትራ ኢንዲፐንደንስ ዶ ናይ ኤርትራ ተኣሽሙ ዝብል ዝነበረ ሓይሊ ከማን ኣይነበሮን ማለት እዩ። ኩሉ ግዜ ይሰዓር ነይሩ ማለት እዩ። ሕጂ እቲ ዝተገብረ ሲ፣ ብትኽክል መስርሕ ተገይሩ እዩ እሞኒ ፐርፌክት ነይሩ እዩ ክትብል ኣይትኽእልን ኢኻ። ግን እቲ ክግበር ዝከኣል ንሱ ስለ ዝነበረ ብኡ መሰረት ከዓ ኮይኑ ማለት እዩ። ስለዚ ናይ 93 ከዓ ሰይም እያ። እቲ ሽዑ ኩላ እኳ ተተኣሳሲራ ትኸይድ እኮ። 91 ኖ ህዝባዊ ግንባር ኖ ነቲ ቃልሲ መሪሑ ናጽነት መጺኡ ማለት እዩ። እቲ ዲፋክቶ በሃል እዩ። ሽዑ ኩሉ ህዝቢ ኤርትራ መብዛሕትኡ ማለት እዩ ነቲ ሓይሊ ኣፍልጦ ሂቡ መንግስቲ ከቑም ይኽእል እዩ። ምኽንያቱ ናይ ስልጣን ሃጓፍ ከይመጽእ ተባሂሉ መንግስቲ ከቑም ይኽእል እዩ ተባሂሉ ኩሉ፣ ካባይ ጀሚርካ፣ መንግስቲ ከቑም ይኽእል እዩ ዝብል ኣፍልጦ ሂብና ኢና። ሕጂ መንግስቲ ከዓ ኣቑሙ ማለት እዩ። እቲ ፕሮቪዥናል ጋቨርንመንት ዝበሃል ማለት እዩ። ሕጂ ብኡ መሰረት ከዓ ሪፈረንደም ወዲቡ ምስ ሕቡራት መንግስታት፣ ምስ መንግስቲ ኢትዮጵያ ካልኦት ተኣሽሙ ገይሩ ማለት እዩ። እቲ ሪፈረንደም ከዓ ተኻይዱ ማለት እዩ። ህዝቢ ኤርትራ ከዓ ንናጽነት መሪጹ ማለት እዩ። ሕጂ ብድሕሪኣ ትመጽእ እዚኣ እያ ማለት እዩ። ስለዚ ኤርትራ ኦፊሻሊ ከም ሓንቲ ሶቨርን ዓዲ ኣብ ዓለም ተፈሊጣ ማለት እዩ። ዓለም ረኮግናይዝ ገይራ ልዑል እዩ። ስለዚ ነዚ ምልክት ዝኸውን ከዓኒ እቲ ነዚ ዝመርሐ ኣካል ንኸቕርብ ከዓ ተሓቲቱ ማለት እዩ። ሕጂ እዚ ምስ ሓተ ከመይ ክገብር ነይርዎ? ሕጂ ናብ ህዝቢ ቅሪቡ ሪፈረንደም ዶ ሰባት ኖ ንጨረታ ተቕርብ እሞ ባንዴራ ናይ ኤርትራ እንታይ ክኸውን ኣለዋ ገለ ኢሉ፣ ወይ ካብ ህዝቢ ሓሳብ ኣቕሪቡ ከምዚ ክትከውን ኣለዋ ገለ ክብል ይኽእል እዩ። ግን ትሽዑ ዝነበረ ከዓኒ ዳርጋ መብዛሕትኡ ነቲ ሓይሊ እቲ ዝድግፍ ዝነበረ እዩ። ትሽዑ ሰዓት ዋላ ብቃልሲ ድዩ ዋላ ብኻልእ ድዩ ዋላ ብኻልእ ድዩ፣ እቲ ዝደልይዎ ንሶምሲ ዋላ ናብ ህዝቢ ተቕርብዎን ክግብርዎም ይኽእሉ ነይሮም ይኾኑ ማለት እዩ። ሕጂ ነቲ መስርሕ ኣይኮንኩን ሕጂ ኣንደርማይን ዝገብር ዘለኹ። እንታይ ክግበር ነይርዎ? ከምቲ ብኣሞ ዝበልክዎ ኢሚዲየትሊ ናጽነት ምስ ተረኽበ ሃገራዊ ዋዕላ ክግበር እሞኒ ኩሎም ሓይልታት ኖ ዝሳተፍዎ ናይ መሰጋገሪ መድረኽ ክግበር እዩ ነይርዎ። እቲ ትኽክል ፐርፌክት ንኤርትራ ኩነታት ንቅድሚት ክመርሕ ዝኽእል ዝነበረ ናይ ኤርትራ ኩነታት ገዚኡ ክኸይድ ዝግባእ ዝነበረ መስርሕ ንሱ እዩ። ድሕሪ ናጽነት ናይ ኤርትራ ትሕቲ 91 ኩሉ ኣካል ሕብረተሰብ ዝሳተፎ ሃገራዊ ዋዕላ ናይ ሪኮንሲሌሽን መስርሕ ተካይድ ማለት እዩ። እዚ ጌርካ ሕጂ እቲ ሃገራዊ ዋዕላ ከዓኒ ናይ መሰጋገሪ መድረኽ ሓንጺጹ ናይ መሰጋገሪ መንግስቲ መስሪቱ ይኸይድ። ኩሉ ጉዳያት ከዓ ብኣግባብ ክግበር ይከኣል ነይሩ፣ እሱ ይተገብረ። እሱ ዘይምግባሩ ሕጂ በየናይ መገዲ ይምጻእ ብዘየገድስ፣ እዚ ባንዴራ ናይ ኤርትራ ሕጂ ዘሎ ናይ ኤርትራ ባንዴራ እዩ። ናይ ኢሳያስ ኣይኮነ፣ ናይ ዝኾነ ሓይለ ሰብ ኣይኮነ። ባንዴራ ናይ ውልቀ ሰብ ባንዴራ ኣይኮና ንዛረብ ዘለና፣ ሃገራዊ ባንዴራ ኢና ንዛረብ ዘለና። ስለዚ ንልዕላውነት ናይ ኤርትራ ምልክት ናቱ ናይ ሃገረ ኤርትራ፣ ናይ ኤርትራ ሃገርነት እቲ legitimacy of the state። የሕዋት፣ ኣብዚ ክንጥንቀቕ ኣለና። ንሕና ጸገምና ኣብ ኤርትራ ፍትሒ ዲሞክራሲ የለን እዩ። እቲ ኤርትራ መንነት ግን ኣሎ እዩ። እቲ ኤርትራ መንነት ተረጋጊጹ እዩ። ስቕ ኢሉ ዝመጸ ኣይኮነን። ኩሉ ግዜ ንዛረበሉ ማለት ክነኽብሮ ኣለና። ኤርትራ ሓንቲ ልዑላዊት ሃገር እያ። ልዑላዊት ሃገር ስለ ዝኾነ ዲሞክራሲያዊት ማለት ኣይኮነን። ልዑላዊት ሃገራት ክንደይ ብንጉስ ዝግዝኣ፣ ብዲክታተር ዝግዝኣ መዓት ኣለዋ እንድየን። ፍትሕን ዲሞክራስን ኣሎ ማለት ድዩ? ግን ሃገራት ግን ናተን ልዕላውነት ኣለወን፣ ናተን ተኣሽሙ ኣለወን። ብኡ ከዓ በቲ ባንዴረአን ኣብ ዓለም በቲ ባንዴረአን ከዓ ይፍለጣ ማለት እዩ። ናይ ንጉስ ባንዴራ ኣሎ፣ ናይ ጨቋኒ ባንዴራ ኣሎ፣ ናይ ዲክቴተር ባንዴራ ኣሎ። ማለት እቲ ሃገር ማለት እቲ ስርዓት መንግስቲ። ግን እቲ ባንዴራ ነቲ ስርዓት ኣይኮነን ዝምልከት፣ ነቲ ሃገር እዩ ዝምልከት። ስለዚ ንሕና ከዓኒ እዚ ኢና ክንርኢ ዘለና። ኢሳያስ ስለ ጸላእና፣ ንህግደፍ ስለ ጸላእዮ፣ ሕጂ ህግደፍ ባንዴራ ናይ ኤርትራ ስለ ዘንበልብል፣ እዚ ባንዴራ ናይ ህግደፍ ኢልካ ነቲ ባንዴራ ዘይናቱ ትርጉም ምሃብ ጌጋ እዩ። ኣብ ኤርትራ ፍትሕን ዲሞክራስን ከምጽእ ኢና ንቃለስ ዘለና። እቲ ጸገምና ከኣ ንሱ እዩ። ናይ ኤርትራ መንነት ወይ ናይ ኤርትራ ሃገርነት ኣይኮነን። ኢንፋክት ካብ ህግደፍ ንላዕሊ ናይ ኤርትራ መንነትን ናይ ኤርትራ ሃገርነትን ንሕና ኢና ክንሕልዎ ዝግባኣና። ኢንፋክት ህግደፍ ሞ የፍርሶ ኣሎ። መንእሰይ ዘይብሉ ዓዲ እኮ ቀጻልነት የብሉን እኮ፣ መጻኢ የብሉን እኮ። ንኤርትራ መንነት ደይ መደይ እኮ እዩ ዘፍርስ ዘሎ ህግደፍ። ንሕና ከኣ ነቲ ህግደፍ ዝገብሮ ክንደግሞ፣ ኣሕዋት፣ ኣብዚ ክንጥንቀቕ ኣለና። It has nothing to do ምስ ህግደፍ፣ ምስ ኢሳያስ። ኢንፋክት ነዚ ባንዴራ ናይ ህግደፍ እንድሕር ኢልካዮ፣ ናይ ኢሳያስ እንድሕር ኢልካዮ፣ ኢሳያስ በርባዕተ ክሩምቲ እዩ ዝስሕቕ። እሞ ከምኡ ኢልካ ከዓ እንድሕር ደኣኒ ኣብኡ ወሳታተር እንድሕር ኣለካ፣ እዚ ረእይዎ ዝገብሩ ዘለዉ እዩ ዝብለካ። ስለዚ ሲ ንምንታይ ኢና ኣብ መጻወድያ ናይ ህግደፍ ንኣቱ? ኢንፋክት ልዕላውነት ናይ ኤርትራ፣ መንነት ናይ ኤርትራ ካብ ዝኾነ ሰብ ንዓይ ብጻሕኒ ክትብል ኣለካ። ከም ኤርትራዊ ንዓይ ብጻሕኒ ፕሮቴክት ከዓ ክገብሮ ኣለኒ ክትብል ክትክእል ኣለካ። ስለዚ ከምቲ ዝበልካዮ እቲ ሕቶ፣ ዓመፅ ተገይሩ እንድሕር ኢልና፣ ነቲ ዓመፅ ክንድግስ እንድሕር ደኣ ኮይንና፣ መፍትሒ ኢና ነምፅእ። እቲ መፍትሒ ከዓኒ ነዚ ስርዓት እዚ ለዊጥካ ኣብ ኤርትራ ስርዓት ምትካል እዩ፣ ሕጋዊነት ምትካል እዩ፣ ሩል ኦፍ ሎው ምምፃእ እዩ። ብኡ መሰረት ከዓኒ ዝኾነ ወፅዓ ዝኾነ ይኹን ማለት እዩ፣ ኣብ ባንዴራ ድዩ፣ ኣብ ህዝብና ድዩ፣ ኣብ መሬትና ድዩ፣ ኣብ ገረብና ድዩ፣ ኣብ ሳዕርና ድዩ፣ ኣብ ማይና ድዩ ዝተገብረ በደል ክንክሕስ፣ ናይ መከሓሓሲ ከከሓሕስ ዝኽእል ባይታ ክንፈጥር ክንክእል ኣለና። እምበር ሕጂ ኣብ ፓልቶክ ኣቲና ሕጂ ኢድና ተዋጣወጥና ገለ ተበልና ንገብሮ ነገር የለን። ትርጉም ከዓ የብሉን ማለት እዩ። ስለዚ እታ ክንገብራ ዝግባኣና ቃልስና ኣወሃሂድና ኣብ ኤርትራ ዘሎ ስርዓት ክንልውጥ ክንክእል ኣለና። ብድሕሪኡ መስርሕ ናይ ዕርቂ፣ መስርሕ ናይ ምክሓስ፣ ተበደለ ይከሓስ፣ ዝበደለ ይቕጻዕ። ስለዚ ባንዴራ ናይ ኤርትራ ከዓ ተበዲሉ እንድሕር ኢልና ከዓኒ ይከሓስ፣ ዘኽሕስ ኩነታት ግን ክትፈጥር ክትክእል ኣለካ ማለት እዩ። ስለዚ እቲ ዝበልካዮ ቦቲ እዩ። ስለዚ ዓመፅ ንክነልግስ ክንቃለስ ክንክእል ኣለና። ብድሕሪኡ እቲ መፍትሒ ዝበሃል ወይ ከዓ እቲ ሶሉሽን ከዓ ክነምፅእ ንኽእል እምበሪ፣ ሕጂ ዘይናቱ ትርጉም ተሃብናዮ ጸርጢርና ጸገም እዩ። ስለዚ ኣነ ኣብዛ ባንዴራ ዘለና ርድኢት፣ ማለት ሲ ሪቪዚት ተገበርናዮ ጽቡቕ እዩ። ማለት ሲ እቲ ዘለና ርድኢት ሲ ንዑ ዘዕኩኽ ነገራት እንተገበርና ጽቡቕ እዩ። ብመጻወድያ ናይ ህግደፍ እንተዘይኣተና ጽቡቕ እዩ በሃላይ እየ። እዚ ዝኸይድ ከዓኒ ከምኡ ኮይኑ ይስማዓኒ። መጻወድያ ናይ ህግደፍ እዩ። ንህግደፍ ኣንደርማይን ዝገበርካ፣ ሌጂቲመሲ ናይ ህግደፍ ኣንደርማይን ዝገበርካ መሲሉ እኳ ንናሽናል ኢንተረስት ናይ ኤርትራዊ ከዓ ኤርትራዊ ሃገርነትን ኤርትራዊ እቲ ሃገረ ኤርትራ ዝበሃል ንዕኡ ናቱ ሌጂቲመሲ ኣንደርማይን ምግባር ሓጋዚ ይኮነን በሃላይ እየ። ኣይ ሆፕ መሊሸልካ ክኸውን። ናብ ዝቕፅል ሕቶ ክንከይድ ንኽእል ኢና። ኦኬ፣ ታንክ ዩ፣ ታንክ ዩ ዶክተር ገብረ። መን ዳይ? ኦኬ፣ ንኸስ ደይብካ ኣለኻ እሞ ደሓን ኣብያትካ ነይራ ዓንቲ ወይ ማይክ ክትሓትት ትኽእል ኢኻ። ንኸስ ኣለኻ ዶ? ኣይ ቲንክ ኣብያትካ ኣላ ሕጂ ከማን ግደፋ እሞ ደሓረይ ምስ ዓረኸያ ክምለስ። ክቡር ሓው ሬድ ክገብረልካ እሞ ከውርደካ። ኦኬ፣ ኦኬ። እሞ እድሪስ ባጎነ ኣለኻ ዶ ክቡር ሓው? ሬድ ኣሊካ ኣለኹ እሞ ሕቶ ናባኻ። እወ፣ ኣለኹ። ስማዕ እንተልየ። ያ፣ ያ፣ ትስማዕ ኣለኻ። ሓደ ሓደ፣ የሜርና ዶክተር፣ እታ ሓንቲ፣ እቲ ማጻጻ ባንዴራ እታ ናይ ፌደሬሽን፣ ከመይ ኢላ ከም ዝመጸት፣ ብዙሕ ርጡብ ዝኾነ ሓበሬታ የለን ኢልካ ኔርካ ኢኻ፣ እቲ ገለገለ ዝበሃል እንተዘይኮይኑ። ሕጂ እንታይ እየ ክሓትት ደልየ ኣነ፣ እዚ መን ኢኻ ትብሎ? ኣለምሰገድ ተስፋይ ካብ ፌደሬሽን ኤርትራ ምስ ኢትዮጵያ ካብ 51 ስጋብ 55 ኢሉ ዝጸሓፎ መጽሓፍ ኣብኡ ብዛዕባ ባንዴራ ክዛረብ እንከሎ እንታይ እዩ ዝብል? ኣብ ነሃሰ 1952 ኣብቲ ቅዋም ናይ ኤርትራ ናይ ፌደሬሽን ዝጸደቐሉ ኢልካ ዓንተወይ ዝገለጽካዮ፣ ኣብኡ 12 ሰብኣይ ኮሚቲ ኮይኖም ብዛዕባ ባንዴራን ብዛዕባ ተራ ናይ እንደራሴን፣ ከጽንዑ ተመዚዞምሲ ኣብ ሓደ ነገር ክኣትዉ ስለ ዘይከኣሉ፣ ክሰማምዑ ስለ ዘይከኣሉ፣ እታ ኮሚተ ተፈንጢሓ ብዘይ ስምምዕ ዝብል ሓደ፣ ታሪኻዊ ነገር ኣሎ ማለት እዩ ብናይ ኣለም ሰገድ። ኣለም ሰገድ እውን ኣስዒቡ እንታይ ይብል? ሓደ መሓመድ ዑመር ኣኪቶ ዝበሃሉ ኣባል ፓርላማ እዮም መስለኒ፣ ሓደ ድራፍት ኣቕሪቦም ነይሮም። እዚ ድራፍት እዚ እውን ቅቡል ስለ ዘይኮነ፣ ድሕሪኡ እቲ ባንዴራ ከመይ ኢሉ ከም ዝመጸ ሰማያዊ ባንዴራ እዚ ዝፍለጥ ነገር የለን ኢሉ እዩ ኣለም ሰገድ ተስፋይ፣ ኣለም ሰገድ ተስፋይ ኣብ መጽሓፉ፣ ዝረኣኹዎ እየ ኣነ ዝዛረብ ዘለኹ፣ ንስኻ እውን ከምኡ ተንቢኻ ኢኻ ማለት እዩ። ስለዚ ብጽፉፍ እዛ ባንዴራ እዚኣ ከመይ ኢላ ዲዛይን ከም ዝኾነት፣ ዝፍለጥ ነገር ኣሎ ዶ? ካብቲ ዝሃብካዮ ንላዕሊ ወይ ገለ ዘይበልካዮ ነገር እንተሃለወ፣ ሓንቲ እዚኣ እያ። እታ ካልኣይቲ፣ እዛ ሰማያዊ ባንዴራ እዚኣ፣ እቲ ናይ ፌደሬሽን ስምምዕ፣ ምስ ተወደአ፣ ኣብ ዩናይትድ ኔሽን ተሰቒላ ትፈልጥ ዶ? እዚኣ እታ ካልኣይቲ ሕቶ እያ። እታ ሳልሰይቲ ንእሽተይ፣ እቲ ፌደሬሽን ከም ግቡእ ከይዱ ተዝኸውን ን10 ዓመት፣ እዛ ባንዴራ እዚኣ ሰማያዊት ክትቅየራ ክእለታት ነይሩ ዶ ኣይነበረን ኢልካ ትሓስብ ንስኻ? ምኽንያቱ ናይ ፌደሬሽን ምልክት ስለ ዝኾነት ዝነበረ፣ ናይ ናጽነት ስለ ዘይኮነት፣ ፌደሬሽን ብግቡእ ከይዱ ተዝኸውን፣ ኤርትራ ናብ ናጽነት ተመሊሳ እንተትኸውንሲ፣ እዚ ሰማያዊ ባንዴራ ምቐጸለ ዶ ይመስለካ? ወዲአ ኣለኹ። የቐንየለይ። ኦኬ። እታ ሳልሰይቲ ፌደሬሽን፣ ካብ ፌደሬሽን ናብ ናጽነት ተዝኸይድ፣ ማለትካ ተኾይኑ ማለት እዩ። ከመይ እዩ እቲ ፌደሬሽን ብግቡእ ከይዱ ነይሩ ተዝኸውን ክትብል ከለኻ፣ ሰውራ ኤርትራ እንተዘይለዓል እሞ እቲ ፌደሬሽን ከዓ ኢትዮጵያ ብግቡእ፣ ኣተግቢራቶ ነይራ እንተትኸውን፣ in a sense ማለት እንተዘይተፍርሶ፣ ኤርትራ ኣብ ትሕቲ ፌደሬሽን እናሃለወት ማለት እዩ። ስለዚ እቲ መንግስቲ፣ ናይ ኤርትራ፣ ኣሰምብሊ ናይ ኤርትራ እንድሕር ክልውጦ ደልዩ ክልውጦ ይኽእል ይኸውን ማለት እዩ። ግን፣ ናብቲ ናይ መጀመርያ እሞ ክኸይድ ማለት እዩ። እቲ ዝሃብካዮ ሓጋዚ፣ ሓሳብ እዩ። እታ ናይ ኣለም ሰገድ፣ ኣየንበብክዋን ኣክቹዋሊ ማለት እዩ። እታ፣ ኣይረኸብክዋን እታ መወከሲት። እቲ መስርሕ፣ ባንዴራ ዲዛይን ምግባርሲ፣ ብፍሉጥ እዚ ተገይሩ ዝብሎ ሕጂ ትብሎ ዘለኻ፣ ክኸውን ይኽእል እዩ። ከምኡ ሰባት ኮሚቴ ውፅኦም ዝሰርሑ ነይሮም ክኾኑ ይኽእሉ እዮም። ኣይተሰማምዕሉን ክኾኑ ይኽእሉ እዮም። ግን እንታይ እዩ ኣብቲ መጨረሻ፣ እቲ ዘለና ሓበሬታ እንታይ እዩ? ንምሳሌ እንታይ እዩ ዝብል፣ ናይ UN ተራ ከም ዓብዪ ጉዳይ ገይሮም ወስድዎ ስለ ዝነበሩ ሲ፣ እቶም ናይ ሕጂ እንግሊዝ፣ ስልጣን ኣረኪቦም ክኸዱ ከለዉ ሲ፣ ብድሮ፣ እታ ድሮ ስልጣን ዘረከቡላ እዮም እታ ባንዴራ፣ ነታ ናይ UN ባንዴራ ተሰማሚዖምላ እዩ ዝብል ማለት እዩ። እቲ ዘለና ሓበሬታ ማለት እዩ። ሕጂ እንታይ እዩ ቅድሚኡ ዝነበረ መስርሕ እንታይ ነይሩ ብዛዕባኡ፣ ክዛረብ ማላ እቲ፣ መን ኢኻ ትብሎ ኤድዋርዶ ማቴንዞ፣ ኣብ ህዝቢ 43 ዝኾነ ኣኼባታት ገይሩ ነይሩ ማለት እዩ። መብዛሕትኡ እቲ ርክባት እንታይ እዩ ዝብል ንሱ ፍራስትሬት ዝገብሮ ዝነበረ፣ ምክንያቱ እዚ ብዛዕባ እቲ ናይ ሪዞሉሽን፣ እቲ ፌደራል፣ ኣሬንጅመንት ናይ 390 ናይ ጀነራል ኣሰምብሊ ሪዞሉሽን ብዛዕባኡ ትርጉሙ እንታይ ምዃኑ ንህዝቢ ምግላፅ ብጣዕሚ ኣቸጋሪ ነይሩ ይብሎ ማለት እዩ። ምክንያቱስ እቲ ኮንስቲቱሽን ናይ ኤርትራ ቨሪ ዲሞክራቲክ እዩ፣ ኣፓርት ፍሮም ፋክት ዛት ማለት ኣብ ትሕቲ ኢትዮጵያ ምዃኑ እንተዘይኮይኑ ማለት እዩ። ስለዚ ብዛዕባ ኣምር ዲሞክራሲ፣ ብዛዕባ መንግስቲ፣ እንታይ ዓይነት መንግስቲ፣ ፓርላማዊ ዶ፣ ሓደ ደርቢ ዶ፣ ክልተ ደርቢ ዶ፣ ፕሬዚደንታዊ ዶ፣ ገለ፣ ኦል ዲስ ንህዝቢ ምግላፅ ብጣዕሚ ኣፀጋሚ ነይሩ ይብል ማለት እዩ። ግን ህዝቢ ከዓ ሓትት ነይሩ። ግን እንታይ ፍራስትሬት ይገብሮ ነይሩ? ሕቶታት፣ ሓደ ዓይነት ሕቶታት ኣብ ዝኾነ ከባቢ ከይድ ሓደ ዓይነት ሕቶታት። ሕጂ ሕቶታት ካብ ኣስመራ ተዳልዩ ዲስትሪቢዩት ዝኸውን ዝነበረ ዓይነት ኮይኑ ይስምዓኒ ነይሩ ይብል ማለት እዩ። ሕጂ እቲ ኢሊት ኣብቲ ሽዑ ዝነበረ ብዙሕ ፅልዋ ከም ዝነበሮ ሕጂ የርእየካ እዩ ማለት እዩ። ግን ኣብ መጨረሻ እንታይ ኮይኑ ብዛዕባ እዚ ናይ ባንዴራ ማለት እንታይ ዓይነት ባንዴራ ዝብል ሕቶ እውን ኣብ ህዝቢ ይቐርብ ነይሩ እዩ ማለት እዩ። ግን ከም ሓሳብ እዩ ማለት ኢንፎርሜሽናል እምበሪ ውሳኔ ወሲዱ እዚ ክኸውን ኣለዎ ኢሉ ሕጂ ንዕኡ ክገብር እውን ኣይኮነን። ግን እንታይ ዝብል ሰብ ኢሉ ሓሳብ ወሲዱ ነቲ ኮንስቲቱሽን ከዳሎ ከሎ መታን ንዕኦም ክጠቕሞም ኢሎም እንታይ ሽም ክገብርዎ እምበሪ በቲ ዝብልዎ ዝነበረ እቲ ህዝቢ ብኡ ተቐይዶም እውን ክኸዱ ኣይኮነን ማለት እዩ። ሕጂ ብዛዕባ እዛ ናይ ባንዴራ ከመይ ገይራ እያ ተመሪፃ ትብል ሕቶ፣ እቲ ዘለና ሓበሬታ እንታይ እዩ? እዚ ዝበልካዮ ክኸውን ይኽእል እዩ። ክሰማምዑ ስለ ዘይከኣሉ እውን ክኸውን ይኽእል እዩ። ሕጂ ሓደ ፀሓፋይ እንታይ ዝብል፣ እቲ ባንዴራ ሲ ስምፕሊ እቲ ድሮ እቲ ናይ ስልጣን ምርኻብ ክግበር ከሎ ሲ ብድሮ እዮም ነቲ ናየን ባንዴራ ንዕኡ ፒክ ገይሮም ተሰማሚዖምሉ ይብል ማለት እዩ። ሕጂ እንታይ ረድኣካ? ሓደ ፅልዋ ናይ ዩኤን ማዕረ ክንደይ ሓያል ምንባሩ፣ ንዩኤን ሲ ሓደ ንኤርትራ ፅቡቕ ዝገበረ፣ ካብ መግዛእቲ እንግሊዝ ናፃ ዘውፅአ ዝብል እሞ ሬሲጁዋል ፓወር ኣለዎ። ድሕሪ ሕጂ እውን መሰልና ከኽብረልና ዝኽእል ዩኤን እዩ። ብሕልፊ እቲ ፌደራል ኣክት ሌጅስሌት ዝገበሮ ዩኤን እዩ። ስለዚ ዩኤን ጥራይ ኢኻ ክልውጦ ዝኽእል ዝብል ተኣሽሙ ስለ ዝነበረ፣ እቲ ኤርትራዊ ኣብቲ ሽዑ ሰዓት ዝነበረ ከምዚ ዓይነት ርድኢት ነይርዎ ማለት እዩ። ነዚ ሕጂ ኣብ ግምት ምእታው ወይ ከዓ ንዕኡ ክሬዲት ንምሃብ ንዓ ፒክ ገይሮም ዝብል ተኣሽሙ ኣሎ ማለት እዩ። ስለዚ ማለት እቲ እንታይ እዩ ትውዕሎ ነይሩ፣ ከመይ እዩ ሓደ ብሓደ ብደቂቑ መወከስታት እንድሕር ኣሎ ክዝረብ ይከኣል ይኸውን ማለት እዩ። ግን ከም ኣገዳሲ ንዓይ ሕጂ እንታይ እዩ ንባዕሉ እቲ ኣሰምብሊ ክምረፅ ከሎ ሲ ናይ ህዝቢ ብቐጥታ ብህዝቢ ዝተመርፀ ኣይኮነን። ብጀካ ኣብ ኣስመራን ኣብ ማሳዋን ብቐጥታ ምርጫ መንግስቲ እንግሊዝ ኣየካየደን። እንታይ እዩ ነይሩ ሕጂ? ሕርያ እዩ ማለት እዩ። ማለት ኢንዳይሬክት ኢሌክሽን ማለት ሕርያ ዓይነት እዩ ማለት እዩ። ስለዚ ህዝቢ ሪፕሬዘንትድ ኮይኑ ህዝቢ ሬፈረንደም ገይሩሉ እቲ ባንዴራ ቆይሙ ዝበሃል ኣይኮነን። ኣብ መጨረሻ ግን እቲ ኣሰምብሊ ተሰማሚዕሉ ማለት እዩ። ስለዚ ተቐቢልዋ ማለት እዩ። ሕጂ ብኸመይ መፅያ ብዘየገድስ ግን ኣብ መጨረሻ ተሰማሚዑ ተቐቢልዋ ንዓ ከዓ ገይሩ ማለት እዩ። ስለዚ እሳ ነዚ ናይ ሕጂ በሃህላ ክንሪኦ ከለና ብግቡእ መስርሕ ኣይተሰርሐን። እዚ ናይ ሕጂ እዚ ንምሳሌ ኣብ 93 እውን እቲ ፕሮቪዥናል ጋቨርንመንት ናይ ኤርትራ ማለት እዩ፣ ህዝባዊ ግንባር፣ እቲ ሰንትራል ኮሚቴ ናይ ህዝባዊ ግንባር እዩ ነይሩ፣ እቲ ኣሰምብሊ ማለት እዩ፣ ሌጅስሌቲቭ ኣሰምብሊ ነው። ሕጂ ዲቤት ገይሩሉ ድዩ እንታይ እዩ ዝብል ሕቶ ማለት እዩ። እቲ ዘለና ሓበሬታ ብጣዕሚ ኣከራኸሪ ምንባሩ ይዝክር እየ። ሽዑ፣ ሕጂ ዘይኮነስ ሽዑ ኣከራኸሪ ምንባሩ ይዝክር እየ ማለት እዩ። ከምኡ ዝሰምዕ ነይረ። ነዚ ሰሌክት ንምግባር ሲ ኣከራኸሪ ነይሩ ዝብል ሓበሬታ ነይሩኒ እዩ ሽዑ ማለት እዩ። ሕጂ መን እንታይ ኢሉ ከመይ ገለ ተኣሽሙ ዘይክኸውን ይኽእል እዩ። ስለዚ ሲ እቲ ዝነበረ ሽዑ ዲቤት ከም ዝገበረሉ ግን ምልክታት ነይሮም እዮም ማለት እዩ። ስለዚ እቲ ናይ ቀደምቲ ብግቡእ ተኻይዱ፣ እዚ ናይ ሕጂ ብግቡእ ኣይተኻይደን ንዝብል ክሊር ዝኾነ ነገር የለን ማለት እዩ። ከምኡ ኢልካ ክተወዳድሮ ኣይትኽእልን ኢኻ። ከምኡ ይኮነን ማለት እዩ። ስለዚ ሲ ሓደ ዓይነት እዩ ክትብሎ እውን ትኽእል ኢኻ ማለት እዩ። እታ ካልኣይቲ ዝበልካያ፣ ኣዶን ሓበሬታ የብለይን። ሓበሬታ ተሊካ ብዛዕባ እዚኣ እንድሕር ኣንቢብካ ኮንካ ንገረና ማለት እዩ። ማለት ሲ፣ ኣነ ዘለኒ ሓበሬታ፣ ትሽሕን፣ ማለት ፓርላማ ናይ ኤርትራ ሲ፣ እታ ባንዴራ ሲ ታሕሳስ 1958 ውሳኔ ኣሕሊፉ እዩ። ባንዴራ ናይ ኤርትራ ወሪዳ ናይ ኢትዮጵያ ባንዴራ ክስቀል ማለት እዩ። ስለዚ ሕጂ ኣብ ኤርትራ ዝኸውን እንድሕር ደርሲ ኣብ ኒኤን፣ እቲ ሃይለ ስላሴ ከምኡ ኸዓ፣ I don't know፣ ምናልባት ክትሕግዙኒ ትኽእሉ ኢኹም። ብ1962 ኖቨምበር 14 ፌደሬሽን ፈሪሱ ማለት እዩ። ማለት ፓርላማ ናይ ኤርትራ ከዓ ኣፍሪሽዎ ማለት እዩ። ብሓይሊ ወታደራት ኩሎም እቶም ፓርላመንታርያንስ ከም ዝእከቡ ተገይሩ፣ ንገሊኦም ተኣሽሙ እንዳገበርካ እንዳፈራርሕኻ፣ ንገሊኦም ብራይብ እንዳገበርካ፣ ቮት ገይሮም ማለት እዩ። ስለዚ ዲዞልቭ ገይሮም ማለት እዩ። ሕጂ ዘለና ሓበሬታ ከዓኒ ናይ UN፣ ሃይለ ስላሴ ናይ UN ፍቓድ ነይርዎ እዩ። ማለት ብፍቓድ ናይ UN፣ UN ፈቒዶምሉ እዮም ዝብል ኣብ ዩናይትድ ኔሽን እታ ባንዴራ ናይ ኤርትራ፣ ከመይ እያ መጀመርያ ከመይ ትንብልበል ነይራ? I don't know። ሓበሬታ ተሊኩም ብዛዕባ እዚ ዝፈልጥ ሰብ ኣሎ? ዋላ ኣብ ግዜ ፌደሬሽን ኣብ UN ነይራ ድያ? ናይ ሓንቲ ሰመር ዘይኮነት ዓዲ ኣብ UN ዶ ባንዴራ ይንብልበል እዩ? ኣሎ፣ ማለት ስፐሲፊክ ሓበሬታ የብለይን ኣነ። ዶክተር ገብረ፣ እዋ። እስከ እዚኣ ኮኬን ኢሉ፣ ኮከን ኢሉ ኣትዩ ኣሎ እሞ ንእሽተይ ሓበሬታ ኣላትኒ ብዛዕባ እታ ባንዴራ ብላ ኣሎ። እስከ ሓንሳብ ንእሽተይ ሓንቲ ዕድል ክልቦ እሞ እስከ ኮከን እታ ማይክ ሓዛ። እዋ። ኮከን ኣለኻ ዶ? እወ፣ ኣለኹ፣ ኣለኹ። ኦኬ፣ ብዛዕባ እታ ባንዴራ ሓበሬታ ኣለኒ ኢልካ እሞ እንታይ እያ እታ ሓበሬታ እስከ ሓዛ እሞ እታ ማይክ። ሒዘ ኣለኹ ማይክ ሕጂ። ያ፣ ያ፣ ሒዝካ ኣለኻ ሕጂ። ኦኬ፣ ዶክተር፣ መጀመርታ ሰላም። ኣነ እታ ንእሽተይ ሓበሬታ ኣላ ዝበልኩ ኣብቲ ናይ ባንዴራ እንድዒ ከም ገለ፣ ምስታይ ሓሊፋኩም ትኸውን። መወከሲ እቲ ኣይንፈላለ እዩ ብዓለም ሰገድ ዝተጻሕፈ። ኣብኡ እንታይ ይብል? ብመሰረቱ ኣብቲ ሕጊ፣ ኣብ ኮንስቲቱሽን ናይ ኤርትራ እቲ ባንዴራ ብሕጊ መሰረት ይውሰን ዝብል ነይሩ። በዚ መሰረት እዚ ኸዓ፣ ክልተ ኣባላት እቲ ፓርላማ ዝነበሩ፣ ካብ ደንከል ኣኪቶ፣ ካብ ዓዲ ቀይሕ ከዓ፣ ኣቶ በየነ ዛላ እዮም መስለኒ ዝበሃሉ። እታ ዛላ እየ ጸቢቐ ዝክራ እየ። እዚኦም ክልቲኣቶም፣ ዲዛይን ገይሮም መጺኦም። ኣኪቶ ዘቕረብዋ፣ ነፍሶም ይምሓር፣ ማለት ባንዴራ እቲ ሕብራ፣ ሰማያዊ ይኸውን ኣይፈልጥን፣ ግን ኣይዝክሮን ጽቡቕ ገይረ። ሸሞንተ ከዋኽብትን ሓንቲ ዓባይ ኮኾብን ኣብ መንጎኣ ዘለዋ ኣቕሪቦም ማለት እዩ። እቲ ዝሃብዎ ትርጉም ከኣ እተን ሸሞንተ ኣውራጃታት፣ እታ ዓባይ ኮኾብ ከኣ ኣስመራ ማለት እዩ ኢሎም። ናይ ኣቶ በየነ ዛላይ ከኣ እታ ሰማያዊ እዛ ኣውሊዕ ዘለዋ መጺኣ። ስለዚ እቲ ፓርላማ፣ ነታ ሰማያዊት ምስ ኣውልዓ መሪጹ እዩ ዝብል። ኣበየናይ ገጽ እዩ ክዝክሮ ኣይክእልን፣ ግን ኣብ ናይ ኣለም ሰገድ ኣብ ኣይንፈላለ ክንሪኦ ንኽእል ኢና። ስለዚ እቲ ኣመጻጽአን ነዚ እዩ ዝመስል ተኣነ ዘሎኒ ሓበሬታ። ነዚ እስታይ ዘብል ሓበሬታ ካልእ እንተ ደኣ ኣሎ ኮይኑ እሞ ንዑ ንሱ ግጉይ ተባሂሉ ተረኺቡ እንተ ደኣ ኮይኑ ኣይፈልጥን። ስጋብ ሕጂ ግን እዚኣ እታ ዘላኒ ሓበሬታ። ስለዚ ዶክተር እንተ ደኣ ዘይርኤኻያ ኮይንካ እንድዒ እዛ ሓበሬታ እዚኣ፣ ወይ እውን፣ ንዓ ኣንደርማይን ዝገብር ካልእ ክስታይ እንተ ደኣ ተረኺቡ ኮይኑ ግን ካልእ እዩ ማለት እዩ። የቐንየለይ። ወዲአ ኣለኹ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ ኮከን። ኦኬ፣ ዶክተር ገብረ ክትሕዛ ትኽእል ኢኻ። ሕጂ ኢኮ ስለ ዝገብር ጸኒሐ ኣውሪደካ። ኦኬ፣ ኦኬ፣ ታንክ ዩ ኮከን። ኖ፣ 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 ኖ። እዚ ከምቲ ዓንተ ወዘልኩም እቲ ዲስካሽን ዘልዕል ዘለኹ እምበር ኩሉ እቲ ብዛዕባ እዚ ንብሎ ዘለና ሲ ኩሉ እቲ ሓቅታት ኣለኒ ኢለ ኣይኮንኩን። ሕጂ ኣነ እቲ ዝፈልጦ እንደ ዝብል ድሓር፣ ነዚ ዝፈልጦ ሰብ እንድሕር ኣምፂሲ እቲ ሓቂ ይወፅእ እሞ፣ ድሓር እቲ ሰብ ከዓኒ እቲ ሓቅታት ይፈልጥ እዩ። ሕጂ እታ መፅሓፍ ናይ እዛ ኣይንፈላለ ኣየንበብክዋን። የብለይን ማለት እዩ። እታ ኮፒ ኣይረኸብኳን፣ ኣየንበብክዋን። እንታይ ይብል ብዛዕባኡ ማለት እዩ። ግን ኣለምሰገድ የጽንዕ ነይሩ እዩ ማለት ሲ፣ እዚ ሕጂ ካብ ጽሑፋት ዘይኮነስ ካብ ሰባት ፍቓድ ዝረኸቦም ክኸውን ይኽእል እዩ። ምኽንያቱ ዓዲ ዓዲ ኸይዱ የዛርብ ነይሩ፣ ኢንተርቪው የግብር ነይሩ፣ ዝከረኒ ማለት እዩ። ስለዚስ፣ ማለት ሲ፣ ሓበሬታ ክህልዎ ክእል እዩ። ዋላ ኣብቲ ሪፈረንስ እውን ካበይ ከም ዝረኸቦ ብዛዕባ እዚ ክብል ከሎ ጠቒሱ እውን ክኸውን ይኽእል እዩ ማለት እዩ። ስለዚ እቲ መወከሲ ዝወሰዶ ሰባት ኢንተርቪው ዘግበሮም ድዩ በዓል መን ወይ መወከሲ ዝረኸቦ እንድሕር ግን እቲ ዘለኒ መወከስታት ዘለኒ ብዛዕባኡ ሕጂ ዲቴይል ከመይ ገይሩ ከም ዲዛይንድ ከም ዝኾነ ኣይገልጽን እዩ። እታ ዘለሃኒ ሓንቲ ኣብ መጨረሻ ሕጂ ከምኡ ክኸውን ይኽእል እዩ፣ ከምዚ ኮኮን ዝበልካዮ ማለት እዩ። ምናልባት ኣቕሪቦም ክኾኑ ይኽእሉ እዮም እቶም ዘቕረቡ፣ ግን እቲ ምልክት ናይ UN ታራ ኣብ ግምት ዘእተወ ዝኾነ ኢሎም ወሲዶም ክኾኑ ይኽእሉ እዮም። እቲ ባህላ ማለት እዩ። እንታይ እዩ ዝብል? ኣብ መጨረሻ ሲ ነዛ ሕጂ ዘላ ፒክ ዝገበሩ ሲ ኣብ መጨረሻ ብድሮ እንግሊዝ ስልጣን ምርካቦም እዩ። ዋላ እቲ ባንዴራ እውን ንባዕሉ ሕጂ ብዛዕባ እንታይ እዩ ታራ ናይ UN ሲ ዓብዪ ከም ዝነበረ ሲ ኤርትራውያን ሲ ከምኡ ይመስሎም ነይሩ። እቲ ሪያሊቲ ግን ከምኡ ይኮነን እዩ። ሕጂ እቲ ዘረባ እምበር እቲ ባንዴራስ ብኸመይ እዩ ዲዛይን ኮይኑ፣ ብኸመይ እዩ መፂኡ፣ ብኸመይ ቀሪቡ ናብ ፓርላማ ገለ ዝብል ብዛዕባኡ ክገልፅ ስለ ዝደለየ ኣይኮነን ማለት እዩ። ስለዚ እቲ ሓበሬታ ዘቕረብካዮ ኮኮን ዋላ ኢድሪስ ባጎኒ እውን ኣገዳሲ እዩ ማለት እዩ። ስለዚ እዚ ከምኡ ሓበሬታ ዘለዎ ስፔሲፊክ ዘለዎ ሸር ክገብረና ክእል እዩ። ሕጂ እቲ መድረኽ ናተይ ጥራይ ኣይኮነን። እቲ ሓቅታት ብዛዕባኡ ንፈልጦ ኩሉ ክንዛረብ ኣገዳሲ እዩ ማለት እዩ። ግን እቲ ኣነ ሕጂ እዚ ሓቅታት ማለት እንታይ እዩ ሕግዝ ዶ ማለት ትኽክል እቲ መስርሕ እንታይ ከም ዝነበረ እውን ብትኽክል እንድሕር ኣቕሪብካዮ ክሕግዝ ይኽእል እንድዩ። ግን እቲ ቀንዲ ግን እንታይ እዩ? እቲ ባንዴራ ሲ ሕጂ ዘካትዕ ዘሎ ዘዛርብ ዘሎ እቲ ባንዴራ ናይ ሽዑ ሲ ንልዕላዊት ኤርትራ ሪፕረዘንት ዝገብር ድዩ ነይሩ ዝብል ሕቶ እዩ ዝመፅእ ማለት እዩ። ሕጂ ስለዚ ኣባያ ተኸይድ ማለት እዩ። ሕጂ ሽዑ ሲ እዚ መስርሕ እዚ ተዓንተወ ዝገለፅኩ መስርሕ ማለት ናይ UN መስርሕ ዝነበረ ንሓንቲ ልዕላዊት ዝኾነት ኤርትራ ፈጢሩ ዶ ከመይ ነይሩ ዝብል ሕጂ እቲ ቀንዲ። ኣነ ሕጂ እንታይ ዝብል ዘለኹ ኖ ኖ ኣይፈጥር ዋላ እቲ ታይምላይን ንባዕሉ ኖ ኣየናይ መፂ መጀመርያ ብድሕሪ እንታይ ኮይኑ እንታይ ተገይሩ ከመይ ኢሉ ማዕቢሉ ዝብል ኩሉ እንድሕር ሪኢኻዮ ታይምላይን ንባዕሉ ትኽክል እዩ ዘርእየካ ማለት እዩ። UN እንታይ ይደሊ ነይሩ፣ እንታይ ይሓስብ ነይሩ፣ እሱ ክገብር ከሎ እዚ ብጣዕሚ ኣንዩዥዋል ዝኾነ ማሬጅ ዓይነት እዩ ኖ ገይሩ ኖ እዚ ክገብር ከሎ እንታይ ንምርካብ እዩ ዝብል ነቲ ዝነበረ ሽዑ ኮንሰርን ኣድረስ ክገብር ዝኽእል ከም ሓደ ማለት ከም ሓደ ኤክስፐሪመንት እዩ ሕጂ ተወሲዱ ናይ ኤርትራ ማለት እዩ። ስለዚ ግን ዕዉት ከዓ ኣይነበረን ኣብ መጨረሻ፣ ምክንያቱ ከምኡ ስለ ዝኾነ እቲ ኣፐር ሃንድ ኢትዮጵያ ስለ ዝወሰደቶ ሲስተማቲካሊ ከዓ ነቲ ፌደሬሽን ኣፍሪሳቶ ማለት እዩ። ስለዘይሰርሐን ናብ ኮንፍሊክት ወሲዱ 30 ዓመት ብረታዊ ቃልሲ ዝኩሉ ደም ዝኩሉ መከራ ዝኩሉ ኮይኑ ማለት እዩ። ግን ኣብ 91 93 ከዓኒ እቲ ሎጂካል ናይ ቃል ናይ ህዝቢ ኤርትራ ኖ ተደምዲሙ ማለት እዩ። ምክንያቱ እዚ ናይ ፌደሬሽን ኢንተራፕሽን እዩ ነይሩ። ኣብቲ ቃልሲ ካልእ መልክዕ ቃልሲ ክኸውን ይኽእል እዩ፣ ግን ኢንተራፕሽን እዩ ነይሩ። ግን እቲ ዝነበረ ኩነታት ኣሬንጅመንት ከዓ ነቲ ቃልሲ ብካልእ መልክዕ ከም ዝቕፅል ብረታዊ ቃልሲ ከም ዝቕፅል ካብ ፖለቲካ ናብ ብረታዊ ቃልሲ ከም ዝልወጥ ገይርዎ ማለት እዩ። ግን ህዝቢ ኤርትራ ንሓድነት ድልየት ናይ ህዝቢ ሓድነት ሃገራዊ ናፅነትን ልዕላውነትን ይጠልብ ነይሩ። እቲ ኩሉ ሕጂ ኣሬንጅመንት ክገብር ከሎ ድሌት ናይ ህዝቢ ኤርትራ ኣብ ግምት ዘእተወ ኣይኮነን፣ ኣንፃር ድሌት ናይ ህዝቢ ኤርትራ እዩ ኢንፋክት ነይሩ ማለት እዩ። ስለዚ ህዝቢ ኤርትራ ተኸፋፊሉ እንተነበረ ብሰንኪ እቲ ዝነበረ መስርሕ ኩነታት እዩ እምበር እቲ ናፅነት ዝነበረ ባህጊ ድሌት ቀፃሊ እዩ ነይሩ። ስለዚ እቲ ፌደሬሽን ኢንተራፕት ገይርዎ ንሱ ከዓ ናብ ብረታዊ ቃልሲ ከይዱ እቲ ብረታዊ ቃልሲ ከዓ መጨረሻ ሃገራዊ ናፅነት ኣምፅኡ ማለት እዩ። ስለዚ እቲ መስርሕ ከምዚ እዩ ነይሩ ጥራይ ኢና ንክንብል ንብል ዘለና ማለት እዩ። እቲ ካልእ ኢድሪስ ባጎን ዝሓተተ ግን I don't have ማለት ከምኡ እንድሕር ኣለኩም ማለት ኣብ ዩናይትድ ኔሽን እዛ ሰማያዊ ባንዴራ ሲ ትንበልብል ነይራ ዶ? ከመይ ኢላ ወሪዳ እንድሕር ነይራ? ከመይ ኢላ ከኒ ተሰቒላ ዝብል ሕቶ ሎጂካሊ ኣይኮነን ማለት እዩ። I don't know ማለት UN ከመይ ከም ዝሰርሕ ኣይፈልጦን እየ። ማለት ባንዴራ ባንዴራ እንዲ ብዙሕ ምልክታት ስለ ዝኾነ ግን ከም ሓንቲ ኢንዲፐንደንት ሃገር ባንዴራ ግን ክትስቀል ኣይትኽእልን እያ፣ ምክንያቱ ኤርትራ ኢንዲፐንደንት ስለ ዘይኮነት። ኢንፋክት እቲ ውዕል very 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 ታሽሙ እዩ። ስፐሲፊክ እዩ። እንታይ እዩ ዝብል? በዚ ውዕል መሰረት እዚ ሲ ኣብ ኢንተርናሽናል ቦታ ሓደ ሓድሽ ኢንቲቲ ከይፍጠር እዩ ዝብል ማለት እዩ። ብሰንኪ እዚ ውዕል እዚ ሲ ኣብ ኢንተርናሽናል ፎራ ወይ ኣብ ኢንተርናሽናል መድረኽ ሲ፣ ኣብ ዓለም ኣብ መድረኽ ሲ ሓደ ካልእ ኢንቲቲ ከይፍጠር እዩ ዝብል። ሕጂ እንታይ ማለት እዩ? እቲ ኢትዮጵያ ዝብል ኢንቲቲ ነይሩ እዩ ማለት እዩ። ሕጂ ኣብቲ ውሽጢ ናይ ኢትዮጵያ ኢንቲቲ ኣትዩ እዚ ሕጂ ናይ ኤርትራ እምበር ሓደ ፍሉይ ኢንቲቲ ኣይፈጠረን። ስለዚ ሲ ኣይረኣየንን እዩ ኤኒ ሪዝን ሕጂ ሰማያዊ ባንዴራ ኣብ ሕቡራት መንግስታት ኤርትራ ከም ኢንዲፐንደንት ካንትሪ ከንበልብል ኣይኽእልን እዩ በዚ መሰረት እዚ ማለት እዩ። ወይ ካልእ ከምኡ ዝኾና ስታተስ ዘለወን ንዐአን ዝምልከት ጉዳይ እንድሕር ነይሩ ኮይኑ ብፍሉይ ኣፍልጦ የብለይን ማለት እዩ። ስለዚ እዚኣ ኣፍልጦ ዘለዎ ሰብ እንድሕር ኣለ ክሕግዘና ክእል እዩ ማለት እዩ። እታ ሳልሰይቲ ዝሓተታ ፌደሬሽን እንተዝቕፅል ነይሩ ሲ እዚ ሰማያዊ ባንዴራ ሲ ክቕፅል ወይ ክቕየር ይኽእል ነይሩ ዶ ዝብል እዚኣ ክሊር ኣይኮነህለይን። ምክንያቱ ፌደሬሽን እንድሕር ቀፂሉ ሲ እቲ ፌደራል ኣሬንጅመንት ማለት እዩ። ስለዚ ብግቡእ እንተዝትግበር ከዓ ኢትዮጵያውያን ጋና ከይተበገሰ ከሎ እዮም ኣንደርማይን ክገብርዎ። ምክንያቱ ከምኡ ይነበረን ድልየቶም ማለት እዩ። እቲ ናይ ብዙሓት ዓድታት ባህግን ድልየትን ምግርጫው ስለ ዝነበረ እምበር ብቐጥታ ሃይለ ስላሴ ካልኣዊ ዓለም ምስ ተወደአ ሲ ንኤርትራ ጥራይ ኣይኮነን ከማን ክሌም ገይሩ ነሩ። ዋላ ንሶማሊላንድ፣ እዚ ሶማሊላንድ ከማን፣ እቲ ንሶማሊላንድ ከማን ክሌም ገይሩ እዩ። ሕጂ ናይ ኤርትራ ሲ ኢትዮጵያ ዝብል ኢትዮጵያውያን ብዙሕ ተኣሽሙ ነይርዎም እዩ ማለት እዩ። ስለዚ እቲ ኣሬንጅመንት ፌቨረብል ኮይኑ ከዓኒ ሲስተማቲካሊ ንዕኡ ከዳኽምዎ፣ መጨረሻ ከዓ ንኤርትራ ኣኔክስ ዝገብርዋ ከዓ ክኢሎም ማለት እዩ። ግን እቲ ፌደራል ኣሬንጅመንት ግቡእ ነይሩ ተዝኸውን እንታይ ክኸውን ዝግብኦ ነይሩ? ንኤርትራ ከም ሓንቲ ኢንዲፐንደንት ዩኒት ፈጢርካ ድሓር ባህግን ድሌትን ናይ ህዝቢ ኤርትራ እንድሕር ሓዊስዎ ናይ ኢትዮጵያ እንድሕር ሓዊስዎ እዚአን ክልቲአን ፌደራል ኣሬንጅመንት ክገብራ ክእል እየን። ፌደራል ጋቨርንመንት፣ ኢትዮጵያ ጋቨርንመንት ሰፕሬት፣ ኤርትራን ጋቨርንመንት ሰፕሬት፣ ፌደራል ጋቨርንመንት ከዓ ሰፕሬት ኮይኑ ፌደሬሽን ክኸይድ ይኽእል እዩ። እዚ ግን እንታይ ኮይኑ ናይ ኤርትራ መንግስቲ ናይ ኢትዮጵያ መንግስቲ ከዓ ክልቲኡ ናይ ኢትዮጵያ መንግስቲ ፌደራል መንግስቲ። ስለዚ ኤርትራ ኣብ ትሕቲኡ ኣትያ ማለት እዩ። ስለዚ ኣፐር ሃንድ ስለ ዝነበሮ ኩሉ ተኣሽሙ ቢሎም ማለት እዩ። ሕጂ ትበሃላኻ ኣይተረዳእንን፣ ምናልባት ክትደግመለይ ትኽእል ትኸውን። ግን እንታይ እዩ እቲ ባንዴራ ምቕያርሲ ናይቲ ህዝቢ ተራ ስለ ዝኾነ፣ ንምሳሌ ኤርትራ ኣብ ትሕቲ ፌደሬሽን እንተትቕፅል እሞ ካልእ ባንዴራ ክትገብር እንድሕር ደልያ ክትቅይር ትኽእል እያ። ምክንያቱ እቲ ተኣሽሙ እዩ፣ እቲ ህዝቢ እዩ፣ እቲ መንግስቲ ብኸመይ መንገዲ ክገብሮ ይኽእል ካልእ ሕቶ ኮይኑ ባንዴራ ክቕይር ይኽእል እዩ መሰሉ እዩ መስለኒ። ምክንያቱ ነቲ ፌደራል ጋቨርንመንት ንኢትዮጵያ ዝምልከት ኣይነበረን። እዚ ውሽጣዊ ምክንያቱ ኣብቲ ክከፋፈሉ ከለዉ እቲ ፋንክሽን ማለት እዩ። ዋላ ብዩኤንሲ ተኣሽሙ ገይርዎ እዩ፣ ክሊርሊ ኣቐሚጥዎ እዩ። ናይ ኤርትራ መንግስቲ እንታይ ይምልከቶ፣ ናይ እቲ ፌደራል ጋቨርንመንት ከዓ የኢትዮጵያ መንግስቲ ማለት ከዓ እንታይ ይምልከቶ። ኣብቲ ናይ ዩኤን ውዕል 390 A ራብዓይ ሓሙሻይ ዝብል ውዕልሲ እንታይ እዩ? እተን ሸውዓተ ኣርቲክልስ ናይ መጀመርያ ማለት እዩ፣ ፌደራል ኣክት ማለት እዩ። ሌጂስሌት ገይሩ ዩኤን። ሕጂ እሱ እቲ ቤዝ ነቲ ፌደሬሽን ማለት እዩ። ድሓር ከመይ ገይሩ እቲ ስርዓት ዝካፈል? ናይ ኤርትራ መንግስቲ ሓላፍነት እንታይ እዩ? ናይ ኢትዮጵያ እቲ ኢትዮጵያ ከዓ እቲ ሶቨሬን ዝኾነ ናይ ፌደራል መንግስቲ ማለት እዩ። ምክንያቱ ነቲ ፌደሬሽን ንሱ ሪፕሬዘንት ዝገብር ሃይለ ስላሴ ናቱ ፋንክሽን ከዓ እንታይ ይኸውን ዝብል ክሊርሊ ዝተቐመጠ እዩ ማለት እዩ። ስለዚ ሕጂ እዚ ናይ ባንዴራ ይኹን ዋላ ካልእ ሲ ዶሜስቲክ እዩ፣ ተኣሽሙ ይኮነን፣ ነቲ ናይ ኢትዮጵያ መንግስቲ ዝምልከት ኣይነበረን ማለት እዩ። ስለዚ ክቕይሩ እንድሕር ደልዮም ሲ ክቕይሩ ይኽእሉ ነይሮም በሃላይ እየ። ግን እታ ሕቶኻ ስለ ዘይበርሃለይ ምናልባት ተጋግየ እውን ክኸውን ይኽእል እየ፣ ዘይመልክዓ ኣትሒዘያ ከይኸውን ክትደግመለይ ትኽእል ኢኻ። ስለዚ እዚአን በዚኣ ንሓዝኩመኒ ምናልባት ተወሳኺ ዘሎ እንድሕር ኣሎ ኮይኑ እዚ መብርሂ ክትሕግዙ ትኽእሉ ኢኹም። ኣክቹዋሊ ማለት ሲ ናተይ ጥራይ ኣይኮነን፣ እዚ ናይ ሓባር ዲስካሽን እዩ። ፋክት ስለ ዝኾነ ብዛዕባ ፋክት ተወሳኺ ሓበሬታ ኣለኒ ዝብል ነገር እንድሕር ኣሎ ኮይኑ ከምኡ ክገብር ይኽእል እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዶክተር ገብረ። ኣለኻ ዶ ወደልበለት? ወደልበለት ኣለኻ ዶ? ማይክ ኣብያትኒ ግን ነይሩ እሞ። ኦኬ፣ የለን መስለኒ ወደልበለት። ኦኬ፣ እንዳ ገደም ኣለኻ ዶ? ኦ፣ ሬድ ኣለካ፣ ጽናሕ እሞ ከኣልየልካ እታ ሬድ። There you go. ኦኬ። እምባ ገደም እስኪ ኣለኻ ሕጂ። ማይክ ንዓኻ ክቡር ሓው። ሰቒለ ኣለኹ ደሓን ሕራይ። የቐንየልና ዶክተረይ። ዶክተረይ ነመስግን፣ በዚ ትቡና ዘለኹም ትምህርቲ ነመስግን። ሕጂ ክሓትት ደልየ ዘለኹ ሰለስተ ዝኾና ግን ከኣ ቀለልቲ ሕቶታት ኣለዋ ንዶክተረይ። ቀዳመይቲ ቁሩብ ሕርኽርኽ ዝበለኒ ነገር ኣብቲ ልኡላውነት ዝበልካዮ ነቲ ዴፊኒሽን፣ እቲ ስነ ፍልጠታዊ ዴፊኒሽን ተቐቢለዮ እንድየ ዘለኹ። ግን ብርግጽ ዲና ንሕና ልኡላውያን ዘይነበርና ኣብቲ እዋን ንሱ? ልኡላውነት ከ ብምሕደራ ጥራሕ ድዩ ዝምዘን? ቴሪቶሪያል ሶቨሪኒቲ ኣይነበረናን ድዩ? ምናልባት እቲ ኣድሚኒስትሬቲቭ ሶቨሪኒቲ ዝበሃል ብባዕዳውያን ተታሒዙ ነይሩ። ፓርሻሊ ግን ቴሪቶሪያል ሶቨሪኒቲ ነይሩና። That's why 1800 ዳበልና ንዛረብ ዘለና ማለት እዩ። ስለዚ ኣብዚ ኣነ ክሊር ዝኾነ ዴፊኒሽን ናይ ሶቨሪኒቲ ክትነግረኒ ይጽበ። እቲኣ ካልኣይቲ ዝገርመኒ ነገር ኣሎ። ኩሉ ግዜ ፌደሬሽን ሲ ንምንታይ ፈሪሱ? ሃይለ ስላሴ ጎቢጥና፣ ምስ እንግሊዝ ተመሓዝዩ ዶ፣ ምስ ኣሜሪካ ተመሓዝዩ ዶ፣ ገለገለ እንዳበልና ንዛረብ ኢና። ዋላ እቲ ኣብ ጽሑፋት ከተንብቦ እውን ኩሉ ግዜ ከምኡ እዩ። ኣነ ግን ዝኾነ ነገር ክስታይ ዝገብረኒ ኣሎ። ንሕና ኸ ከም ህዝቢ ኣብ ውሽጥና ፌደሬሽን ንኽፈርስ ኢድ ነይሩና ዶ ኣይነበረናን? ብፍላይ ኣብቲ እዋን እሱ ዝነበረ መንግስቲ ወይ ስርዓት ናይ ኤርትራ ብዙሕ እዩ ዝዝረብ። ገለ ሰብ ይብሉ፣ ተድላ ባይሩ ስለምንታይ ፈሪሱ ወዲቑ ንኣብነት ብተወደዳ ስብሃት ወልደሚካኤል ሲ ንምንታይ ተተኪኡ? ኣብ ውሽጦም ዝነበረ ጸገማት እዩ፣ ዲክቴቶሪያል ኣፕሮች ነይርዎ፣ ተድላ ባይሩ ገለገለ ኢሎም ዝዛረቡ ኣለዉ። ዩኒየኒስት ፓርቲ ነቲ መንግስቲ ይዕምፅዎ ነይሮም እውን ኢሎም ዝዛረቡ ኣለዉ። ስለዚ ኣብዚ ኸ እንታይ ኣምር ኣለካ ክብል ደልየ ክትነግረኒ። እታ ሳልሰይቲ ግን ንዓኻ እያ ትምልከት። ኣነ ካብ ብዙሕ እንድየ ድከታተለካ፣ ካብ ቀደም፣ ዋላ ካብ ሃይ ስኩል ከለኹ እንድየ ድከታተለካ። ሎሚ ግን እንታይ ኢልካ፣ ኣብዚ መፅየ ክዛረብ ከለኹ ሲ ንውድበይ ኣይውክልን እዩ። What does that mean? We are not talking ምስ ሓደ ሌማን ኣይኮነን ንዛረብ ዘለና፣ ምስ ሓደ ዓቢ መምህርና ዶክተር ገብረ መስቀል ኢና ንዛረብ ዘለና። Do you think ውድብካ ንስኻ ትብሎ ክትጻረሮ ትኽእል? ወይ ናትካ እምነት ናይ ውድብካ እምነት ኣይኮነን ኢልካ ከይኸውን ይኽእል ኢልካ ትኣምን ዶ? ከምኡ እንተ ደኣ ኮይኑ፣ ኣነ ብኸመይ ይሪኦ? ከም ሓደ ኣብ ሓደ ባሕሪ ዘይትፈልጦ ባሕሪ መጺኻሲ ክትሕምብስ ምፍታን። ኣብኡ ሻርክ መጺኡ ክሃርመካ ይኽእል እዩ፣ ገለ ዝተሃራረሙ ዓሳታት መጺኦም ክሃርሙኻ ይኽእሉ እዮም። ስለዚ ከመይ ኣብ መንጎኻን ኣብ መንጎ ውድብካን ዘሎ ፍልልይሲ ከመይ ብዙሕ ምርዳእ ኣቢኑ ኣሎ። ምኽንያቱ I'm sure ንስኻ ከኣኒ ካብቶም ኣለዉ ዝበሃሉ ዲሲዥን ሜከርስ ናይቲ ውድብ ምዃንካ ዝርዱእ ነገር እዩ። ማንም ሰብ ዝስሕቶ ነገር ኣይኮነን። ስለዚ ኣብዚኣ ኸኣ እንተብሪኻለይ፣ ምኽንያቱ ኩሉ እቲ ናትካ ዘረባታትካ ንቅንዕና ዝሓዘ ጭብጥታት ዝሓዘ ስለ ዝኾነ ኣብዚኣ ግን ቁሩብ ሕርኽርኽ ኢላትኒ እሞ ነዚአን እንተብሪኻለይ የመስግን፣ የቐንየለይ። ኦኬ፣ ታንክ ዩ፣ ታንክ ዩ እምባገደም። ኦኬ፣ ኣለኻ ዶ ዶክተር ገብረ? ኢኮ ትገብር ኣሎ እምባገደም፣ ውረድ ወይ ከዓ ከውርደካ። ዶክተር ገብረ ኣለኻ ዶ? ኣለኹ፣ ኣለኹ። ኦኬ፣ ደሓን። እንድሕር ኣውሪደካ ሓንሳብ ሓንሳብ ኢኮ ስለ ዝገብር እየ ደውርደካ ዘለኹ እሞ ምናልባት ደሓን፣ ደሓን፣ ኖ፣ ኖ፣ ጸገም የለን። ጸገም የለን። ከም ዝወረድኩ ከማን ኣይረኣኹዋን ነይረ። ምኽንያቱ ጽን ኢለ ሰምዐ ስለ ዝነበርኩ ኣይረኣኹዋን ነይረ። ኦኬ፣ ሓራይ፣ ሓራይ ዶክተር። ኦኬ። ወል፣ ኣገደስቲ ሕቶታት ሓቲቱ ማለት እዩ። ኢንፋክት፣ ሰብ ጽን ኢሉ ክሰምዓኒ እውን ይምሕጸን ማለት እዩ። እታ ናይ መጀመርያ ሕቶ፣ ንሕናሲ ልዕላውነት ሲ ኣይነበረናን ድዩ? ሕጂ ድዩ? 93 ጥራይ ድዩ ተረጋጊጹ? ዝብል ሕቶ እዩ ልዒሉ። መሰረታዊ ሕቶ እዩ። ኢንፋክት፣ እቲ ነዚ ዘረባ እዚ ዘልዓለ እውን ንሱ እዩ እኳ። ምኽንያቱ እቲ ባንዴራ ሕጂ ሲ ቲዶ ቲ ዝበሃል ሲ ተኣሽሙ እንድዩ። ኣብቲ ላዕሊ ላዕሊ ንብሎ እዩ እምበሪ፣ እቲ ቀንዲ ትሕዝትኡ መበገሲኡ ወይ ከዓ ትርኣስ ዝገብሮ እኮ ኣብቲ ናህና ርድኢት እዩ ዝምርኮስ ማለት እዩ። ሕጂ ስለዚ እንታይ እዩ፣ ምናልባት ተኸታትልካ፣ ይከታተለካ ኢኻ ኢልካ፣ ዋላ ካብ ሃይ ስኩል ምሳይ ነርካ ዲኻ፣ ሃይ ስኩል? ምሳይ እንድሕር ነርካ፣ በቃ ኣለካ ማለት እዩ፣ ትሕላገት ኣለካ ማለት እዩ። ሃይ ስኩል ኣብ ኣለም በቃይ እንድየ ተማሂረ፣ ስለዚ ኣለም በቃይ ነርካ ክትከውን ኣለካ ማለት እዩ፣ ከምኡ ተኾይኑ። ግን ይሕስበልካ ኣይኮንኩን ዘለኹ፣ ኣይፈለጥኩዋን፣ ሆነስትሊ። ኤኒወይ፣ ሕጂ እቲ ኣምር እንድዩ ሕጂ ብዛዕባኡ ከዓ ተዛሪበ ነይረ ማለት እዩ። ናይ ኤርትራ ሃገርነት፣ መንነት፣ ኣይደንቲቲ፣ ሕጂ ጉዕዞ እዩ ኢለ ነይረ ብዝሓለፈ ግዜ ማለት እዩ። ሕጂ ብሓደ መዓልቲ ዝተፈጥረ ኣይኮነን፣ ጉዕዞ እዩ። እቲ ጉዕዞ ከዓ 93 እዩ ተደምዲሙ ኢለ ነይረ ማለት እዩ። ስለዚ ኣብ ዝተፈላለየ መድረኻት ዋላ ታሪኽ ናይ ኤርትራ ኣምፂእካ ካብ ኣክሱም ጀሚርካ ኣብ ዝሓለፈ ግዜ ሕጂ ብዙሕ ማለት ሕልፍ ሕልፍ ኢለ እዮ ነይረ ማለት እዩ። እቲ እንታይ እቲ ዘገድሰኒ እቲ ተኣሽሙ ታሪኻዊ ማለት ሂስቶርያን ኣይኮንኩን፣ እቲ ሂስትሪ ምትንታን ዘይኮነሲ ነቲ ኣምር ምናልባት ዝያዳ ፐርስፐክቲቭ መታን ክህሉ እቲ ሰብ ማለት መታን ክሪኦ ዝኣክል ኢለ ካብ ቀደማት ሕጂ መደምደምታ ናይዚ ዝሓለፈ ወለዶ ተቃለስዎ ኣብ መጨረሻ ከዓኒ 93 ተደምደመ ጉዕዞ ዳሕራይ እቲ ዳሕረዋይ ከዓኒ ብሕልፊ ካብ 61 ክሳብ 91 ዝነበረ ናይ 30 ዓመት ደማዊ ብረታዊ ቃልሲ ኣገዳሲ ተራ ዝተፃወተ ምዃኑ ገሊፀ ነይረ ማለት እዩ። ሕጂ ኩሉ ግዜ ነይሩ እዩ። ንምሳሌ፣ ከምቲ ዝበልካዮ ሲ ቴሪቶሪያል ሲ ተኣሽም ሶቨርኒቲ ነይሩና ዶ ዝበልካ ማለት እዩ። ማለት ቴሪቶሪ ነይሩና ዶ ዝበልካ ማለት እዩ። እቲ ሶቨርኒቲ ካሊእ ትርጉሙ። ሕጂ ቴሪቶሪ ያ፣ ሕጂ ነይሩ እዩ። እተን ሰለስተ፣ ሓደ ዳውላ ማለት ስቴት ማለት ኔሽን ስቴት ኣርባዕተ ኣካላት ዝሓዘ እዩ። እዞም ኣካላት እዚኣቶም ከዓኒ መጀመርያ ህዝቢ እዩ ማለት እዩ። ካልኣይ መሬት እዩ፣ ቴሪቶሪ ዝበልካዮ ማለት እዩ። እቲ ሳልሳይ መንግስቲ ማለት እቲ ትግርኛ ታሽሙ ዝገብረና ስርዓት ምሕደራ ማለት እዩ። ምሕዳር ብዘልማድ ከዓ መንግስቲ ንብሎ ማለት እዩ። እዞም ሰለስተ ጸኒሖም እዮም፣ ነይሮም እዮም። ማለት ዋላ ንድሕሪት እንድሕር ከይድካስ ከምኡ ክጸብብ ክገፍሕ ይኽእል እዩ። እቲ ቴሪቶሪ ክጸብብ ክገፍሕ ይኽእል እዩ፣ ግን ሰባት ኣብ ዘለውዎ ሲ ተኣኪቦም ምሕደራ እውን ክህልዎም ይኽእል እዩ። ምናልባት በዚ ንፈልጦ ናይ ሎሚ ናይ ዘበንና ዘሎ መልክዕ ዝተቐርጸ ዘይክኸውን ይኽእል እዩ፣ ግን ዓዲ ናይ ባዕላ ምሕደራ ኣለዋ፣ ሽማግለ ትመርጽ፣ ከባቢታት ከምኡ እውን ክኸውን ይኽእል እዩ። እቲ ምሕደራ ክንብል ከለና ናይ ግድን በዚ ናይ ሕጂ ንብሎ ዘለና ዘይክኸውን ይኽእል እዩ ማለት እዩ። ሕጂ ስለዚ ክሳብ ንኔ እውን ክትከይድ ትኽእል ኢኻ። እዞም ሰለስተ ኣካላት ሲ ብዙሕ ግዜ ሓቢሮም ዝነበሩ እዮም ክትብል ትኽእል ኢኻ። ግን ብዘበናዊ ኣዘራርባ ስርዓተ ምሕደራ ክንብል ከለና እዚ ሓጋጊ፣ ፈጻሚ፣ ፈራዲ ኣካል ኮይኑ ዝተሰርዐ መልክዑ እዚ ዘበናዊ እዩ ማለት እዩ። ሕጂ ብኸምኡ ጥራይ እኳ እንተረኣና ካብ ግዜ ጥልያን ክንጅምር ንኽእል ኢና። ቅድሚ ጥልያን ነይሩ እዩ ዘመነ መሳፍንቲ ዝነበረ፣ ዝተፈላለዩ ገዛእቲ ናይ ኢትዮጵያ እንዳመፁ ንኤርትራ መሓድሩ ነይሮም እዮም። ናይ ኤርትራ ስርዓት እውን ኣብ ኤርትራ ዝተተኽለ ስርዓት እውን ነይሩ። እዞም ናይ ቤጃ ኪንግደምስ ዝበልናዮም ኮንፌደሬት ዝኾነ ተኣሽም ገይሮም ከማ ንኤርትራ ይገዝኡ ነይሮም እዮም። ብድሕሪኡ እዚ ናይ ድባርባ ዝበልናዮ ኩሉ እዚኦም መንግስታት እዮም። ህዝቢ ከዓ ነይሩ እዮም። ህዝቢ ዘመሓድርዎ ህዝቢ ከዓ ነይርዎም እዩ። መሬት ነይሩ እዩ፣ ቴሪቶሪ ማለት እዩ። ሕጂ ኩሉ ነይሩ እዩ እዚ። ኣብዚ ኩሉ ጉዕዞ ሓንቲ ዘይነበረት እታ ልዕላውነት እያ። ሕጂ ብዘይ እታ ልዕላውነት ከዓኒ እዚ ሃገር ወይ ከዓ ዳውላ ኔሽን ስቴት ኣይህሉን እዩ። ኔሽን ስቴት ዘን ሰለስተ፣ ዘን ኣርባዕተ ኣምራት ወይ ከዓ ኣካላት ክሕዝ ክኽእል ኣለዎ። ብዘይ ሓንቲ ማለት ብዘይ ሓንቲ ኖ ታሽም ክህሉ ይኽእልን እዩ። ኩለን እንተዘይተማሊአን እቲ ኣምር ናይ ኔሽን ስቴት ወይ ከዓ ዳውላ ኣይህሉን እዩ ማለት እዩ። ስለዚ ኣብ ኤርትራ እዚ ጉዕዞታት እንድሕር ርኢኻ ኔሽን ስቴት ከም ሃገር ኤርትራ ንመጀመርያ ግዜ ልዕላዊት ዝኾነሉ 93 እዩ። ስለዚ ቅድሚ 93 ልዕላውነት ኣይነበረን። ልዕላውነት ማለት ከዓኒ እንታይ እዩ? ካልኦት ከም ሓደ ልዑል ህዝቢ ኖ ኣፍልጦ ዝህቡኻ ምስኦም ክትዋሳእ ማለት እዩ። ሕጂ እቲ ንባዕሉ እቲ ኔሽን ስቴት ኣብ ኣፍሪቃ ምስ ናይ ኮሎኒያሊዝም ተተሓዘ፣ ምስ ናይ ምዕራብ መግዛእቲ ኣብ ኣፍሪቃ ተተሓዘ እዩ። እቲ ንባዕሉ እቲ ክለላ ማለት እዩ፣ መሬት ምኽላል ወይ ከዓ እቲ ዶባት ምስ ናይ ምዕራብ መግዛእቲ ናይ ኣፍሪቃ፣ ናይ ምዕራባውያን መግዛእቲ ኣፍሪቃ ከምቲ ዓንተው ዝበልናዮ ኣብ በርሊን ኮንፈረንስ ተሰማሚዖም 1884 85፣ ብድሕሪኡ ብ1914 ንኣፍሪቃ ተማቒሎማ፣ ቆራሪፆማ፣ ጎዛዝዮማ ማለት እዩ። ሕጂ እቲ ናይ ኣፍሪቃ ዶባት እዚ መሰረቱ ማለት እዩ። ድሕሪ ኣፍሪቃ ዓድታት ናፃ ምዃነን ኣብ 1960ታት መብዛሕትአን ማለት እዩ፣ 1950 ጀሚርካ ድሕሪ ካልኣይ ውግእ ዓለም ማለት እዩ፣ ናፃ ክኾና ከለዋ ከዓ ነቲ ዝነበረ እዮም ወሲዶሞ። ዋላ ናይ ኣፍሪቃ ሓድነት ውድብ ክምስረት ከሎ ኣብ 1963 ነቲ ኮሎኒያል ባውንደሪስ ከም ዘለዎ እዩ ተቐቢልዎ። ስለዚ እቲ መሰረት ናይ ኩሉ እሱ እዩ ማለት እዩ። ስለዚ ኤርትራ ክንብል ከለና ከዓኒ ጥልያን ዝቐረፃ ኤርትራ ኢና ንብል ዘለና። ስለዚ እቲ መሬት ክንብሎ ከለና ኣብቲ ዝተኸለለ መሬት ማለት እዩ እምበር ክተፅብቦ ክተግፍሖ ትኽእል ኢኻ ኣብ ታሪክ እንድሕር ከይድካ ማለት እዩ። ግን በዚ ሕጂ መሬት ነይርዋ ኤርትራ፣ እቲ ኤርትራ ዝብል ሽም ንባዕሉ ማለት እዩ ነናይ መሬት እዩ፣ ነናይ ጂኦግራፊ እዩ ዝምልከት ዝብል ሕጂ እቲ ናይ ጥልያን ብጥልያን ዝተኸለለ ማለት እዩ። ስለዚ ካብ ግዜ ጥልያን ከዓ ነይሩ እዩ እዚ ማለት እዩ። ህዝቢ ኤርትራ ካብኡ ይነብር ነይሩ እዩ። መንግስቲ ጥልያን ነይሩ እዩ። ድሕሪ መንግስቲ ጥልያን መንግስቲ እንግሊዝ መፂኡ፣ ድሕሪ መንግስቲ እንግሊዝ ፌደሬሽን ንብሎ ዘለና መንግስቲ ኢትዮጵያ ማለት እዩ። ብድሕሪኡ ከዓ ናይ ኢትዮጵያ መግዛእቲ ማለት እዩ። ብሓፈሽኡ ኤርትራ ኣብ ትሕቲ ኢትዮጵያ ማለት ሓንቲ ጠቕላይ ግዛት ናይ ኢትዮጵያ ኮይና ማለት እዩ። ድሕሪኡ ደርጊ መፂኡ ማለት እዩ። ብድሕሪኡ ከዓ እዚ ሕጂ ዘሎ ስርዓት ማለት እዩ። ስለዚ ንመጀመርያ ኤርትራ ልዕላዊት ዝኾነት 93 እዩ። ስለዚ ቅድሚኡ ልዕላውነት ኣይነበረና። ኣብኡ እዩ ሕጂ እቲ ክመፅእ ደልዮ ዘለኹ ማለት እዩ። ስለዚ ተሪቶርያል እንታይ ሽሙ መሬት ናይ ኤርትራ ዝበሃል ስለ ዝነበረ ሶቨርን ኤርትራ ኣይነበረን። ስለዚ ሶቨርኒቲ ኣምሩ ከምዚ ዝበልክዎ እዩ ማለት እዩ። እሳ እያ ከዓ እታ ቀንዲ፣ እታ ባንዴራ ከዓ ምስታ ሶቨርኒቲ ዝተኣሳሰረት ስለ ዝኾነት ንመጀመርያ ግዜ ናይ ሶቨርን ኤርትራ ባንዴራ እዚ ሕጂ ዘሎ እዩ ዝበልና በዚ መሰረት እዚ ማለት እዩ። ስለዚ እዚአን ነፂረን ክኾና ተስፋ ይገብር ማለት እዩ። ስለዚ እቲ ሶቨርኒቲ ኩሉ ግዜ ልዕላውነት ኖ ከም ሓደ ኣካል ናይ ዳውላ ካብተን ኣርባዕተ ሓደ ምዃኑ ክርስਾዕ የብሉን ማለት እዩ። ንበይኑ ደው ክብል ኣይኽእልን እዩ። ብዘይ ብኡ ከዓ ዳውላ የለን ወይ ከዓ ኔሽን ስቴት የለን። ኦኬ፣ እታ ካልኣይቲ ዝሓተትካያ ፌደሬሽን ኣብ ምፍራስ ሃይለ ስላሴ ከምዚ ገይርዎ፣ መንግስቲ ኢትዮጵያ ከምዚ ገይርዎ ንብል፣ ግን ኤርትራውያን ተራ ነይርዎም ድዩ ዝበልካዮ ማለት እዩ። ወል ናይ ኣርባዓታት ኩነታት እኮ ምዝካር ይከኣል እዩ ማለት እዩ። ሕጂ ኣብ ኣርባዓታት ዝነበረ ሕሹኽሹኽ እኮ ሰፊሕ እኳ እዩ። ምኽንያቱ ህዝቢ ኤርትራ ተኸፋፊሉ እዩ እኮ። ማለት እቲ ዓንተዎ ከማን ፌደሬሽን ክቐውም ከሎ ሲ እንታይ ኢለ ነይረ ኖ? እዞም 68 እቲ ፓርላማ መቐመጢ ማለት እዩ። 68 መናብር እዩ። ብሃይማኖት እንድሕር ኮይና 34 ክርስትያን፣ 34 ሞስሌም እዩ ማለት እዩ። ሕጂ መንግስቲ እንግሊዝ እዩ ከዓ ዲዛይን ገይርዎ እዚ ማለት እዩ። ሕጂ ነቲ መቐመጢታት ሳይን ገብር ከሎ መንግስቲ እንግሊዝ ነቶም ንኢትዮጵያ ዝድግፉ ዩኒየኒስት ፓርቲ ዝበሃል ማለት እዩ። ስለዚ ምስ ኢትዮጵያ ምሕባር ዝብሉ ማለት እዩ። እቲ ሓደ ከዓ እቲ መስሎም ሊግ ዌስተርን ፕሮቪንስ ዝበሃል ከዓኒ ምስ ሱዳን ማለት እዩ። ንመንግስቲ እንግሊዝ ደጊፉ፣ ምኽንያቱ መንግስቲ እንግሊዝ ኣብቲ ሽዑ ግዜ ንሱዳን የመሓድር ስለ ዝነበረ ናብ ሱዳን ዝብል ማለት እዩ። እቲ ማእኸል ኤርትራ ኢንዲፐንደንት ወይ ከዓኒ ናፃ ክትከውን ኣለዎ ዝበለ ሕጂ 19 መንበር ጥራይ ወሲዱ ማለት እዩ። ሕጂ እዞም ክልተ ሓይልታት እዚኦም ሕጂ ዶሚናንት ነይሮም ማለት እዩ። ስለዚ ኩሉ ግዜ ነቲ ፌደሬሽን ንምፍራስ ኤርትራውያን ተራ ነይርዎም ዶ? የስ፣ ቀልዓለም የብሉን ማለት እዩ። ምኽንያቱ ምስ ኢትዮጵያ ይሕሸና ዝብሉ ኤርትራውያን ነይሩ እኮ። ምስ ኢትዮጵያ ንሕወስ ዝብሉ ኤርትራውያን፣ እቲ ዩኒየኒስት ፓርቲ እኮ ከምኡ እዩ እኮ መበገሲ እዩ ነይሩ እኮ። ግን እሱ ከዓ ኣይኮነሉን፣ ኣይተዓወተን። ምኽንያቱ ዩኤን ኤርትራ ምስ ኢትዮጵያ ፌደሬትድ ክትከውን ኣለዋ ክብል ከሎ፣ እሶም ምስ ኢትዮጵያ ክትሕወስ ኣለዋ እዩ ነይሩ እቲ ጠለብ ማለት እዩ። እቶም ኤርትራ ናፃ ክትከውን ኣለዋ ዝብሉ እውን ኣይተዓወቱን። እቲ ኤርትራ ማለት ገለ ኤርትራ ክፋል ይኹን ዋላ ምስ ምስ እንግሊዝ ዝደናገጽ ዝነበረ እውን ኣይተዓወተን ማለት እዩ። ስለዚ ሕጂ እቲ ኣሬንጅመንት ንዝኾነ ካብዚኦም ኣካላት እዚኦም ሙሉእ ብሙሉእ ዘሐጉስ ኣይነበረን ማለት እዩ። ግን ሽዑ እንታይ ይብሉ ማለት እዩ? እዘን ዝነበራ ውድባት፣ ፖለቲካ ውድባት፣ እቶም መጽናዕቲ ዝገበሩ ኣብቲ ሽዑ ግዜ ዋላ እቲ ኢንቨስቲጌሽን ዝነበሩ ናይቶም ኣርባዕተ ሓያላት ዓድታት ይኹን ዋላ እተን ሓሙሽተ ዓድታት ከም ኮሚሽን ኮይነን ዝኸዳ እውን ንህዝቢ ኤርትራ ኩነታት ናቱ እንታይ እዩ ዝመስል ከጽንዑ ከለዉ ዝተሰማምዕሉ ነገር እንድሕር ደኣ ነይሩ፣ ህዝቢ ኤርትራ ማለት ብሓደ ክኸውን ይደሊ ነይሩ። ኩሎም ብሓደ ክኾኑ እዮም ዝደልዩ ነይሮም። ስለዚ ሕጂ እታ ብፌደሬሽን ምስ ኢትዮጵያ ምትሕሓዝ ሲ ከም መተዓረቒት እያ ነይራ ማለት እዩ። እምበር እቲ ባህጎም እቲ ድሌቶም ሲ ነናቶም ነይርዎም እዩ ማለት እዩ። ስለዚ ሲ ነቲ ፌደሬሽን ንክፈርስ ሲ ኢትዮጵያውያን እኮ ዋላ ከምኡ ተገበሩ ሲ ብኤርትራውያን ገይሮም እዮም እኮ ይግብርዎ ነይሮም እኮ ማለት እዩ። ስለዚ ሕጂ ንምሳሌ እቲ ኣሬንጅመንት ንባዕሉ ከምኡ እዩ ኖ። ምክንያቱ ንኢትዮጵያ ዓብዪ ኢድ ስለ ዝህብ ናይ ኢትዮጵያ ተወካሊ ነይሩ እዩ ኣብ ኤርትራ ማለት እዩ። ሕጂ ተወካሊ እዚ ንባዕሉ ኢድ ነይርዎ እዩ ማለት እዩ። ነቲ ፓርላማ ናይ ኤርትራ ነፃ ኮይኑ ንኸይሰርሕ ማለት እዩ ምትእትታው ይገብር ነይሩ ማለት እዩ። ኣብኡ ከዓ ኤርትራውያን ነይሮም። ንምሳሌ ኣስፋሃ ወልደሚካኤል ምክትል እዩ ነይሩ ማለት እዩ። ቅድሚ ናይ ኤርትራ መንግስቲ መራሒ ምዃኑ ምክትል ናይቲ ናይ ሃይለ ስላሴ ተወካሊ፣ ምክትል ተወካሊ ኣብ ኤርትራ እዩ ነይሩ ማለት እዩ። ስለዚ እቲ ኢትዮጵያውያን ምሳሌ ሸፋቱ እንዳሰለፉ ተኣሽሙ ክገብሩ ከለዉ፣ ኢንቲሚዴት ገለ ክገብሩ ከለዉ ኣብቲ ሽፍትነት ዝተዋፈሩ ኤርትራውያን ኣይነበሩን ማለት ኣይኮነን። ሕጂ ሲ ከምኡ ክበሃል ከሎ ሲ ብስትራክቸር ኢትዮጵያ ኣፐር ሃንድ ስለ ዝነበራ ነቲ ፌደሬሽን ክትሕልዎ ኣይከኣለትን ኣይደለየትን። ስለዚ ንክተፍርሶ ከዓ ደይመደይ ኢላ ኣፍሪሻቶ እንተዘይኮይኑ ሲ ብውልቂ ይኹን ብእኩብ ኤርትራውያን ተራ ኣይነበሮም ማለት ኣይኮነን። እዚ ከምኡ ክንብል ከለና ብሓላፍነት ደረጃ፣ ምክንያቱ ሲ ነቲ ፌደሬሽን ናይ ምሕላው ሓላፍነት ንመንግስቲ ኢትዮጵያ እዩ ተዋሂቡ። ምክንያቱ ፌደራል ጋቨርንመንት እኮ መንግስቲ ኢትዮጵያ እዩ። ብጣዕሚ እኮ ዘገርም እዩ እኮ። ማለት ፌደሬሽን ኣቑም ካብ ክልተ ኣካላት ሲ ነቲ ሓደ ኣብ ትሕቲ እቲ ሓደ እቲኻስ እቲ ሓደ ሓላዋይ ትገብሮ ማለት እዩ። ስለዚ እቲ ሓላዋይ ሕጂ ዓሚፁ ማለት ክሕሉ ዝግብኦ ዓሚፁ። ዋላ ኤርትራውያን እውን ነቲ ፌደሬሽን ክፈርስ ዝደልዩ ነይሮም እንድሕር ደኣ ኮይኖም እቲ መንግስቲ ኢትዮጵያ ከምኡ እንተዘይደሊ ክፈቕደሎም ኣይግባእን ነይሩ፣ ክከላኸሎ ይግባእ ነይሩ ማለት እዩ። ስለዚ ንሱ እዩ ማለት እዩ እምበሪ ኤርትራውያን ሲ ኢድ ኣይነበሮምን ማለት ኣይኮነን። ብትኽክል እንታይ ተገይሩ፣ መን እንታይ ገይሩ፣ ከመይ ዝብል ብምሉእ ክንሪኦ ንኽእል ኢና። ምክንያቱ እቶም ንናፅነት ዝቃለሱ ዝነበሩ በዓል ንሓ ትብሎ እቶም ዓበይቲ ንጀብሃ ዘቆሙ ሓይልታት እቶም ውልቀ ሰባት እውን እንተኾነ ሲ ኣብ ኤርትራ እንደ ነበረ ሃዲሞም ወፂኦም ማለት እዩ። ክንደይ ናይ መቕተልቲ ኣሳሲኔሽን ፈተነታት ተገይሩ ገለ ኦል ዲስ ሕጂ ዝዋስኡ ዝነበሩ ሲ ኢትዮጵያውያን እዮም ነይሮም ክትብል ኣይትኽእልን ኢኻ። ብዓብዩ ሲ እቲ ዩኒየኒስት ፓርቲ ሲ ዓብዩ እዩ ነይሩ ማለት እዩ። ዓብዩ ታራ ከዓ ነይርዎ እቲ ናይ ፌደሬሽን ንባዕሉ ማለት እዩ። እቲ ዝበልካዮ ግን እንታይ እዩ ማለት ብዙሕ ነገር ክበሃል ይከኣል እንድዩ። እቲ መንግስቲ ንባዕሉ ሲ ዲሞክራሲያዊ ነይሩ ዶ? እቲ ኮንስቲቱሽን ማለት ቨሪ ዲሞክራቲክ እዩ ነይሩ እቲ ኮንስቲቱሽን ናይ ኤርትራ። Apart from the fact that no sovereign ኤርትራ ስለ ዘይኮነ ኣብ ትሕቲ ኢትዮጵያ ስለ ዝኾነ እንተዘይኮይኑ ማለት እዩ። ግን እቲ መንግስቲ ማለት ዲሞክራሲያዊ መንግስቲ ነይሩ ዶ ዓማፂ ድዩ ነይሩ ገለ ዝበልካ ክኸውን ይኽእል እዩ። ንምሳሌ ሲ ተላባይሩ ሲ ነቲ ናይ ኢትዮጵያ ምትእትታው ተቃዊምዎ እዩ። ነቶም ሸፋቱ ንኸብር ኢሉ ናይ ህፁፅ ግዜ ኣዋጅ ኣዊጁ ይቃለስ ነይሩ። ኢትዮጵያውያን ከዓኒ ኢድ ከእትዉ ምጀመሩ ከዓኒ ኖ ኢሉ እዩ ማለት እዩ። እዚ ስለ ዘይፈትዎ ሕጂ ኣፐር ሃንድ ስለ ዝነበሮም ሕጂ ንተላባይሩ ኣባሪሮም ተስፋ ወልደ ሚካኤል መራሕ መንግስቲ ናይ ኤርትራ ጥራይ መራሕ መንግስቲ ናይ ኤርትራ ዘይኮነሲ ምክትል ኖ ሓላፊ ናይቲ ናይ ሃይለ ስላሴ ወኪል ዝነበረ ኣብ ኤርትራ ምክትሉ እውን ነይሩ ማለት ክልቲኡ ሓላፍነት ነይርዎ ማለት እዩ። ስለዚ ሕጂ ክንሪኦ ንኽእል ኢና ማለት እዩ። ስለዚ ሲ ክንከስስ ከለና ኢትዮጵያውያን ከምዚ ገይሮም ሃይለ ስላሴ ከምዚ ገይሮ ክንብል ከለና ሲ ብሓላፍነት ደረጃ ንዕኦም ይምልከቶም ስለ ዝነበረ መንግስቲ ኢትዮጵያ ይምልከት ስለ ዝነበረ ነቲ ፌደሬሽን ምክልኻል ንዕኡ ምዕቋብ ስለ ዝኾነ እንተዘይኮይኑ ብውልቂ ውልቀ ሰባት ይኹን ዋላ እኩባት ሓላፍነት ኣይነበሮም ማለት ኣይኮነን። ኣሳይን ማለት እንድሕር ደኣ ብሌም ኣሳይን ክትገብር እንድሕር ደኣ ኮንካ ከምኡ እዩ ዝርድኣኒ ማለት እየ። እዚኣ እታ ካልኣይቲ እያ። እታ ሳልሰይቲ ዝሓተትካዮ ሕቶ፣ ኣብዚ ሲ መጀመርያ ኣገዳሲ ኣክቹዋሊ፣ ኣብዚ ክገልጽ ከለኹ ናተይ ርእይቶ ጥራይ ምዃኑ፣ ሕጂ ከም ኣባል ሰልፊ ዲሞክራሲ ህዝቢ ኤርትራ ስለ ዝፍለጥ ከዓኒ፣ እዚ ብዚ ዝብሎ ሕጂ ሰልፊ ዲሞክራሲ ህዝቢ ኤርትራ እዩ ከምኡ ዝብል ከይትብሉ ኢለ መቐመጢ ማለት ኣቐሚጠ ነይረ ማለት እዩ። ናይ ብልበይ ከዓ ከምኡ እዩ ማለት እዩ። ሕጂ ንሰልፊ ወኪል ኣይኮንኩን። ኣነ ኦፊሻል ካፓሲቲ ኣብ ሰልፊ ዲሞክራሲ ህዝቢ ኤርትራ የብለይን። ስለዚ ንሰልፊ ወኪል ኣይኮንኩን ዝዛረብ ዘለኹ ከዓ ዝሓተትካኒ ማለት እዩ። ሕጂ ኣነ ዝብሎ ሰልፊ ይብሎ ዶ፣ ሰልፊ እንታይ ዝሓስብ ካልእ ሕቶ እዩ ማለት እዩ። እስኻ ትብሎ እዩ ሰልፊ ዝብል ወይ ከዓ ሰልፊ ዝብሎ ኢኻ እስኻ ትብል እንድሕር ኢልካ ከምኡ ይኮነን ማለት እዚ ናይ ሓባር ቃልሲ ክተካይድ ከለኻ ኩሉ ግዜ ርእይቶ ዝተፈላለየ ክህሉ ይኽእል እዩ ማለት እዩ። ሕጂ ኣበይ እቲ ዲፈረንስ ዝመጽእ፣ እዚ ዘቐመጥክዎ ክተቐምጥ ክትክእል ኣለካ ማለት እዩ። ምኽንያቱ ናብ ኮንፊውዥን ካልእ ክወስድ ስለ ዝኽእል ማለት እዩ። እቲ ካልእ ብዛዕባ እዚ ጉዳይ እዚ እንታይ ርእይቶ ኣሎ ኣብ ሰልፊ ዲሞክራሲ ህዝቢ ኤርትራ እንድሕር ደኣኒ ሰብ ክፈልጥ ዝደሊ እንድሕር ደኣ ኮይኑ ነቲ ኦፊሻል ካፓሲቲ ዘለዎ ንሰልፊ ወኪሉ ርእይቶ ናይ ሰልፊ ክገልጽ ዝኽእል ኣካል ዓዲምኩም ክትሓትዎም ትኽእሉ ኢኹም። እዚ ግን ናተይ ውልቃዊ ርእይቶ ምዃኑ ሕጂ እውን ደጊመ ከስምረሉ ይደሊ። ስለዚ ከምቲ ዝበልካዮ ዘይኮነስ ኣነ ዲሲሽን ሜከር ኣይኮንኩን ኣብ ሰልፊ ዲሞክራሲ ህዝቢ ኤርትራ፣ ምንም ኦፊሻል ካፓሲቲ የብለይን። ስለዚ ኣብዚ ዝብሎ ከዓኒ ብዝኾነ መለክዒ ነቲ ኦፊሻል ስታንድ ናይ ሰልፊ ዲሞክራሲ ህዝቢ ኤርትራ ረፍሌክት ዝገብር ኣይኮነን ማለት እዩ። ንዑ ረፍሌክት ዘይገብር ርእይቶ ንክገልጽ ከዓ ሰልፊ ዲሞክራሲ ህዝቢ ኤርትራ ከዓ ናይ ምዝራብ መሰል ከዓ ዝኸልእ ኣይኮነን። ድሕር ከምኡ ኮይኑ ከዓ ማለት እንታይ ሽሙ ክኸውን ኣይኮነን። ምክንያቱ ኦፊሻል ፖዚሽን ናይ ሰልፊ ዲሞክራሲ ኤርትራ ኣይኮንኩን ዝገልጽ ዘለኹ ኣነ ኣብዚ። ናተይ ርእይቶ ከዓ ኣለኒ ማለት እዩ። ዝኾነ ሕጂ ምስ ዝኾነ እንድሕር ደኣ ስለ ዘይሰማማዕኻስ ብሓደ ክሰርሕ ኣይትኽእልን ኢኻ ማለት ኣይኮነን። እቲ ርእይቶ ክትጻበቦ ትኽእል ኢኻ፣ ብዲስካሽን ከዓ ክጸብብ ይኽእል እዩ ማለት እዩ። ስለዚ ሲ ናይ ግድን ሓደ ተር ከም ዓተር ሓደ ዓይነት ርእይቶ እዩ ዘለኩም ኣብ ሰልፊ ዲሞክራሲ ህዝቢ ኤርትራ እንድሕር ኮይኑ ከምኡ ይኮነን። It's not true። ከምኡ ይኮነን ማለት እዩ። ሕጂ ሰልፊ ካልእ ስለ ዝሓስብ ሲ ከምዚ ክዛረብ ኣይክእልን ኢኻ ክብል ኣይክእልን እየ፣ ምክንያቱ ተራ ኣለኒ እዩ። ምናልባት ኣብዚኣ እንታይ ክብል ይደሊ፣ ማለት ሲ ዝተፈላለየ in different capacity ክሰርሕ ትኽእል ኢኻ ማለት እዩ። ታሽሙ ኣይኮነን፣ ዘይከኣል ኣይኮነን ማለት እዩ ነው። ስለዚ ኣብዚ ሕጂ ክመጽእ ከለኹ ሓሳበይ ከካፍል as an individual Eritrean እየ ዝመጽእ ማለት እዩ። እምበር ኮሌክቲቭ ዝኾነ ርእይቶ ናይ ዝኾነ ትካል ወይ ናይ ታሽሙ ረፍሌክት ክገብር ኣይኮንኩን ማለት እዩ። እንድሕር ተላዒኸ ከዓኒ ኦፊሻል ካፓሲቲ ሃሊኒ እሞ ሰልፊ ዲሞክራሲ ህዝቢ ኤርትራ እንድሕር ልኢኹኒ ከዓ እቲ ዝብሎ ንሱ እየ ዝብል ማለት እዩ። ሕጂ እቲ ንሱ ዝብሎ እንድሕር ደኣ ዘይሰማማዓኒ ኮይኑ ነቲ ሓላፍነት ማለት ነቲ ኣሳይመንት ኣይወስዶን እየ። ምክንያቱ ማለት ኢንተርናል ናተይ ርእይቶ እንድሕር ደኣ ዘይኸይድ ኮይኑ ደሊቨር ክገብር ስለ ዘይኽእል ነቲ ኣሳይመንት ይወስዶን እየ ማለት እዩ። ስለዚ እቲ ፋንክሽን ሲ ክፈላለ ይኽእል እዩ። ስለዚ in different capacity ክሰርሕ ትኽእል ኢኻ ማለት እዩ። ጸገም የብሉ፣ ንዓይ ጸገም ኣይፈጥረለይን እዩ ከምኡ ማለት እየ ክብለካ ደልየ። ስለዚስ እዚኣ እታ ምሽፋን ወይ ገለ ከይትመስለካ፣ እዚ ዝብለካ ዘለኹ ከምኡ እዩ ርእይተይ ማለት እዩ። ስለዚስ እዚ ዝብሎ ዘለኹ ናይ ሰልፊ ርእይቶ ከም ዘይኮነ ማንም ሰብ ማለት እዩ፣ ኩሉ ሰብ ክርድኦ ኣለዎ። እቲ ናተይ ምዃኑ ምሳይ ኢኹም ከዓ ትካትዑ ማለት እዩ ሕጂ። ስለዚ ገብረ መስቀል ከምዚ ኢሉ ኢኹም ትብሉ። ስለዚ ብኸምኡ ኢና ከዓ ተራዲና። That's why ኣብቲ መጀመርያ መእተዊ እቲ ኮንቴክስት እዚ ምዃኑ ክትርእይዎ ኣለኩም ኢለ፣ ሓሙሽተ ድየን ሽዱሽተ ዘቐመጥኩወን፣ ምኽንያቱ እዚ ኣገዳሲ ምዃኑ፣ ዝዘለዓልካዮ ሕቶ፣ ኣገዳሲ ምዃኑ እሞ ሰብ ክሓትት ስለ ዝኽእል፣ ምሕታትካ ከማን ኣገዳሲ እዩ ማለት እዩ። ምኽንያቱ እቲ ድሕሪት ዝመጽእ ሰብ፣ መን እዩ ገብረ መስቀል ኢሉ፣ ኦ፣ ኣባል ሰልፊ ዲሞክራሲ፣ ኦ፣ ሎሚ ከምዚ ኢሉ፣ ብዛዕባ ባንዴራ ከምዚ ክብል ውዒሉ፣ ስለዚ ሰልፊ ዲሞክራሲ ህዝቢ ኤርትራ ከምዚ እዩ ዝብል ገለ እውን ክብል ስለ ዝኽእል፣ ንዕኡ እውን ሓጋዚ ስለ ዝኾነ ምሕታትካ ከማን፣ የቐንየለይ። ግን እቲ ርእይቶ ናተይ ርእይቶ ጥራይ ምዃኑ ክትርድኣለይ ከኣ ተስፋ እገብር። ስለዚ፣ ነዞም፣ ኣብ ሰልፍታት፣ ኣብ ውድባት ተወዲቦም ዝሰርሑ ዘለዉ ከዓኒ ኣይትሕጸርዎም። ናጻ ኮይኖም ርእይቶም ክገልጹ ኣብቲ መጺኦም ከኣ፣ እቲ ናጽነት ሃብዎም ማለት እዩ። ከምኡ እየ ከዓ፣ ከምኡ ስለ ዝኣምን እየ ከዓ ከምኡ ዝብል ማለት እዩ። ስለዚስ፣ ከምኣ ምዃና ክሕብረካ ይደሊ። የቐንየለይ። ናብ ዝቕጽል ሕቶ ክንከይድ ንኽእል ኢና። ግደፍ ዶክተር፣ ኣነ እታ ናይ ሃይ ስኩል፣ ግደፍ ሓንሳብ ክዛረብ። ዶክተር፣ እታ ናይ ሃይ ስኩል፣ ኣነ ተማሃራይ ሃይ ስኩል ከለኹ ኣትሒዘ ዝከታተለካ ነይረ ማለት እያ። የቐንየለይ። ዝከታተለካ ነይረ ማለት እያ። ኦ፣ thank you, thank you, thank you። እወ፣ ከምኣ ከዓ ሓሲበ ነይረስ ኣይበልክዋን እምበሪ፣ ምናልባት ሃይ ስኩል ነርካ ትኸውን፣ ኣነ ብኡ ከለኹ እውን ከምኡ እውን ሓሲበ፣ actually። Yeah, you're right. Thank you very much ከዓኒ፣ ምክትታልካ ከዓ በቃ፣ ሞር ኢኻ፣ ኣብ እኔ ከለኹ ከማን ትፈልጠኒ፣ ምሽ ኣይተለወጠትን፣ ሪኣ ስትሬት ቶክ ትበሃል። ዋላ ሽዓ ከማ፣ ዋላ ሕጂ ከማ። ከማ ኢኻ ክትቅጽል። ኦኬ፣ thank you, thank you፣ ዶክተር ገብረ። እሞ ንእሽተይ ሕቶ ድያ ዋላ ሓበሬታ ኣላትኒ ይብል ኣሎ። ኮን ኣነ እኳ ክሓትት እየ ሓሲበ፣ ብዝኾነ ግን ደሓን ንዕኡ ከሕልፎ ንወዲ ገዛ እንደ ኣለኻ ዶ? ኦኬ፣ ኣለኹ፣ ኣለኹ። ኣነ እውን ሓንቲ ንእሽተይ ተወሳኺት እያ እታ ዶክተር ዝበላ። ኣብታ ሕቶ፣ እቲ ኤርትራውያን ሲ ግደ ዶ ነይርዎም ኣብቲ፣ ማለት፣ እቶም፣ ማለት፣ እቲ ናይ ፌደሬሽን ምፍራስ ሲ ጥራሕ ናይ ኢትዮጵያ ወይ ናይቶም ካልኦት ወጻእተኛታት ሓይሊ ድዩ ዝብል ነይሩ። ብርግጽ እንተ ደኣ ናብ 56 ተመሊስና፣ ኤርትራውያን፣ ወይ እቲ ፓርላማ ዝለዓለ ኢድ ነይርዎ ክበሃል ይከኣል። ምኽንያቱ 56 ብቐጥታ፣ ኣስፋ ወልደሚካኤል ድሕሪ ተላ ምስ መጸ ናብቲ ባይቶ ማለት እዩ። ኣርባዕተ ነጥቢ እዮም መጀመርታ ክለዓላ ተገይረን። ሕጂ እዚአን እቲ ባይቶ ይልዕልወን ማለት እዩ። ዋላ ብናቱ ተደፋፋእነት ክኸውን ይኽእል ከም ወኪል እንድራሴ እዮም ነይሮም ማለት እዩ ኣብቲ እዋንቲ። ሕጂ እንታይ እየን ነይረን? ሓደ፣ ብቐጥታ መራሕ መንግስቲ ብጃንሆይ ክምረጽ ሓንቲ ነጥቢ። ካልኣይቲ፣ እቲ ናይ ቋንቋታት ሕቶ፣ ማለት፣ ተሪፉ ቋንቋ ኣምሓርኛ ጥራይ ክኸውን። ሳልሰይቲ፣ እቲ ናይ ኤርትራ፣ ኣምበለም ወይ እቲ ናይ ኤርትራ፣ ምልክት፣ ማለት ክልወጥ። እቲ ራብዐይቲ፣ እወ፣ እታ ራብዐይቲ ኸኣ መንግስቲ ኤርትራ ኣብ ክንዲ ዝበሃል፣ ምምሕዳር ኤርትራ ክበሃል። እዚ በቲ ባይቶ እዩ ቀሪቡ። ኣብዚ እዋን እዚ ሼክ እድሪስ መሓመድ ኣድም እዮም ኣቦ ወንበር ነይሮም። ሕጂ ብቐጥታ ነዚ ነጺጎሞ፣ ማለት ብጣዕሚ ኮርዮም፣ ናብ ኣማኻሪኦም ዝነበረ፣ ጀነራል ኣቶርኒ ዝነበረ እንግሊዛዊ እዩ፣ ናብኡ ከይዶም። ሸረር ከኣ፣ እቲ ስቴፋን ሸረር ናይ ላዕለዋይ ቤት ፍርዲ፣ ማለት ከም እቲ ወሳኒ ኣካል፣ ሓጋጊ ኣካል ምዃኑ እዩ ማለት እዩ። ከምኡ እውን ናቶም ጸሓፋይ ዝነበረ እንግሊዛዊ ነይሩ። ነዚኦም ሰለስቲኣቶም ምስ ኣማኸርዎም፣ ኣብቲ ናይ ቋንቋ ገለ መለ ገለ ክትሰማምዑ ትኽእሉ ኢኹም ኢሎሞም፣ ኣብቲ ምኽሪ ናቶም ማለት እዩ። ኣብቲ ንመራሕ መንግስቲ ብጃንሆይ ክምረጽ ኣለዎ ዝብል ግን እዚ ኮንስቲቱሽናል ጉዳይ ስለ ዝኾነ ምጥሓስ እዩ ተባሂሉ፣ ተኣብዩ ማለት እዩ። ሕጂ ኣብዚ እንታይ እየ ክንርኢ ዘለና? ስጋብ ክንደይ ኣብ ውሽጢ እቲ ፓርላማ እውን ነቲ ፌደራል፣ ወይ በቲ ዘይጥዑይ ፌደሬሽን ድዩ ንብሎ ዋላ ስታይ ንብሎ፣ ስጋብ ክንደይ ንዕኡ እውን ተጻብኦታት ይገጥሞ ወይ ንዕኡ ንምፍራስ ይካየድ ከም ዝነበረ። ካብዚ ተበጊሶም እምበኣር ንገዛእ ርእሱ፣ እቲ ጉዳይ፣ ሼክ እድሪስ መሓመድ ኣድም ከስርሕዎም ከም ዘይክእሉ ስለ ዝተረድኡ፣ ሓደ ሞሸን ከሕልፉ ተገዲዶም። በቶም ናይ፣ ከም ዝመስለኒ ብሼክ ዓብዱራሕማን እዩ ሓሊፉ እቲ ሞሸን፣ ንሶም ከዓ ካብቶም ናይ ራቢጣ እስላሚያ ናይ ምዕራባዊ ቋላ እዮም ነይሮም ማለት እዩ። ወይ ናይ እቲ ምስ እንግሊዝ ስታይ ዝነበሮ ማለት። ሕጂ ኣብዚ እዚ ሞሸን ብኦም ከም ዝሓልፍ ተገይሩ፣ ቮት ኦፍ ኮንፊደንስ ከሊኦሞም ካብቲ ቦታ ከም ዘውፅዎም ተገይሩ ማለት እዩ። ስለዚ ስጋብ ክንድዚ እዩ ነይሩ እቲ ፀወታ፣ ኤርትራውያን ነቲ ፌደሬሽን ንምፍራስ ዋላዊነቶም ዝቃወሙ ዝነበሩ ስጋብ ክንድዚ ይገጥምዎም ምንባሮም ንምብራህ ኢለ። ካብዚ ንንየው ሼክ እድሪስ መሓመድ ኣደም ወይ እድሪስ መሓመድ ኣደም ካብ ባይቶ ወፂኦም፣ ንስደቶም ቀፂሎም ማለት እዩ። ኣብ 60 ከዓ እቲ ናይ ተጋድሎ ሓርነት ኤርትራ ምስራት ኮይኑ ማለት እዩ። ስለዚ፣ እዚኣ ንክሕውሰሉ ኢለ እየ ዶክተር፣ የቐንየለይ፣ ወዲአ ኣለኹ። ኦኬ፣ ታንክ ዩ፣ ታንክ ዩ ኮከን። ዋ፣ ጽቡቕ ሓበሬታ እዩ። እንታይ ደኣ እቲ ዘሎ ሓበሬታ በትን በትን እንዳወሰድካ ምህብታም እዩ። ኣለኻ ዶ ዶክተር ገብረ? ትውስኾ ኣለካ ድዩ? ዋ፣ ዋ፣ ወርቂ፣ ወርቂ፣ ወርቂ ርኢኻ? ኩለን ዘን፣ ኮኮን፣ ታንክ ዩ ኮኮን። ኣክቹዋሊ ቨሪ፣ ቨሪ ታሽሙ ኢምፖርታንት፣ ሓጋዚ ዝኾነ እዩ። እዘን ኩለን ሕጂ ኮኮን ዝበለን ተግቢሮሞን እዮም ኣክቹዋሊ ማለት እዩ። ሕጂ ርኢኻዮ እቲ ኣብቲ ፓርላማ ቀሪቡ ንዕኡ ክትግበር፣ ከም ዝቐረበ ዝቕረቦ ሕጂ ሓጋዚ፣ ታሽሙ ቨሪ ኢምፖርታንት እዩ። ሕጂ ዘን፣ እቲ እንታይ ኢኻ ትብሎ? ንምሳሌ እቲ እቲ ቋንቋ ንምሳሌ ኖ፣ ትግርኛን ዓረበኛን ብኣምሓርኛ ተለዊጡ እዩ። ሓደ ካብቲ ጠለብ፣ ዝቐረበ ፕሮፖዛል ዝቐረበ ዝበሎ፣ ኮኮን ማለት እዩ፣ ብፓርላማ ዝቐረበ ማለት እዩ። እቲ ካልእ፣ ንምሳሌ ብ1958፣ 1959 ኢንፋክት መይ ማለት እዩ፣ እቲ መንግስቲ ኤርትራ ዝበሃል፣ ዝነበረ፣ ምምሕዳር ኤርትራ ተባሂሉ፣ እቲ ሓላፍ መንግስቲ ዝነበረ ሓላፍ ምምሕዳር ወይ ከዓ ኣድሚኒስትሬተር ተባሂሉ ማለት እዩ። እቲ ዝበሎ እዚ ሲል ኤንድ ኣርምስ ኦፍ እቲ ኤሪትሪያ ናይ መንግስቲ ኤርትራ ዝነበረ ብናይ ሃይለ ስላሴ ኣድሚኒስትሬሽን ናይ ኤርትራ፣ ኣብ ትሕቲ ሃይለ ስላሴ፣ ቀዳማዊ ሃይለ ስላሴ ዝብል ከም ዝልወጥ ተገይሩ። ሃይለ ስላሴ ንባዕሉ እቲ ዝበሎ ማለት እዩ፣ እቲ መንግስቲ፣ መራሒ መንግስቲ ናይ ኤርትራ ሲ ብሃይለ ስላሴ ክምረፅ ዝበሎ ተግቢሮሞ እዮም። ኣዋጅ ሃይለ ስላሴ ኣክቹዋሊ ብ1955 ኣክቹዋሊ፣ ሃይለ ስላሴ ሰፕተምበር ማለት እዩ፣ ሰፕተምበር 15፣ 1955 ማለት እዩ። ሃይለ ስላሴ ታሽሙ፣ ሳይን ገይሩ ዲክሪ ወይ ኣዋጅ፣ ንመን ኢኻ ትብሎ? ንተስፋ ወልደ ሚካኤል ከም ቺፍ ኤግዘክቲቭ ኦፍ ኤሪትሪያ ንክኸውን ብቐጥታ ንሱ ማለት እዩ፣ እቲ ኮኮን ዝበሎ እዩ። ሕጂ እቲ ፓርላማ ቀሪቡ ክቅየር ዝነበረ ሲ ቨሪ ኢምፖርታንት ዝኾነ ነቲ ፌደሬሽን ዘዳኽም እቲ ፕሮፖዛልስ ተተግቢሩ ኢኻ ማለት እዩ። ኣብ መጨረሻ፣ ባንዴራ ኤርትራ ወሪዱ፣ ድሓር ፌደሬሽን ንባዕሉ፣ ዲዞልቭ ንክኸውን፣ በቲ ፓርላማ እዩ ዲዞልቭ ኮይኑ ማለት እዩ። ዋላ ምፍራሕ ድዩ ካልእ ካልእ ተነበሮ ማለት እዩ፣ ንዑ ዝገብሩ ከዓ ነይሮም ማለት እዩ። ስለዚ ሲ፣ ታራ ናይ ኤርትራውያን ነይሩ ድዩ ንዝበሎ እቲ ሕቶ ሲ፣ ድራጉድ እቲ ኮኮን ዝበሎ ብጣዕሚ ኣገዳሲ ሓበሬታ ኮኮን የቐንየለይ ከዓኒ። ብጣዕሚ ቨሪ ኮንሳይስ ኤንድ ቨሪ ኢምፖርታንት ታሽሙ ኢንጀክሽን እዩ። ከምኡ ዳ ግበር፣ ከምኡ ክመፅእ ከሎ እዚ ሓጋዚ እዩ። ነቲ ጉዳይ እውን ዝያዳ፣ ድርኺት እውን ክነብስሎ ንኽእል ኢና። የቐንየለይ። ኦኬ፣ ዶክተር ገብረ፣ ኣነ ከዓ እታ ናተይ ሕቶ ክኸይድ፣ እንታይ ዝብል ኣሎ መሲልካ ኣብቲ ምሂርካና ዘለኻ ሓንቲ ሃገር ወይ እታ ዳውላ ዝበሃል ሲ ብኣርባዕተ ዓንድታት ዝቖማ እየን። ህዝቢ፣ መሬት፣ እቲ ስርዓተ ምሕደራ ወይ መንግስቲ፣ ራብዓይ ከዓ ልኡላውነት ማለት እዩ። ሕጂ ሲ ምስ ገለ ገለ ተኻቲዕና፣ ስርዓተ ምሕደራ ዘይብለን ወይ መንግስቲ ዘይብለን ሃገራት ከም በዓል ሶማል ዝኣመሰላ ገለገለ ሃገራት ሲ ኣለዋ እንድየን መንግስቲ ዘይብለን። እዚአን ሕጂስ ሃገራት፣ ክትብለን ኣይትኽእልን ኢኻ ማለት ድዩ ዝብል ሕቶ እዩ እቲ ናተይ ሕቶ። ኣብኡ ክተብርሃልና ምስቲ ሰብ ከምኡ ስለ ዝተኻታዕና። ካልኣይቲ እንታይ እያ ትብል ነይራ እዛ ባንዴራ ኤርትራ ሲ ኣብ መወዳእታ 1952 እንግሊዝ ንሃይለ ስላሴ ኣብ ዘረከበሉ ግዜ እታ ባንዴራ ኣብኡ ከሎ ገዲፍዋ ከይዱ ማለት እዩ። ዳርጋ እቲ ናይ ባንዴራ ማለት እዩ። እታ ናይ ግዜ ናይ ምርኻብ ሸዓ ነይራ። ሕጂ እዛ ባንዴራ እዚኣ ከዓ በየነ ዛህላይ ዝበሃል እዩ ዲዛይን ገይርዋ፣ ነታ ባንዴራ እዩ ዝበሃል ዘሎ እሞ፣ ከመይ እንድሕር UN ገዲፍዋ ነታ ባንዴራ፣ መዓስ እዩ በየነ ዛህላይ ደኣ ዲዛይን ገይርዋ ማለት እዩ? ስለዚ ኣብዚኣ እውን ቁሩብ እንታይ ኢኻ ትብሎ ኣላ? እዚኣ እስኪ እዛ ዳሕረወይቲ ትገበለይ? እዛ ዳሕረወይቲ ኦኬ፣ ትገበለይ። እዛ ዳሕረወይቲ ሲ እታ ባንዴራ ኤርትራ ዳርጋ ኣብቲ ምውጻእ ናይ እንግሊዝ ምርኽኻብ ናይ ስርዓት ሃይለ ስላሴ ዝነበረሉ፣ ሽዑ እዩ ዳርጋ እቲ ኣሸበሸብሲ እታ ባንዴራ ገዲፍዋ እንታይ ኢኻ ትብሎ ማለት እዩ። እቲ ህዝብስ ዳርጋ ሽዑ እዩ ፈሊጥዋ ዓይነት እዩ እታ ሓንሳብ ዝበልካያ እሞ፣ ደሓር እታ ባንዴራ ከዓ እታ ዝቐረበት፣ ዲዛይን ብመን ቀሪባ ዝበሃል ዘረባ ከዓ፣ በየነ ዛህላይ ዝበሃል ከም ዘቐረባ እያ ትግለጽ እታ ዲዛይን ዝገበራ እታ ባንዴራ። ግን ሞር እንታይ ኢኻ ትብሎ ከዓ ሓውስና ናይ ዝኸደት ዓይነት ባንዴራ እያ ከዓ። በቲ ከዓ በየነ ዛህላይ እውን ዲዛይን ገይርዋ። ስለዚ እዚ ከመይ እቲ ክልተ ነገር ኮይኑ፣ ህዝቢ ዘየድመጸላ ኮይኑ፣ እሞ እንግሊዝ ኣብ ምውጻእ፣ ሃይለ ስላሴ ኣብ ምእታው ከኣ እታ ባንዴራ ገዲፍዋ ከይዱሲ፣ ተወሳኺ ዋላ እታ ኤድዋርዶ ማቴንዞ እውን ስጋዕ 43 ግዜ ኣኼባታት ገይሩስ ኣሸጋሪ ከም ዝነበረ ገለ ገልጽ ነይሩ እሞ፣ እንታይ እቲ ዝግበር ነይሩ ኣኼባታት ብዛዕባ እቲ ባንዴራ ንምምራጽ ድዩ? ወይ በየነ ዛህላይ መዓስ እዚኣ ዲዛይን ገይርዋ? ኣብኣሲ ቁሩብ ሕርኽርኽ ኢላ ኣላ እሞ፣ እዚአን ክተብርሃለይ ማለት እዩ። Thank you ዶክተር ገብረ። I hope ተረዲእካኒ ትኾን። እወ፣ እወ፣ ኖ፣ ሕጂ እታ ናይ መጀመርያ፣ እቲ ማለት ሓደ ዳውላ ወይ ከዓ ኔሽን ስቴት እቲ ኣርባዕተ ኣምራት ክሕዝ ኣለዎ። እዚ ሕጂ፣ እዚ፣ መንተቪድዮ ዝበሃል፣ ስምምዕ 1933፣ ከምኡ እዩ ዝብል ማለት እዩ። ሕጂ፣ እንታይ እዩ እቲ ሕጂ ንምሳሌ ከም ኤግዛምፕል ዝተወስደ፣ ናይ ሶማልያ፣ ናይ ሶማልያ እዩ ሕጂ፣ ማለት ሪፈር ዝግበር ዘሎ ሶማልያ እዚ ፌልድ ስቴት እዩ ዝቁጸር ማለት እዩ። ሕጂ፣ ፍሉይ ኩነታት፣ እውን ክትብሎ ትኽእል ኢኻ፣ ግን ኢንተርናሽናል ሬኮግናይዝ ዝኾነ መንግስቲ ከ ኣለዎ ሶማልያ። ሕጂ፣ ዝቆጻጸሮ ክፍልታት ናይ ሶማልያ ኢፌክቲቭ ኣይኮነን ማለት እዩ፣ ዝተወሰነ ግን ኢንተርናሽናል ከዓ ከም ዋላ ፕራክቲካሊ ዘይቆጻጸሮ ይኹን ማለት እዩ። ሕጂ ብዛዕባ ምቁጽጻር ዘይምቁጽጻርን ኣይኮነን ሕጂ ትሕቶ ማለት እዩ። መሬት ሶማልያ ዝበሃል ኣሎ፣ ቴሪቶሪ ማለት እዩ፣ ዲፋይንድ ማለት እዩ። ሕጂ ነዚ ከዓኒ፣ ንዕኡ ወኪሉ ኣብ ኢንተርናሽናል መጋባእያታት ብዛዕባኡ ክዛረብ ዝኽእል፣ ምስ ካልኦት ውዕላት ክኣቱ ዝኽእል፣ ብዛዕባኡ ክዛረብ ዝኽእል ከዓኒ ብዓለም ዝተፈልጠ መንግስቲ ኣሎ ማለት እዩ። ሕጂ ግን እዚ መንግስቲ እዚ ኮንትሮል ኣሎ ድዩ፣ ይቆጻጸሮ ድዩ፣ ነቲ ግዝኣተይ ዝብሎሲ፣ ይቆጻጸሮ ድዩ ዝብል እንድሕር ደኣ ኮይኑ ሕጂ፣ እዚ ንፈልጦ ማለት እዩ፣ ኖ? ዝተወሰነ ክፋል ናይ ሶማልያ ጥራይ ዝቆጻጸር ማለት ኢፌክቲቭ ኣይኮነን እቲ መንግስቲ ማለት እዩ። ግን እታ ኣምር ኣይትልውጣን እያ ማለት እዩ። እቲ ህዝቢ ኣሎ፣ እቲ መሬት ኣሎ፣ እቲ ምምሕዳር ከኣ ኣሎ ማለት እዩ። እታ ሶቨርኒቲ ከኣ ኣላ ማለት እያ። ምኽንያቱ ኢንተርናሽናል መንግስታት ዝተቐበልኦ ማለት እዩ። ሕጂ ንምሳሌ ንውሰድ፣ እቲ ሓደ ሶማልያ፣ ሶማሊላንድ ዝበሃል ማለት እዩ። ሕጂ ስቴት ኣይኮነን፣ ዳውላ ኣይኮነን ንሱ ሕጂ። ምኽንያቱ፣ ልዑላውነት የብሉ። ግን ተን ሰለስተ ግን ኣለዋ። መሬት ኣሎ፣ ህዝቢ ኣሎ፣ ምምሕዳር ኣሎ። ኢንፋክት እቲ ምምሕዳር ቨሪ ኢፌክቲቭ እዩ። ካብቲ ሓደ ክተወዳድሮ ከለኻ ሞር ኢፌክቲቭ እዩ። ነታ ዝቆጻጸራ ዝብላሲ ብግቡእ ከመሓድር ዝኽእል እዩ። ግን ኣብ ዓለም ከዓኒ ኣፍልጦ ዘይረኸበ እዩ ማለት እዩ። ሕጂ ኔሽን ስቴት ክትብሎ ይትኽእል ኢኻ። ሕጂ ሶማሊላንድ ማለት ልዑላውነት የብሉ። ሕጂ እሱ እቲ ኣገዳሲ ማለት እዩ። ኦኬ? እቲ ብዓብዩ ሶማልያ ግን፣ ሕጂ ንምሳሌ ዓለም እንታይ ትፈልጥ? ዋላ እቲ ሶማሊላንድ ይኹን ዋላ እቲ ካልኦት እውን እዚ ፑንትላንድ ዝበሃል ካልእ ክፋል ዋላ ኣልሸባብ ዝቆፃፀሮ ዓለም እንታይ ዝፈልጦ እቲ ናይ ኢንተርናሽናል ሬኮግናይዝ ዝኾነ መንግስቲ እሱ እዩ ንክንዲ ሶማልያ ወኪሉ ክዛረብ ዝኽእል ማለት እዩ። ዋላ መንግስቲ ኢን ኤግዛይል እኮ ከዓ ይምስረት እዩ እኳ። Which mean ሕጂ እቲ ኢን ኤግዛይል ኮንትሮል ዝገብሮ መሬት የብሉን፣ ግን እሱ ሪፕረዘንት ዝገብሮ ህዝቢ ኣሎ፣ መሬት ኣሎ ማለት እዩ። ስለዚ ኢንተርናሽናል እንድሕር ደኣ ኣፍልጦ ተባሂልዎ ሕጂ ሶቨርኒቲ ኣለዎ ማለት እዩ። ሕጂ ብከምዚ መልክዕ ምርኣዩ ከገድሰና እዩ ማለት እዩ። ሕጂ ነቲ ፈንዳመንታል ካንሰፕት ናይ ኔሽን ስቴት ወይ ናይ ዳውላ ኣይልውጦን እዩ ማለት እዩ። ስለዚ ሕጂ ብመንፅሩ ህዝቢ ስለ ዝነበረ፣ ምምሕዳር ስለ ዝነበረ፣ መሬት ስለ ዝነበረ ልዕላውነት ነይሩና እዩ ክትብል ኣይትኽእልን ኢኻ። እቲ ልዕላውነት ሬኮግኒሽን እዩ፣ ብካልኦት ዝወሃበካ ኣፍልጦ እዩ። ስለዚ ብካልኦት ከም ልዑል ህዝቢ ትፍለጥ ዶ ነርካ፣ ከም ነብስኻ ተመሓድር ትፍለጥ ዶ ነርካ ዝብል ሕቶ እዩ እምበር መንግስቲ ጥልያን እኮ ንዓና ክገዝኣና ከሎ እኮ መንግስቲ ጥልያን እኮ እንታይ ሽሙ እዩ፣ ሶቨርን ስቴት እዩ ንበዓል ጥልያን ማለት እዩ። ስለዚ ግዝኣት ኤርትራ ከዓ ግዝኣት ናይ ጥልያን እንድሕር ኮይኑ ኣብ ትሕቲ ጥልያን እዩ ዝኣቱ ማለት እዩ። ግን ኤርትራ ግዝኣት እዩ እምበሪ ብዓለም ከም ኣካል ናይ ጣልያን ኣይኮነን ዝውሰድ፣ ናይ ጣልያን ግዝኣት እዩ። ስለዚ ባዕዳዊ መግዛእቲ እዩ ዝፍለጥ ማለት እዩ። ስለዚ እቲ ኣምር ኣይልወጥን እዩ ዝብል እምነት እዩ ዘለኒ ማለት እዩ። ሓደ ንሱ እዩ። እቲ ካልእ ዝበልካዮ እቲ ናይ ባንዴራ እዚ በየነ ዝበልካዮ እታ መስርሕ ሓበሬታ የብለይን። ኣክቹዋሊ እታ ኮኮን ዝበላ ፅብቕቲ ሓበሬታ እያ። ሕጂ ግን ንዓ ብዙሕ ለውጢ ተምፅእን እያ ማለት እዩ። ሕጂ እንታይ ነይሩ፣ እቲ ሓበሬታ የብለይን ከመይ እዩ እቲ ማተንዞ፣ ኤድዋርድ ማተንዞ ኣብ ኤርትራ ኖ ክውከስ ንህዝቢ ኤርትራ ካብ ሓምለ ክሳብ ቀውዒ 1951 ኣብ ኤርትራ እንዳተዘዋወረ፣ ኣብ ከተማታት ኣብ ገጠር እንዳተዘዋወረ ንህዝቢ እንዳኣከበ ብዛዕባ እቲ ውዕል ማለት እዩ፣ እቲ ናይ ዩኤን ውሳኔ ትርጉሙ እንታይ ማለት ምዃኑ ንህዝቢ ከረድእ ኣኼባታት ኣካይዱ፣ ማዕረ 43 ዝኾነ ኣኼባታት ኣካይዱ እዩ ማለት እዩ። ሕጂ ኣብኡ ዝቐርብ ዝነበረ ሓሳባት ማለት እዩ፣ ዲሞክራሲ እንታይ እዩ፣ መንግስቲ እንታይ እዩ፣ ፓርላማ ወይ ፓርላመንታራዊ ሲስተም እንታይ እዩ፣ ፕሬዚደንሻል ሲስተም እንታይ እዩ፣ ዋላ ቃላት እውን መግለፂ ትረኽበሉን ኢኻ፣ ድሓር ዘይተማሃረ ህዝቢ ማለት እዩ። ስለዚ እዞም ኣምራት ከም ኣምራት ንባዕሎም ኣፀጋሚ ምንባሩ ማለት እዩ። ሕቶ ናይ እንታይ ዓይነት ባንዴራ፣ ሕቶ ባንዴራ፣ ሕቶ ካልኦት ብዙሕ ይለዓል ነይሩ ማለት እዩ። ሕጂ ሓበሬታ ይእክብ ነይሩ ማለት እዩ። ሕጂ ነዛ ሓበሬታ እዚ ኣኪቡ ድሓር ኣብ መበገሲ 1952 ነቲ ኮንስቲቱሽን ድራፍት ክገብር ንጂኔቫ ከይዱ 4 ወርሒ ኣብኡ ምስ ሓገዝቱ ኮይኑ ድራፍት ገይሩ ተመሊሹ። ድሓር እቲ ድራፍት ከዓኒ ናይ ኤርትራ ፓርላማ ቀሪቡ ማለት እዩ። ኣብ መይ ኣቢሉ ሽዑ 1952 ማለት እዩ። መንግስቲ እንግሊዝ ከዓኒ እንታይ ገይሩ፣ ነቲ ፓርላማ ናይ ኤርትራ ከቑም ነይርዎ። ምምሕዳር እቲ ሓላፍነት እቲ ውዕልሲ ንመንግስቲ እንግሊዝ ከም ኣመሓዳሪ ናይ ኤርትራ ከዓኒ ሓላፍነት ዘሰክም እዩ። ስለዚ ሕጂ እቲ ኮሚሽነር መንግስቲ እንግሊዝ፣ መንግስቲ ኢትዮጵያ፣ እዚኦም ኩሎም ኣብቲ ጉዳይ ኢድ ነይርዎም ማለት እዩ። መንግስቲ ኢትዮጵያ፣ መንግስቲ እንግሊዝ ምምሕዳር የቑም፣ ብኤርትራውያን ክትክእ ይፍትን ማለት እዩ። እቲ ምምሕዳር ስትራክቸር የቑም፣ ነቲ ምኽንያቱ መንግስቲ ከረክቡ ከለዉ ሲ እቲ ኩሉ ሰራሕተኝኡ ገሊኡ ኩሉ ከዓ ከቑሙ ኣለዎም ማለት እዩ። ድሓር ከመንግስቲ ስለ ዝኾነ ከዓ እቲ ስትራክቸር ናይ መንግስቲ ከብል ኣለዎ። ሕጂ ናይ መንግስቲ ናይ ህዝቢ ተወከልቲ ምቋም ሓደ ካብኡ ነይሩ ማለት እዩ። ነዚ ክገብሩ ከዓ ብቐጥታ ኣብ ኣስመራ ምርጫ ነይሩ፣ ማሳዋ ዳይሬክት ማለት እቲ ህዝቢ ዳይሬክት ወከልቲ መሪፁ ማለት እዩ። ኣብቲ ካልእ ግን ድሕርያ ይነሩ ማለት እዚ ኢንዳይሬክት ኢሌክሽን ዝበሃል ማለት እዩ። ብኸምኡ ገይሮም 68 መናብር ዘለዎ ናይ ህዝቢ ተወከልቲ ይቑሞም ማለት እዩ። ድሓር ኤድዋርድ ማቴንዞ ከዓ ነቲ ናይ ኤርትራ ኮንስቲቱሽን ድራፍት ከዓ ናብቲ ናይ ኤርትራ ተወከልቲ ኣቕሪብዎ ማለት እዩ። እቲ ናይ ኤርትራ ተወከልቲ ከዓ ዲቤት ገይሮም ገለ ገይሮም ድሓር ኣብ ሓምለ 10 1952 ከኣ ነቲ ኮንስቲቱሽን ኣጽዲቖሞ ማለት እዩ። ሕጂ ብዛዕባ ባንዴራ ንሱ ንባዕሉ ከምቲ ዓንተቦ ዝበሃል ዝነበረ በቲ ሕጊ ናይቲ ኮንስቲቱሽን እንታይ ይመስል እንታይ ከመይ ክኸውን ኣለዎ ኣሎ እንዲ ግን ኣክቹዋሊ ነቲ ባንዴራ መን ድራፍት ገይሩ መን ኣቕሪብዎ ዝብል ሕጂ እቲ ዓንተቦ ሓበሬታ ንረኽቦ ነበርና በዓል ኮኮን ዝብልዎ ዝነበሩ ማለት እዩ። እዚኦም ኣቕሪቦም ሕጂ እቲ ዘቕረብዎ እቲ ፓርላማ ርእዩ ከዓኒ ነዚኣ መሪፁ ክኸውን ይኽእል እዩ። ሕጂ እዚ መን ኢኻ ትብሎ በየነ ዝበሃል ማለት እዩ ዲዛይን ክገብራ ከሎሲ እቲ ምስሊ ናይ UN ንሱ ንባዕሉ እንታይ ገርዎ ክኸውን ይኽእል እዩ ማለት እዩ። ተመሳሳሊ ሽዑሲ ጽልዋታት ነይሩ እዩ። ዋላ ኣብ ኤርትራ ጥራይ ዘይኮነሲ ዋላ ኣብ ሶማልያ እንድሕር ርኢና ከምኡ ነይሩ። እቲ ሕብሪ እቲ ኩነታት ኩሉ ማለት እዩ። ስለዚ ነታ UN ፊገር ወሲዱ እዚኣ ኦኬ እሞ ነታ ግሎብ ኣውፂና በዚኣ በዘን ኣውሊዕ ኣብ ማእኸል ንገብረላ እታ ኣብ ውሽጢ ዘላ ኣውሊዕ ከዓኒ ነዘን ምምሕዳር ናይ ኤርትራ ሪፕረዘንት ዝገብር እያ ይብለካ ማለት እዩ። ብኸምኡ ቀሪቡ ምናልባት ፓርላማ ካብቲ ካልእ ቀሪቡ ዝነበረ እውን ንዑ ሰሌክት ገይሩ ክኸውን ይኽእል እዩ። ሕጂ ከመይ ነሩ እቲ መስርሕ ሕጂ ሓበሬታ የብለይን ማለት እዩ። ሕጂ ድላይ ይኹን ግን እንታይ ማለት እዩ እቲ ፓርላማ ነዛ ሕጂ ነዛ ናይ ፌደሬሽን ባንዴራ መን የቕርባ ብኸመይ የቕርባ ሕጂ እሱ ብዙሕ ኣገዳሲ ዘይክኸውን ይኽእል እዩ። ህዝቢ ኤርትራ ቮት ገይሩላ ዶ እዚ ተኣኻ ትብሎ እዚ ረፈረንደም ተገይሩ ዶ ገለ እንድሕር ረፈረንደም ኣይተገብረን። እቲ ፓርላማ ግን ዲቤት ገይሩ ነዚኣ ወሲዱ ማለት እዩ። ሕጂ መን ኣቕሪባ ብኸመይ ቀሪቡ ምናልባት ኣገዳሲ ዘይክኸውን ይኽእል እዩ ማለት እዩ። እቲ ፓርላማ ከም ዘጽደቖ እቲ ዘገድስ ሓደ ማለት እዩ። ህዝቢ ከዓ ሪፈረንደም ከም ዘይገበረሉ ድሓር እቲ ፓርላማ ንባዕሉ ኣቋቁምኡ ብመንግስቲ እንግሊዝ ዝቆመ እሞ ብሕርያ ከዓ መብዛሕትኡ ዝመፀ ምዃኑ ምናልባት ገድስ እንድሕር ዳ ኮይኑ ከም ሓበሬታ እሱ ክውሰድ ይከኣል እዩ። ሕጂ ንዓና ምናልባት ዘገድሰና እሱ ክኸውን ይኽእል እዩ ማለት እዩ። ግን እንታይ ዝብል ሓበሬታ ኣለኒ ከምቲ ዓንተቦ ዝበልክዎ እቶም ናይ ኤርትራ ተወከልቲ ሲ ናይ UN ታራሲ ዓብዪ እዩ ኢሎም ይኣምኑ ነይሮም። ንኤርትራ ካብ መግዛእቲ እንግሊዝ ናፃ ኣብ ምውፃእ ዝተዋስኦ ታራ ዓብዪ እዩ። ንሱ ጥራይ ዘይኮነስ ንድሕሪ ሕጂ እውን ናና መሰል ዝሕልወልና ናና ኩነታት ምስ UN ተተሓዘ UN ኩሉ ግዜ ታራ ኣለዎ ዝብል ርድኢት ስለ ዝነበሮም ሲ እቲ ምስሊ ናይ ባንዴራኦም ከማን በዚ ናይ UN ባንዴራ ቅርፂ እዩ ከይዱ ዝብል ፅሑፋት ግን ኣሎ ማለት እዩ። ስለዚ ከምኡ እውን ክኸውን ይኽእል እዩ። ኢንፋክት እዚ ፅሑፋት እቲ መዓስ ዝተፃሕፈ መስለኩም? ሕጂ ዘይኮነስ ሽዑ ዝተፃሕፈ 1949፣ 53 ዝተፃሕፈ፣ 1953 ዝተፃሕፈ ፅሑፋት ከምኡ እዩ ዝብል ማለት እዩ። ስለዚ ከምኡ ክኸውን ይኽእል እዩ ዝብል እምነት ኣለኒ። ዝተረፈ ሆፕፉሊ እዚኣ ሓበሬታ ዘለዎ ዝያዳ እቲ ዲቴይል ከመይ ከም ዝነበረ እንድሕር ኣሎ ወስ ከብሉ ይኽእሉ እዮም ማለት እዩ። ግን ከምኡ ኮይኑ ይስምዓኒ ንዓይ ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዶክተር ገብረ። ብዝያዳ ግን ደሓን ምልስ ኢለ ሓደ ሓደ እውን ክሓትት እየ። ኣስም ኣለኻ ዶ? ኣብ ሪጋ ስለ ዘሎ ኣስም ከዓ ኢኻ ትብሎ ከይንገብሮ። ኣስም ኣለኻ ዶ ክቡር ሓው? እዋ፣ ሬድ ኣለካ ድዩ? ኖ፣ ሬድ የብሉን። ኣስም እሞ እንታይ ደኣ ሃየ ባዛ ማይክ ሓዛ እንታይ ኣለኹ ደኣ ሬድ የብልካን። ሬድ የብልካን። ኦኬ። ሰላም ሰላም ዶክተር። መርሓባ መርሓባ። ኣየ ከመይ ኣምሲኹም? ብልዓው ዝተታይ ኣለና። ኣነ ብቐንዲ እቲ ናይ ስምዒት ጉዳይ እዩ ሕጂ። መንቀሊ ናይዚ ስምዒታት እዚ ናበይ ገፁ ዝኣንፈተ ተሓሳስባታት እዩ? እቲ ስምዒት ዘንቆሎስ ናበይ ዝኣንፈተ ተሓሳስባታት ኢልካ ኸ ትሪኦ ትኸውን? ሆፕ ተረዲኻያ ትኾን ተስፋ ገብር። እታ ኣብ ገለ እዋን ኣብ ትሕቲ እቲ ፌደሬሽን ናይ ኢትዮጵያ ክትምለስ ኣለዋ ዝብሉ ኣተሓሳስባ፣ ምክንያቱ ንስኻ ምስቲ ናይ ኢትዮጵያ ዘሎ ስምዒት ዝመፁ ኣለዉ። ቃልሲ ክጅመር ኣይነበሮን ብመሰረቱ። ሕጂ እውን እቲ ዘዋፅእ ናብ ኢትዮጵያ ምምላስ እዩ ዝብል ኣሎ። ዘሴም ከዓ ብዛዕባ እዛ ባንዴራ እዚኣ ይዛረቡ፣ ብዛዕባ እዛ ሰማያዊት እዚኣ ይዛረቡ። ገለ ኣንፈት ክበካ ኢለ ከመይ ይርዳእካ ኣሎ? እንታይ ስምዒታት እዚ ድብል ዘሎ? Thank you. እዚ ተባዕታይ ሕቶ እንዲ እዚ ደኣኒ እሞ ለካስ፣ ሕጂ ካብቲ ስምዒት ክንወፅእ ኣለና እንዲና ንብል ዘለና። ሕጂ፣ well፣ እንታይ ይስምዓካ ስለ ዝበልካኒ ማለተይ ማለት እዩ። እቲ ሓቅታት ሕጂ በቲ ስምዒት ገዲፈ ናብቲ ሓቅታት ክኸይድ። ሕጂ ክልተ ነገር እዩ። ሕጂ እቲ ከስምረሉ ዝደሊ ኢንፋክት፣ እንታይ እዩ? ሕጂ እዚአን ክልተ ባንዴራ ኣለዎ ማለት እዩ። ኣብቲ ሕቶ እውን ሓቲተኩም ማለት እዩ። ኣየነይቲ ባንዴራ ናይ ኤርትራ፣ ናይ ሶቨርን ኤርትራ፣ ልዕላዊት ኤርትራ፣ ሃገር ኤርትራ ሲ ኣየነይቲ እያ እታ ባንዴራ ዝብል ማለት እዩ። ሕጂ እዛ ሕቶ እዚኣ ዝኾነ ሰብ ኖ ክምልስ ከሎ ሕጂ እንታይ እዩ ዝምልስ? ኣየነይቲ እዩ ዝምልስ? ገሊኡ እታ ሰማያዊ ክብል እዩ፣ ገሊኡ እታ ናይ ሕጂ፣ ገሊኡ ክልቲአን ክብል እዩ፣ ገሊኡ ከዓ ባንዴራ ኤርትራ የላን ክብል ይኽእል እዩ። ኣርባዕተ ቾይስ እየን ዘለዋ ማለት ምርጫ ማለት እዩ ኖ። ሕጂ ኣዊሽ ማለት ሲ ከምኡ ሕቶ ቀሪቡሉ ህዝቢ ኤርትራ ሲ እንተዝመርፅ እመኒ ኣየናይ እዩ ዝያዳ መን እንታይ ይብል ክንደይ ፐርሰንት ገለ ክትፈልጥ ትኽእል ኢኻ ማለት እዩ። ግን እንታይ ዘቕርቦ ዘለኹ ሕጂ፣ ዝኾነ ሰብ እዛ ሰማያዊ ባንዴራ እያ ባንዴራ ናይ ኤርትራ፣ ናይ ላዕላዊት ሃገር ኤርትራ ባንዴራ እዛ ሰማያዊት እያ ዝብለኒ ሰብ እንድሕር ኣሎ ማለት እዩ። እቲ ሓደ እንድሕር ኮይኑ፣ ታሽም የብሉን፣ ተዘራሪብናሉ ስለ ዝኾንና፣ እቲ ባንዴራ ናይ ኤርትራ፣ ናይ ልዕላዊት ኤርትራ ባንዴራ እቲ ናይ ሕጂ ዘሎ እዩ ማለት እዩ። ግን ብኣንጻሩ እታ ሰማያዊት እያ፣ እዚኣ ኣይኮነትን፣ እታ ሰማያዊት እያ ዝብለኒ ሰብ እንድሕር መፅዩ፣ ሕጂ እቲ ዝሓቶ ሕቶ እንታይ፣ ኦኬ፣ ከመይ ዝብል ሕቶ እየ ዝሓትት ማለት እዩ። ስለምንታይ እዩ ከምኡ ዝብለኒ ዘሎ ዝብል ሕቶ እየ ዝሓትት ማለት እዩ። ሕጂ ከረዳእኒ፣ ኦኬ፣ ከምዚ፣ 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 ከምዚ ስለ ዝኾነ፣ ሕጂ ካብኡ ስምዒት ድዩ ዋላስ፣ መበገሲታት ሓቅታት ኣለዎ እዩ ዝብል ሕጂ ክትመዝን ትኽእል ኢኻ፣ ክትርኢ ትኽእል ኢኻ። ሓቅታት እንድሕር ኣሎ ኮይኑ፣ እቲ ሓቂ ዝብሎ ዘሎ ብመንፅር ኖ፣ ማለት ሳይንቲፊክሊ ፕሩፍ ክትገብሮ ትኽእል ዲኻ? ካብ ምንታይ ተመርኮሰ እዩ? ንዑ እየ ሕጂ ይገልጽ ነይረ። እቲ መስርሕ ናይ ጉዕዞ ናይ ኤርትራ ሲ ከምዚ ይመስል ነይሩ። ኖ፣ ብግዜ እዚ ተገይሩ፣ ብድሕሪ እዚ፣ ብድሕሪ እዚ፣ ብድሕሪ እዚ፣ እዚ ኩሉ ዓንተቦ ዝገልጾ ዝነበርኩ ኣብቲ ደቀቕቲ ኣትየ ሕጂ ክዛረብ ስለ ዘለኹ ኣይኮንኩን። ግን እቲ ሰብ ብመንጽር ግዜ መታን ክርእዮ፣ ኣየናይ ናበየናይ ከይዱ፣ መዓስ እንታይ ዝብል ክርኢ መታን እዩ። ድሓር እታ መሰረት ዝኾነት ጉዳይ እንታይ እያ? ኦኬ፣ ኣብ መጨረሻ እንታይ እቲ ውፅኢት፣ እንታይ ተገይሩ? ብመንፅር ልዕላውነት ማለት እዩ። ስለዚ ኣብ 52 ልዕላውነት ኣይተፈጥረን ናብ ዝብል መደብ እንደምታ ዘብፅሑ ኩነታት። ሕጂ ከምኡ ይብል ኣለኹ። እዚ ሕጂ እዚኣ እዛ፣ ኖ፣ ኖ፣ እታ ሰማያዊያ ናይ ልዕላዊት ኤርትራ ባንዴራ ዝብለኒ ሰብ ብከምዚ ገይሩ ከርእየኒ ኣለዎ። ኣባይ ኢና ንበፅሕ። እታ መስርሕ እዚኣ ነይራ። ካልእ መስርሕ ዝፈልጦ እንድሕር ኣሎ ኮይኑ፣ እቲ መስርሕ እዚ እዩ ነይሩ ክብለኒ። እሞ ናብ ልዕላዊት ኤርትራ ከም ተፈጥረት ኣብ 52 ከርእየኒ ማለት እዩ። ድሕሪ የርእየኒ እንድሕር ኣሎ ኮይኑ፣ መርሓባ። ስለዚ ኤርትራ ኣብ 1952 ናፃ ኮይና ነይራ፣ ግን፣ ኢትዮጵያ ዓምፂፃታ ከምዚ ኮይና ገለ whatever እቲ ዝብሎ ክርኢ ማለት እዩ። ስለዚ ክቕበሎ ክእል እየ ማለት እዩ። ንሱ እንድሕር ክገብር ዘይከኣለ ግን እቲ ዝብሎ ዘሎ ከዓ እዚ እዩ። ስለዚ ነቲ ዝብሎ ዘሎ ከዓ ከፍርስ ክኽእል ኣለዎ። ኣነ እዚ እየ ዝብል ዘለኹ ማለት እዩ። ሕጂ ስለምንታይ እዮም ሰባት ከምኡ ዝገብሩ እንድሕር ኢልካ ሓቲትካኒ፣ ንክልተ ነገር ክኸውን ወይ ሰለስተ ክኸውን ይኽእል እዩ። ሓደ ዘይምፍላጥ። ምኽንያቱ እንታይ መስለካ፣ ኣይሕዞለን ኢኻ፣ ኣክቹዋሊ። ክንደይ ሰብ እዩ ዝፈልጥ? ማለት ሲ፣ እቲ ሰማያዊ ባንዴራ ናይ ኤርትራ ሲ፣ ናይ ልዕላዊት ኤርትራ ባንዴራ ዘይምንባሩ ክንደይ ሰብ እዩ ዝፈልጥ? ምኽንያቱ ባንዴራ ናይ ኤርትራ፣ ባንዴራ ናይ ኤርትራ፣ ባንዴራ ናይ ኤርትራ እንዳተበለ እዩ ተነጊርዎ። ሕጂ ባንዴራ ናይ ኤርትራ፣ እወ፣ ግን እንታይ ዓይነት ኤርትራ ዝብል ሕቶ ኣይሕተትን እዩ ነይሩ። ማለት ሲ፣ ኣይመፀልካን እዩ፣ ክትሓትቶ ኣይትኽእልን ኢኻ። ከምኡ ክመስለካ ክእል እዩ። ኤርትራ ኣብ 52 ናፃ ዝኾነት፣ ማለት ልዕላዊት ዝኾነት ክመስለካ ክእል እዩ። ፌደሬሽን ኣብ መንጎ ክልተ ዓድታት ናፃ ዝኾነ ዓድታት ክመስለካ ክእል እዩ። UN ሓንቲ፣ ሶቨረን ዝኾነት ኤርትራ ፈጢሩ ክመስለካ ክእል እዩ። ስለዚ ሕጂ ዋላ ብዙሕ ሰብ ከማን ነቲ ባንዴራ ሒዝና እናተቃለስና፣ ስለዚ እዚ ባንዴራ ናይ ኤርትራ እዩ እዚ፣ ኖ፣ ንዑ ኢልና እናተሰዊእና ዝብል ሰብ እውን ክሰምዕ ትኽእል ኢኻ ማለት እዩ። ሕጂ ነቲ ባንዴራ ኣይኮንካ እትስዋእ፣ ግን ነቲ ባንዴራ ተሰኪምዎ ዘሎ ምልክት ነቲ ባንዴራ ተሰኪምዎ ዘሎ ትርጉም ኢኻ ትስዋዕ ማለት እዩ። ሕጂ ንሕና ነቲ ባንዴራ ተሰኪምዎ ዝነበረ ትርጉም ሕጂ ኣብኡ ኢና ክንፈልጥ ዘለና ማለት እዩ። እንታይ እዩ ነይሩ እቲ ትርጉም? ሕጂ ኩሉ ሶቨርን ኤርትራ፣ ናጻ ኤርትራ፣ ምኽንያቱ ናጽነት ይቃለስ ነይሩ። ስለዚ ናጻ ኤርትራ እዩ፣ ምልክት ናይ ናጻ ኤርትራ ኢሉ እንድሕር ደኣ ኮይኑ ዝቃለሰሉ እንድሕር ነይሩ ኮይኑ፣ እታ ጸገም ሕጂ እታ ርድኢት እያ ማለት እዩ። ስለዚ ስለ ዘይተረድኦ እዩ ከምኡ ዝብል ዘሎ። ስለዚ ሕጂ እቲ ናተይ እውን ኣብዚ ምምጻእ ሕጂ ብዛዕባ ዝዛረብ ዘለኹ ነዚ ዘይምርዳእ እዚ ሕጂ ሬክቲፋይ ምግባር እዩ። ሓቅታት እዚ እዩ ዝመስል። ስለዚ እዚ ክረአ ኣለዎ፣ ክትሪኦ ኣለካ፣ ዘይረኣኻዮ ነገር ኣሎ፣ ከምዚ እኳ እዩ። ኣብ ጉዕዞና ግን ግቡእ እዩ ከምኡ። ሕጂ don't get me wrong ማለት እዩ። ኣብ 61 ጀብሃ ክጅምር ከሎሲ፣ ንምሳሌ ንበል ማለት እዩ፣ ዋላ ቅድሚኡ እውን ማለት እዩ። ሕጂ ናይ ሓራካ ዝነበረ ኩነታት ከመይ ውሽጣዊ ስለ ዝኾነ፣ ኣንደርግራውንድ ስለ ዝኾነ፣ እቲ ግን ዕጥቃዊ ቃልሲ ስለ ዘካየደ፣ ነቲ ባንዴራ ናይ ኤርትራ፣ እዚ ባንዴራ ናይ ኤርትራ ኢሉ ምልዓሉ ግቡእ እዩ። ምኽንያቱ ከምቲ ዓንተው ዝበልክዎ ንኤርትራ ማለት ከም ኣይደንቲቲ፣ ኖ፣ ምልክት እሱ፣ እንኮ ንሱ ጥራይ ነይሩ። ንኤርትራ ከም ሓንቲ ዩኒት ወይ ከም ሓንቲ ኢንቲቲ ሪፕረዘንት ክገብር ዝኽእል ካልእ ኣይነበረን። ሕጂ ግቡእ እዩ። ስለዚ ንሕና ካብ ኢትዮጵያውያን ተፈለና ኢና። ባንዴራ ናይ ኢትዮጵያ ሒዝካ ክትቃለስ ኣይትኽእልን ኢኻ። ምኽንያቱ ካብ ኢትዮጵያ ተፈለና ንሕና ኢኻ ትብል ዘለኻ። ንዓኻ ሕጂ ካብኡ ክፈለየካ ዝኽእል ነገር ኢኻ ትገብር። ስለዚ ነቲ ባንዴራ ናይ ፌደሬሽን ሕጂ ሰብ ምቅላሱ ባህርያዊ እዩ፣ ከምኡ እዩ ማለት እዩ። ግን ትርጉሙ ኸነ ንርድኦ ዶ ነርና ዝብል ሕቶ ግን ሕጂ ተመሊስና ክንሪኦ ዝግባኣና እዩ ማለት እዩ። ሕጂ ጸገም የብለይን። ክሳብ 91 ሰብ ንዕኡ ተሰኪሙ ክቃለስ ትርጉሙ እንድሕር ተረዲእዎ፣ እቲ ባንዴራ ንዕኡ ናይ ልዕላዊት ኤርትራ ባንዴራ ንምግባር ዝተገብረ ቃልሲ ኢሉ እንድሕር ተረዲእዎ ጸገም የብሉን ማለት እዩ። ግን ንሱ እዩ ባንዴራና ፈሪሹ፣ ባንዴራና ወዲቑ፣ ባንዴራና ተኣሽሙ ኮይኑ ኢልካ እሞ ንዕኡ ንክተምልስ እንድሕር ቃለስ እንድሕር ኮንካ፣ ካብ መጀመርያ እቲ ዝነበረ ትርጉም ብግቡእ ስለ ዘይተረዳእና ጥራይ እዩ ማለት እዩ። ሕጂ ብዙሕ ሰብ ይሰምዕ እየ፣ ይጋገ ብናተይ ርእይቶ ማለት እዩ። ንዑ ኢልና እናተቃለስና ይብል ማለት እዩ። ንዑ ኢልና ኣይተቃለስና፣ ንልዕላውነት እናተቃለስና፣ ኤርትራ ናጻ ንምግባር እናተቃለስና። ስለዚ ኤርትራ ልዕላዊት ሃገር ንምግባር እንድሕር ተቃሊስና፣ እቲ ልዕላውነት እዩ ሕጂ ዘገድስ ማለት እዩ። ሕጂ እቲ ኮንፊውዥን ኣብኡ እዩ ዝመጽእ ማለት እዩ። ነቲ ባንዴራ እንዲና፣ ንባንዴራ ኤርትራ እናተቃሊስና ክትብል ከለኻ፣ እወ፣ እቲ ባንዴራ ናይ ኤርትራ ግን እንታይ ዓይነት ባንዴራ? ንልዕላዊት ኤርትራ ባንዴራ እዩ። ስለዚ ኣብኡ እዩ ሕጂ እቲ ጸገም ዝመጽእ። ስለዚ ማዕረ ክንደይ ሰብ እዩ እዚ ሕጂ ዝርድኦ እዩ እቲ ሕቶ። ሕጂ ማለት ዘይምርድኡ ትሕዘሉ ኣይኮነን። ምኽንያቱ እቲ ኩነታት ዝፈጠሮ እዩ ማለት እዩ። ንስኻ ተቃላሳይ እንድሕር ደኣ ኮንካ፣ ተጋዳላይ እንድሕር ኮንካ፣ ባንዴራ ናይ ኤርትራ እዚኣ እያ፣ ማለት ቆልዓ ኢኻ፣ ብዙሕ ነገር ትፈልጦ ነገር የለን። ባንዴራ እዚኣ ክትንብልበል ጸንሓካ፣ ባንዴራ ናይ ኤርትራ ኢኻ ትብል። ከመይ እቲ ኩነታት ሕጂ ክትሓትት ወይ ታሽሚ ተብልን ኢኻ። ከምኡ ዓይነት መድረኽ ተፈጢሩ እሞ ማለት እንድሕር ደኣ መጺኡ ጥራይ ኢኻ ረፍሌክት ክትገብር ትኽእል፣ እንታይ እዩ ነይሩ ገለ ክትብል ትኽእል ማለት እዩ። ዝፈልጦ ሰብ ኣይነበረን ማለት ኣይኮነን። ግን ዝበዝሕ ሰብ በዚ ርድኢት እዚ ስለ ዝተቃለሰ፣ ሕጂ ንሳ ኣይኮነትን ክበሃል ከሎ፣ ሕጂ ኣብ ስምዒት ይኣቱ እዩ ማለት እዩ። ሕጂ እቲ ናተይ ሕቶ እንታይ እዩ? እቲ ናተይ ጠለብ ማለት እዩ። ኦኬ፣ ካብዚ ስምዒት እሞ ንውጻእ፣ እስቲ ሓቅታት እስኪ ንርኣዮ። እንታይ እዩ ዝመስል? እስኪ ንኺድ እሞ ንድሕሪት። እንታይ ይኸ? እቲ ባንዴራስ እንታይ ይኸ የመልክት ነይሩ? እቲ ግቡእ ሕጂ ክትህቦ ኣለካ። ምኽንያቱስ ንሓደ፣ ማለት ንህዝቢ ኤርትራ ሓደ ምልክት ስለ ዝነበረ፣ ንኤርትራ ሲምቦል ናይ ኤርትራ ኢልካ ሒዝካዮ ክትቃለስ ካብ ካልእ ዝፈልየካ ግቡእ እዩ። ጸገም የብሉ፣ ንሱ ግቡእ እዩ ነይሩ ማለት እዩ። ግን ትርጉሙ ከዓ ብግቡእ ተረዲእና፣ ምስዚ ሕጂ ኮይኑ ዘሎ ኩነታት ሕጂ ዘይመልክዑ ክነትሕዞ፣ ዘይትርጉሙ ክነትሕዞ የብልናን ማለት እዩ። ስለዚ ከምኡ ኮይኑ ቀጺሉ። ስለዚ ግዜ ቃልሲ ንእሱ ሕጂ ከይዱ፣ ድሓር እቲ ሰውራ ከም ትፈልጥዎ ነንሕድሕዱ እንዳተባላልዐ መጺኡ፣ ግንባር ተፈልዩ፣ ድሓር ተኣሽሙ ኮይኑ፣ ኩሉ ቀጺሉ። ዋላ ከምኡ ምስ ኮነ፣ ጀብሃ ካብ ሜዳ ምስ ወጸት እውን፣ ህዝባዊ ግንባር ተኾነ ክልቲኡ፣ እቲ ኣርማ ናይ ህዝባዊ ግንባር፣ እቲ ባንዴራ ናይ ፈደረሽን ሕጂ ተቃሊሱ። ክሳብ 93 ከማን ኩሉ ይንብልበል ነይሩ ማለት እዩ። ሕጂ እቲ መስርሕ ናይ ልዕላውነት ኣብ 93 እዩ ዝውዳእ ማለት እዩ። እዚኣ ሕጂ እታ ሰብ ኣነ ክርዳእ ዝደሊ ማለት እዩ። እቲ ኩሉ ጉዕዞ ዝነበረ ናብዚኣ ንምብጻሕ እዩ ነይሩ። ሕጂ ኣብኣ ምስ ተበጽሐ፣ ኣብኣ እያ ሕጂ እታ ጉዳይ። እንታይ ክኸውን ነይርዎ? ተረዳዲእናሉ ኢና። እንታይ ክግበር ነይርዎ ሽዑ፣ ኤርትራ ናጻ ምስ ኮነት፣ ማለት 91 ዲፋክቶ ሓይሊ ናጻ ኮይና፣ ካብኡ ድሓር እቲ ዝመጸ ሓይሊ ሓላፍነት ወሲዱ፣ ሃገራዊ ዋዕላ ገይሩ፣ ንኩሉ ኤርትራዊ ዘሳትፍ፣ ኩሉ ድሕረ ባይታ ዘለዎ ገለ፣ ኩሉ ድሓር ሓድነት፣ ኖ፣ ሪኮንሲሌሽን ክፈጥር ዝኽእል፣ እዚ ጌርካ ፐርፈክት እዩ እዚ። ከምኡ፣ ዓለም ግን ከምኡ ዘይኮነት እሞ፣ ኣይኮነን ከምኡ። ሕጂ እሱ እዩ እቲ ሪያሊቲ ክንውሕጦ ዘለና ማለት እዩ። ከምኡ እንተተምነና፣ ከምኡ እንተዝኸውን ደስ ንበለና። ከምኡ ኢና ንጽበ ነይርና። ኣይኮነን። ሕጂ እቲ ክውን እንታይ እዩ ነይሩ? እቲ ሽዑ ስልጣን ዝሓዘ ሓይሊ ምስ ኢንተርናሽናል፣ ኖ፣ ምስ ዓለም፣ ዓለም ረኮግናይዝ ገይርዎ። ምስኡ ክዛረብ፣ ብዛዕባ ጉዳይ ናይ ኤርትራ ክዛረብ ዝኽእል ሓይሊ እሱ ኢሉ ረኮግናይዝ ገይርዎ። እዚ ረኮግኒሽን እዚ ብኸመይ ረኺብዎ? ወል፣ ብሓይሉ ረኺብዎ። ኣንታ ጀብሃ ትበሃል ነበርካስ ኣበይ ኣለኻ? ንዓሞኒ፣ ንዓ ምሳኻ ምዛተ ኢሉ ዓለም ከናድየካ ኣይኽእልን። ወይ ኣንታ ሓይሊ በይ ኣለኻ፣ ካልእ ሓይሊ ኣለኻ ዶ ንዓ ኣይብለካን እዩ። ምስቲ፣ ኖ፣ ኢፌክቲቭሊ ንህዝቢ ኤርትራ ወኪል ክዛረብ ይኽእል እዩ ዝብሎ እዩ ዝዛረብ። ምኽንያቱ ዓለም ከዓ ዘገድሶ ኣሎ። ጸጥታ የገድሶ፣ ካልእ የገድሶ፣ ካልእ ማለት እዩ። ስለዚ ህዝባዊ ግንባር ከዓ ነዚ ረኺቡ ማለት እዩ። ስለዚ፣ ኪነው ስምዒት ከይዱ፣ ኪነው እቲ መንፈስ ናይ ዓብላልነት፣ ናይ ተዓዋትነት ወፂኡሲ፣ ኪኖ ሓሲቡ፣ ኦኬ፣ እሞ 30 ዓመት ብረታዊ ቃልሲ ክካየድ ከሎ ኣብ ኤርትራሲ፣ 30 ዓመት እኮ ጎነጽ እዩ ተኻይዱ። ህዝቢ ኤርትራሲ ተጓኒጹ እዩ። ስለዚስ ሕጂሲ ናብ ንቡር ክንመልሶ፣ ሕጂ እቲ ቀዳማይ ዕማም ተወዲኡ እንድዩ፣ እቲ ናጽነት ዝግበር ዝነበረ ቃልሲ፣ እቲ ብረታዊ ቃልሲ ተወዲኡ እንድዩ። ሕጂ ሃገር ምህናጽ እዩ። ስለዚስ ናብ ሃገር ምህናጽ ከዓ ኩሉ ክሳተፍ፣ ስለዚ እቲ ሃርሞኒ ኣብ ሕብረተሰብ ኤርትራ፣ ቤተሰብ ኤርትራ ክፍጠር ሲ ከምዚ ክገብር ኣለኒ ኢሉ ከምኡ እንተዝገብር፣ ወል፣ ፐርፈክት ምኾነ። ግን ኣይኮነትን ከማ። ዕድለኛታት ኣይኮናን ከዓ። ከማ ስለ ዘይኮነት ከዓኒ ሕጂ ብዛዕባ ንዛረብ ኣለና። ሕጂ እቲ ሕቶ፣ ኤርትራ ትምዕብል ዶ ኣይትምዕብልን ገለ ዘይኮነሲ፣ እቲ መንነት ናይ ኤርትራ ይቕጽል ዶ ኣይቕጽልን እቲ ሕቶ ኮይኑ ዘሎ ሕጂ። ምኽንያቱ መንእሰይ ዘይብላ ዓዲ መጻኢ የብሉን። ንሪኣ ኣለና ኤርትራ ብ25 ዓመት እንታይ ኮይና ማለት እዩ። ከምኡ ስለ ዝኾነ ኢና ዝዛረብ ዘለና ሕጂ። ፍሉይ ኣይኮነን ሕጂ። ስለዚ ሲ፣ ኣነ እንታይ ዝብል፣ እቲ መስርሕ ዝነበረ ከምቲ ዓንተቦ ዝገለጽናዮ፣ ስለዚ ኣብ ባንዴራ ናይ ኤርትራ በደል ተፈጺሙ እዩ ንብል እንድሕር ደኣ ኮይንና፣ ነቲ በደል ክነከሓሕስ እንድሕር ኮይንና፣ ንዕኡ ክንምልስ እንድሕር ደኣ ኮይንና፣ ክንገብሮ ዝግብኣና ኣብ ኤርትራ ለውጢ ምምጻእ እዩ። ለውጢ ንክተምጽእ ከዓኒ ሕጂ ባንዴራ ሰማያዊት እያ እዚኣ እንዳበልካ ኣይኮነን ሕጂ። ምኽንያቱ እዚ ኣብ ባይታ ዘሎ ሓቂ ከይወሓጥካ፣ ንዕኡ ከይለበስካ፣ ናይ መጀመርያ፣ ንሕና መራሕቲ እንድሕር ኮይንና፣ እቲ ናይ መጀመርያ ናህና ታራ ከም መራሕቲ ሪያሊቲ ዲፋይን ምግባር እዩ። ክውንነት ኖ ምግላጽ እዩ። ክትውሕጦ ከላ ኣለካ፣ ከዓ ክትለብሶ ኣለካ። እዚ እቲ ክውንነት። ኢሳያስ ጽልኣዮ፣ ህግደፍ ጽልኣዮ። ስለዚ ህግደፍ ስለ ዝገበሮ፣ ኢሳያስ ስለ ዝገበሮ፣ እዚ ባንዴራ ናይ ኤርትራ ኣይኮነን፣ ኣይቕበሎን እየ። ኖ! ከምኡ ኣይኮነን። ዓለም ከምኡ ኣይትሰርሕን እያ። ስለዚ እዚ ኤርትራውያን ክንርዳእ ዘለና ንሱ እዩ። ሕጂ ካብ ስምዒት ክንወጽእ ክንክእል ኣለና። ጽልኣዮ፣ ኖ? ስለ ጸላእካዮ ግን ነቲ ሪያሊቲ ክሒድካ ለውጢ ከተምጽእ ኣይትኽእልን ኢኻ፣ ወይ ክትቅይሮ ኣይትኽእልን ኢኻ። ሕጂ ነዚ ስርዓት ኣንደርማይን ዝገበርና፣ ሌጂቲመሲ ዝኸልኣና መሲሉና፣ ባንዴራን፣ እዚ ናይ ህግደፍ ባንዴራ እዩ፣ እዚ ክቃጸል ኣለዎ፣ እዚ ክድርበ ኣለዎ። ከምኣ ዘይኮነት። ኢንፋክት፣ ከምኣ እንድሕር ጌርና፣ ኣብ መጻወድያ ናይ ህግደፍ ንኣቱ ኣለና ማለት እዩ። ስለዚ፣ ከም ተቓለስቲ ንለውጢ ከም ንቃለስ፣ እዚ ስምዒት እዚ ክንውሕጦ ኣለና። ዝኾነ ሰብ በደል ተፈጺሙ እዩ። ኣብ ርእሲ ባንዴራ ናይ ኤርትራ እንድሕር ዝብል እንድሕር ኮይኑ፣ ነቲ በደል ክኽሕስ እንድሕር ኮይኑ፣ ለውጢ እዩ ከምጽእ ዘለዎ። ኢንፋክት፣ ከምኡ ዝሓስብ ሰብ እንድሕር ኮይኑ፣ ለውጢ ከምጽእ ዝኽእል መገዲ ኢኻ ክትገብር ማለት እዩ። ከምኣ ኸኣ ለውጢ ተምጽእን። ሕጂ ንህዝቢ ኤርትራ፣ እዚ ባንዴራ እዚ ኣይኮነን ባንዴራ ኢልካ ኣብ ጭቕጭቕ ኣእቲኻዮ ለውጢ ክተምጽእ ኣይትኽእልን ኢኻ፣ ኣክቹዋሊ። ንሱ ኸኣ ኣይኮነን እቲ ሓቂ ማለት እዩ። ሓደ ንሱ እዩ። ስለዚ፣ እቲ ዝበልካዮ እንታይ እዩ? ስለምንታይ እዩ ሰብ ከምኡ ዝገብር ዘሎ? ከይፈለጠ ከምኡ ክገብር ይኽእል እዩ። መብዛሕትኡ ሰብ ከምኡ እዩ ኮይኑ ዝስምዓና ኣነ። እቲ ሓቅታት ብዛዕባ እቲ ባንዴራ ኣመጻጽኡ ዋላ እቲ ኩነታት ዋላ ልዕላውነት ናይ ኤርትራ ከመይ እዩ እንታይ እዩ ማለት እቲ ሓቅታት ብንጹር ስለ ዘይፈልጦ ከምኡ ክመስሎ ስለ ዝኽእል ብኸምኡ ከዓ ነዊሕ ግዜ ስለ ዝቐጸለ ከምኡ ክመስሎ ይኽእል እዩ ማለት እዩ። ግን ትርጉሙ እሱ ስለ ዝኾነ ሕጂ ከምቲ ዝበልካዮ ብትኽክል እንድሕር ኣብ ትርጉሙ ክንከይድ እንድሕር ደኣ ኮይና፣ እሞ 93 ኣብ ባይታ እኮ ክውንነት እኮ ተፈጢሩ እዩ። ሕጂ ማለትሲ ኣነ ስለ ዘይደለኽዋሲ ክትልወጥ ኣይትኽእልን እያ። ካልእ ይደሊ ስለ ዝነበርኩሲ፣ ወል፣ ክትልወጥ ኣይትኽእልን እያ። ኣነ ጀብሃ እየ፣ ጀብሃ እየ ድሕሪ ባይታ ኢለኩም ምሽ? ጀብሃ 91 ክትዕወት ይደሊ። ግን ትኸውን ዶ? ካበይ ትመጽእ? ኣይትኸውንን እያ። እቲ ባይታ ዘሎ ሪያሊቲ ክውሕጦ ኣለኒ። እንድሕር ደኣ ተኣሽሙ ኮይኑ ማለት እዩ፣ ኖ? ሕጂ ከምኡ እንድሕር ደኣ ንሓስብ ኮይንና ማለት እዩ። እቲ ንሕና ንደልዮ ስለ ዘይኮነሲ፣ ነቲ ሪያሊቲ እንድሕር ደኣ፣ ነቲ ክውንነት እንድሕር ንኽሕድ እንድሕር ኣለና፣ ኖ፣ ትደልዮ ክትረክብ ኣይትኽእልን፣ ትደልዮ ከዓ ክትገብር ኣይትኽእልን ኢኻ። ዓለም ከምኣ ኣይትሰርሕን እያ ማለት እዩ። ስለዚ ሕጂ ካብቲ ሪያሊቲ ኢኻ ትብገስ፣ ንዕኡ ክትውሕጦ ኣለካ፣ ክንውሕጦ ኣለና። ከም ተቃለስቲ፣ ንለውጢ ከም ተቃለስቲ፣ እቲ ሪያሊቲ ክንውሕጦ ኣለና። ስለዚ 93 እንታይ እዩ ተገይሩ? ከምቲ ዝበልኩ፣ እቲ መስርሕ፣ እቲ ፕሮሲጀር ከምኡ እዩ፣ ካልእ የብሉን። ጃስት፣ ኖ፣ 91 ብሓይሊ፣ ኖ፣ ኤርትራ ናጻ ኣውጺና፣ ኤርትራዊ ኩሉ ክኾርዓሉ ዝግብኦ፣ ክሕበነሉ ዝግብኦ፣ ዓርሞሽሽ፣ ኖ፣ ጸላኢ ናይ ኢትዮጵያ ወተሃደር ስዒሩ፣ ስቕ ኢሉ ከዓ ኣይተሳዕረን ከዓ እዚ ኣሕዋት። ስቕ ኢልካ ሕጂ፣ ስቕ ኢልና ማለት ኣብ ቤት ጽሕፈት ኮፍ ኢልና፣ ኣብዚ ኮይነ ስቕ ኢለ ተዛርኩ ትርጉም የብሉን። ሰባት ህይወት ከፊሎምሉ እዮም። ኖ፣ ኣብ ጥራሕ ከብዶም፣ ኣብ ጥራሕ፣ ኣብ ጥሙይ ከብዶም፣ ኣብ ጥራሕ ዝባኖም፣ ኖ፣ ኣብ ጥራሕ እግሮም፣ ኖ፣ ባሩድ እንዳተተተ፣ ኖ፣ ብጾቶም፣ ዝፈትዎም ብጾት እንዳቀበሩ፣ ንፈልጦ እንዲና። ኣንጻር ኩሉ ተጻብኦታት ኤርትራዊ እኮ እዩ፣ ኤርትራዊ እዩ ከምኡ ገይሩ እኮ። ሓውኻ፣ ሓፍትኻ፣ ኣካልካ ናትካ እኮ እዩ። ንምንታይ ኢና እዚ ሕጂ ከምዚ ዓይነት ሲ ንህግደፍ ወይ ከዓ ንእሳያስ ንህቦ? እሳያስ ድዩ ከምኡ ገይሩ? ኤርትራዊ እኮ እዩ ከምኡ ገይሩ። ስለዚ እታ ኤርትራ ሃገርነት ከዓ መፅያ። ንማንም ንእሳያስ እያ ትምልከቶ። ከመይ ጌርና ኢና ንእሳያስ ንህቦ እዚ ሕጂ? እሳያስ ከም ሰቡ ተቃሊሱ ተኮይኑ፣ ከም ሰቡ ተራ ነይርዎ ተኮይኑ ካልእ እዩ። ግን ኤርትራዊ እኮ እዩ። ኤርትራዊ እዩ ከምኡ ገይሩ። እዚ ከዓ ማንም ኤርትራዊ እየ በሃላይ፣ እቲ ኤርትራዊ እየ እኮ ኣነ ሕጂ ዝብል ዘለኹ ኤርትራዊ ስለ ዝኾንኩ ወይ ክኸውን ስለ ዘለኹ ኣይኮንኩን እኮ። እቲ ኤርትራውነት እኮ ክውን ኮይኑ እዩ። ኣነ እኮ ኣብዚ ሕጂ ዘለኽዎ ኣነ ኤሪትርያን እየ ዝብል ማለት እዩ። ከም ኤርትራዊ ከዓ ሰብ ዝፈልጠኒ ማለት እዩ። ፕራውድ ኤሪትርያን። ኖ? ታሪኸይ ከምዚ እዩ። ኤርትራዊ እኮ ከምዚ እዩ ዝብል ማለት እዩ። ስቕ ኢሉ ግን ኣይመፀን ንሱ። ብቃልሲ እዩ መፂኡ። ህይወት ሓሊፍዎ እዩ። ኖ? ንእስነት ተኸፊሉሉ እዩ። ኖ? ስለዚ እዚ ምንጪ ናይ ሃገርነት ኤርትራ ክነኽብሮ ከዓ ኣለና። ናቱ መግለፂ ከዓ ዝበልክዎ እዩ። ካልእ ሕጂ ክንገብሮ ይንኽእልና፣ ካልእ ክትገብሮ ኣይትኽእልና፣ እታ መስርሕ ከማይ እያ። ልዕላውነት ማለት ካልእ ህዝቢ፣ ካልእ ሃገር ምሳይ ብናጻ ክትዋሳእ ትኽእል ኢኻ፣ ምሳይ ውዕል ክትኣቱ ትኽእል ኢኻ፣ ከም ናጻ እፈልጠካ ኢሉ ዝህበካ ናይ ዲፕሎማስያዊ ኣፍልጦ እዩ። ናይዚኣ ምልክት ከዓኒ እታ ባንዴራ እያ። ብኣይ ዝፈልጠካ፣ እዚኣ ኤርትራ ዝብለካ ብኣይ። ሕጂ ሸዓ እታ ዝነበረት መስርሕ ከዓ ከማይ እያ። ስለዚ ዓለም ፈሊጥናኩም ኣለና ከም ናጻ ዓዲ፣ ስለዚ ምልክትኩም ሃቡና ኢሎም፣ እቲ ዝነበረ ሓይሊ ንሱ እንዲ ምስኦም ይዋሳእ ነይሩ። እዚኣ ኣልዒሉ ከዓ ሂብዎ። ከመይ ገይራ እያ ተሰሪሓ፣ እንታይ እያ ተገይራ፣ ከመይ እያ ነይራ፣ እሱ ኣይኮነን ሕጂ። ብግቡእ ኣይተሰርሐን እንድሕር ኢልና፣ ንክብሪ ኤርትራ ሪፕረዘንት ዝገብር ኣይኮነን እንድሕር ኢልና፣ ነቲ መንግስቲ ለዊጥካ ጥራይ ኢኻ ንሱ ክትልውጦ ትኽእል። ሕጂ ግን ዓለም ብኸምኡ እያ ትፈልጠካ፣ ኢንቴግሪቲ ናይ ኔሽን ስቴት ናይ ኤርትራ ከዓኒ እሱ እዩ። ስለዚ ነዚ ኣንደርማይን ክንገብሮ ኣይግብኣናን እዩ። ኢንፋክት ዝያዳ ካብቲ ስርዓት ንላዕሊ ክነኽብሮ ዝግብኣና፣ ክንሕብሕቦ ዝግብኣና፣ ኣንጻር ኩሎም ወስታታት፣ ኣንጻር እዚ ኤርትራዊ ሃገርነት ዝኸይድ ብቐዳምነት ተሰሪዕና ክንዋግኦ ዝግብኣና ንሕና ኢና። እቲ ስርዓት ኣይኮነን። ኣክቹዋሊ ብኣንጻር ስርዓት መንዑ የፍርስ ኣሎ እንዲና ንብል ዘለና። ንኤርትራዊ ሃገርነት የፍርስ ኣሎ፣ የዳኽም ኣሎ። ዝኸዶ ዘሎ መንገዲ ሕግን ስርዓትን ሩል ኦፍ ሎው ዘይብሉ ዝኸይድ ዘሎ ንኤርትራዊ ሃገርነት፣ መንነት ናይ ኤርትራ የጠውልግ የጠፍእ ኣሎ እንዲና ንብል ዘለና። ከመይ ጌርና ደኣ እሞ ንሕጂ ንዕኡ ሓላፍነት ነሰክሞ? ስለዚ ክንጥንቀቅ ክንግባእ ኣለና። ስለዚ እቲ መብዛሕትኡ ሰብ ግን ከይተረድአ ዝገብሮ እዩ በሃላይ እየ። ከምኡ እዩ ናተይ ርድኢት ማለት እዩ። ግን ትርጉሙ እንድሕር ደኣ ኮይኑ ከምቲ ዝበልካዮ፣ ድሕር ዝኩሉ ምስ ተገብረ፣ ዝኩሉ መስርሕ ምስ ተገብረ፣ ሕጂ እዚ ሰማያዊ ባንዴራ እዩ፣ ባንዴራ ናይ ኤርትራ እዚ ኣይኮነን እንድሕር ትብል እንድሕር ኮንካ ትርጉም ኣለዎ። ኣክቹዋሊ ከምቲ ዝበልካዮ እዩ ትርጉሙ። What does that mean? ነቲ ሰማያዊ ባንዴራ ንዕኡ ክንንበልብል ኢና ንዋጋእ ነርና፣ ንዕኡ ኢና እንድሕር ኢልካ ብጥሩ እዩ ማለት እዩ። ተረዲኻኒ? እንታይ ማለት እዩ? ምልክት ናይ እንታይ ንሱ ንባዕሉ? እታ ትሕቶ ትመጽእ ንሳ እያ። ናይ ፌደሬሽን ባንዴራ ናይ ፌደሬሽን ምልክት እዩ። ናይ ኤርትራ ባንዴራ፣ ግን ኤርትራ ኣብ ትሕቲ ኢትዮጵያ። ስለዚ እዚ ሰዓት እዚ ሕጂ ነዚ ባንዴራ እዚ ኣንጠልጢልካ ክትከይድ ከለኻ ብጥሪ እዩ ማለት፣ ሊትራል ሚኒንግ እቲ ዝበልካዮ ማለት። ወል እሞ ኤርትራ ኣብ ትሕቲ ኢትዮጵያ ክትከውን ኣብ ፌደሬሽን ክትቁረን ኣለዋ ዲኻ ትብል ዘለኻ ዝብል ሕቶ ይመጽእ እዩ ማለት እዩ። ምኽንያቱ ትርጉሙ ከምኡ ስለ ዝኾነ ማለት እዩ። ምኽንያቱ ድሕሪ 93 that's what it means። ምኽንያቱ እቲ መስርሕ ተሰሪሑ ሕጂ ንሶቨርን ኤርትራ ሪፕረዘንት ዝገብር ባንዴራ ኣሎ እዩ። ንሱ ዘይኮነ እቲ ባንዴራ ሲ እዚ እንድሕር ትብል ኣለኻ ኮንካ ግን ኖ፣ ወይ ኤርትራ፣ ናይ ኤርትራ ባንዴራ ግን ኤርትራ ትሕቲ ኢትዮጵያ። ስለዚ ሲ ንኤርትራ ናብ ኢትዮጵያ፣ ትሕቲ ኢትዮጵያ ክትቆርና ዲኻ ትቃለስ ዘለኻ ክብለካ እዩ። ግን ከምኡ ፈሊጡ ድዩ ሰብ ከምኡ ዝገብር ዘሎ እንድሕር ኢልካ ኖ። ግን ትርጉሙ ከምኡ እዩ። ከምኡ ክኸውን ይኽእል እዩ። እቶም ሕጂ ትብሎም ዘለኻ ምስ ኢትዮጵያ እንተ ንኸውን ንሕሸና ዝብሉ ኣለዉ። ገለ ትብሎም ዘለኻ ከምኡ ሓሳብ እንድሕር ኣለዎም ከምኡ ዘልዕሉ እንድሕር ኮይኖም ከምኡ ትርጉም ክትህቦ ትኽእል ኢኻ። ግን ከም ርድኢተይ ኣብ ባንዴራ ዘለና ርድኢትን ኣፍልጦን ኖ ውሑድ ስለ ዝኾነ እሞ ሂስቶሪካሊ ከዓኒ ብኸምኡ ስለ ዝመጸ ነዊሕ ግዜ ሰብ ንሱ ባንዴራ ናይ ኤርትራ እሞ without ማለት ዲቴይል ዝኾነ ኢንፎርሜሽን ሓበሬታ ወይ ከዓ ኣፍልጦ ብዘይምህላው ከምኡ ናቹራሊ ኖ ቃሲ ከምኡ እዩ ዝመስለካ ኖ። ምስ ሓደ ማለት ንስኻ ጋራ ልብኻ ይፈለጥካ ከለኻ ትሪኦ ነገር ኣብ ሓደ ከባቢ እንድሕር ኣሎሲ እንታይ እዩ ዝመስለካ? ኩሉ ግዜ ከምኡ ኢሉ ዝነበረ እዩ ዝመስለካ ማለት እዩ። ኣብ ሓደ ግዜ ዝመፀ ክኸውን ይኽእል እዩ። ከም ቅቡል ነገር ትወስዶ ነገር ኣሎ፣ ከምኡ ዝመስለካ ነገር ኣሎ ማለት እዩ። ዘይተስተብሃሉ ነገር ኣሎ ማለት እዩ። ልክዕ እዚ ባንዴራ ናይ ኤርትራ ከምኡ እዩ። ባንዴራ ናይ ኤርትራ ስለ ዝተባህለ እቲ ፍልልይ ኣብ መንጎ ሶቨርን ኤርትራን ኖ፣ ኤርትራ ኣብ ትሕቲ ፌደራል ኣሬንጅመንት ኖ፣ እሞ እቲ ኣሬንጅመንት ንባዕሉ ከማን ዩኒክ እዩ። ምኽንያቱ እቲ ኣብ ትሕቲ ናይ ኢትዮጵያ ፌደሬሽን፣ ኣብ ትሕቲ ናይ ሶቨርኒቲ ናይ ኢትዮጵያ ዝቆርን ስለ ዝኾነ፣ እቲ ሰብ ፌደሬሽን ክበሃል ከሎ ከማን ከምዚ ኤርትራን ኢትዮጵያን ክልቲኤን እቲ ኢንዲፐንደንት ኮይነንስ ብሓደ ዝቆራና ከማን ክመስሎ ይኽእል እዩ። ስለዚ እቲ ዘይምርዳእ እዩ እቲ ቀንዲ መሰረት ናይዚ ጉዳይ፣ ናይዚ ሕጂ እዚ እዩ እቲ ባንዴራ እዚ ኣይኮነን ዝብል ሓደ ንሱ እዩ። ካልኣይ ነገር ከምዚ ዝበልናዮ ማለት ህግደፍ እከይ እንድዩ፣ ሕማቕ ስርዓት እዩ ኖ። ማለት ካባይ ንላዕሊ ንህግደፍ ዝገለጾ እንድሕር ኣሎ ኮይኑ ምናልባት ውሑድ ክኸውን ይኽእል እዩ ኖ። All sorts of ኖ ማለት ሳይንቲፊክ ኖ፣ ኢንስቲቱሽናል ኤክስፕላኔሽን፣ ሳይንቲፊክ ኤክስፕላኔሽን ኖ፣ ክንደይ ብዛዕባ ተዛሪበ ማለት እዩ ኖ። ስለዚ ሲ ኣብ ህግደፍ ዘለና ራእይ ሲ ትፈልጥዎ ኢኹም ማለት እዩ ኖ። እከይ እዩ ኖ። ሕጂ እንድሕር ደኣ ኣነ፣ ህግደፍ ነቲ ባንዴራ የንበልብሎ ስለ ዘሎ ኣብ ናቱ ኤምባሲታት፣ ኣብ UN፣ ኣብ ገለ እሞ ንህዝቢ ኤርትራ ወኪሉ ወይ ከዓ ከም ወኪል ናይ ህዝቢ ኤርትራ ኣክት ይገብር ስለ ዘሎ እሞ ስለ ዝጸላእኽዎ፣ እዚ ባንዴራ ናይ ህግደፍ እዩ እንድሕር ኢለ ንህግደፍ ስለ ዝጸልእ እሞ ነቲ ባንዴራ ካብ ብኡ መጠን ክጸልኦ እንድሕር ደኣ ኮይነ፣ ሕጂ ከምታ ዝብልናያ እዚኣ ኸኣ ዘይምርዳእ እያ። ንህግደፍ ኣይኮነን ዝምልከት እዚ። ሶቨርኒቲ ንሓደ ስርዓተ ምሕደራ ዝምልከት ኣይኮነን። ሶቨርኒቲ ንሃገር እዩ ዝምልከት። ኔሽን ስቴት ንዳውላ እዩ ዝምልከት። ስለዚ እቲ ባንዴራ ከዓ ምልክት ናይ ዳውላ እዩ ኖ እምበር ናይ መንግስቲ ይኮነ። መንግስቲ ሕጂ እንድሕር ከይዱ፣ እቲ ዝቕፅል፣ ዝመፅእ መንግስቲ እቲ ናይቲ ሃገር ባንዴራ ክልውጥ ይኽእል፣ ንዑ ሕጂ ከዓ ክኸይድ ይኽእል። ሕጂ ብዙሕ ግዜ ዝጠቕስዎ ኣለዉ። ሕጂ ንምሳሌ፣ እዚ ንምሳሌ፣ ቲፒካሊ ንውሰድ ሕጂ ናይ ሊብያ ኖ፣ ቀዳፊ ምሽ ከይዱ ማለት እዩ። ሕጂ እቶም ሊብያ ዝቃወሙ ዘለዉ ማለት እዩ ኖ፣ መንግስቲ ክተኽሉ ዝቃለሱ ገለ ዘለዉ ሲ፣ እቲ ናይ ቀደም ናይ 52 ባንዴራ ዝነበረ ናይ ሊብያ፣ እሱ እዩ ባንዴራ ናይ ሊብያ ኢሎም የልዕሉ ማለት እዩ። ሕጂ ዋው፣ ሊብያ ከማን ከምኡ ገብሩ እንዲዮም ገለ ይብል ማለት እዩ። ሕጂ ኖ፣ ያ፣ ሊብያ ከምኡ ገብሩ ይኽእል እዮም። ሊብያ ተልዓሉ፣ እቲ ባንዴራ ናይ ቀደም ናይ ሰቨርን ሊብያ ባንዴራ እዩ። ሊብያ 1952 እያ ናጻ ኮይና። ስለዚ እቲ ዝነበረ ንጉስ ሽዑ ከዓ ባንዴራ ነይርዎ፣ እቲ ናይ ሊብያ ባንዴራ ናይ ሰቨርን ባንዴራ እዩ። ስለዚ ሕጂ ነዚ ናይ፣ ኣብ ምምሕዳር ቀዛፊ ምስ መጸ ከዓ ቀይርዎ ነቲ ባንዴራ ማለት እዩ። ስለዚ እዚ ቀዛፊ ዝቐየሮ ባንዴራ ንዑ ይኮና፣ እቲ ናይ ቀደም ባንዴራ ኢና ነልዕል እንድሕር ኢሎም፣ ግን ስቲል ናይ ሰቨርን ኤርትራ፣ ናይ ሰቨርን ሊብያ ባንዴራ እዩ። ኣብ ኤርትራ ግን ከምኡ ይኮነን። እሱ ሕጂ እቲ ዲፈረንስ ማለት እዩ። እዚ ዘይኮነስ እዚ ባንዴራ ኢልካ እሞ ክሳብ ዘየጠመቕካዮ ዓለም ኖ ብኡ ክሳብ ዘይፈለጠካ እዚ ባንዴራ ናይ ኤርትራ ክትብል ኣይትኽእልን ኢኻ። ምኽንያቱ ከምዚ ዝበልካዮ እዚ ባንዴራ ናይ ኤርትራ ሕጂ ካልእ ባንዴራ እንዳሃለወ እዚ ባንዴራ ናይ ኤርትራ ክትብል፣ እቲ ትርጉሙ እዩ ዝሕዝ ማለት እዩ። እቲ ትርጉሙ ከዓ ናይ ፌደሬሽን ስለ ዝኾነ ኤርትራ ኣብ ትሕቲ ኢትዮጵያ ዝብል ትርጉም ክሕዝ ስለ ዝኽእል ክንጥንቀቕ ይግበኣና እዩ። ስለዚ እቲ ክትመጦ እንድሕር ኮንካ ከማን ካልእ ትርጉም ኣለዎ እዩ። ግን ኣነ ክመጦ ኣይደልን እየ። ምኽንያቱ መብዛሕትኡ ሰብ እቲ ርድኢት ኣብዚ ባንዴራ ከምዚ ዝበልክዎ ስለ ዝኾነ ካብ ዘይምርዳእ ዝብሎ ነገር ዝመስሎ ብሕልፊ ከዓ ነቲ ስርዓት ኣዝዩ ስለ ዝፀልኦ ሕጂ ነቲ ስርዓት ዝረኸቦ መሲሉ ዝብሎ እዩ እምበሪ፣ ኤርትራ ናብ ፌደራል ኣሬንጅመንት ክወስድ ዝደሊ ሓይሊ ስለ ዘሎ ኣይብልን እየ ማለት እዩ። ግን እቲ ትርጉሙ ግን ከምኡ ክሕዝ ይኽእል እዩ። ምኽንያቱ እሱ ስለ ዝኾነ ትርጉሙ ማለት እዩ። ስለዚ ኣብኡ ምጥንቃቕ ከድልየና እዩ። እቲ ካልእ ማለት ኣብ ስምዒት እንድሕር ኣቲኻ ምናልባት እቲ ቢዮንድ ዛት ዝኸይድ ነገር ክህሉ ይኽእል እዩ። እንታይ እዩ? ስለምንታይ እዩ ሰብ ከምኡ ዝብል ዘሎ? ሕጂ ኣነሲ ደስ ንበለኒ። ስለምንታይ ከምኡ? እዚኣ እያ ባንዴራ ናይ ኤርትራ፣ ሰማያዊት ባንዴራ እዚኣ እያ፣ ከምዚ ስለ ዝኾነ ዝብል ሰብ እሞ ዝማጎት እንተዝረክብ ደስ ንበለኒ። ስለምንታይ ከምኡ ይብል ኣሎ ንፈለጥኩ ማለት እዩ። ሕጂ እቲ ባንዴራ ፐርሰ ዘይክኸውን ይኽእል እዩ፣ ስምዒታት ክኸውን ይኽእል እዩ። ግን እንታይ እዮም እቶም ስምዒታት ዝብሉ ሕቶ ምርኣይ ከዓ ለገደሰ ማለት እዩ። ስለዚ እቲ ባንዴራ ከም መመኽነይታ ክኸውን ይኽእል እዩ፣ ግን ቢዮንድ እቲ ባንዴራ ዝኸይድ ኖ ሰባት ኖ ዝበልናዮ ካብኡ ዝተፈለየ ክኸውን ይኽእል እዩ። ንምሳሌ እዚ ባንዴራ እዚ ሕጂ ነዚ ዘሎ ስርዓት ዝምልከት እዩ። ስለዚ እዚ ኣይንቕበልን እንድሕር ይብል እንድሕር ኣሎ ኮይኑ፣ ሓደ እቲ ዝበልክዎ እቲ ፍልልይ ኣብ ግምት ክንወስድ ኣለና። ነቲ ስርዓት ዝምልከት ኣይኮነን፣ ንሃገረ ኤርትራ ዝምልከት እዩ። እቲ መተካእታ እዚ ባንዴራ ናይ ኤርትራ ትብሎ ዘለኻ ናይ ልዑላዊት ኤርትራ ባንዴራ ስለ ዘይኮነ እምበር፣ ናይ ልዑላዊት ኤርትራ ባንዴራ ነብሩ ተዝኸውን ኣነ ጸገም ኣይንሃለወን። ስለዚ እቲ ሰብ ናይ ቀደም ባንዴራ ይደሊ ኣሎ ንበልኩ ማለት እዩ። ናይ ልዑላዊት ኤርትራ ክሳብ ዝኾነ ከዓ ጸገም ኣይንሃለወንን ማለት እዩ። ምክንያቱስ እቲ ናይ ልዑላዊት ኤርትራ እዩ፣ ናይ ልዑላዊት ኤርትራ እዩ። ስለዚ እቲ ናሽናል ኢንቴግሪቲ ናይ ኤርትራ ኣንደርማይን ኣይገብርን እዩ፣ እዚ ባንዴራ ናይ ኤርትራ ስለ ዝበልካ ማለት እዩ። ሕጂ እቲ ጸገም ዝኸውን ዘሎ እንታይ እዩ? እዚ ባንዴራ ናይ ኤርትራ እንድሕር ትብል ኣለኻ ነቲ ሰማያዊ፣ እቲ ናሽናል ኢንቴግሪቲ፣ እቲ ኔሽንሁድ ኢንቴግሪቲ ናይ ኤርትራ ንዕኡ ኣንደርማይን ስለ ዝገብር እሞ ከምኡ ክትብል ከለኻ ነቲ ስርዓት ኣንደርማይን ዝገበርካ ይመስለካ፣ ግን ነቲ ኔሽን ስቴት ናይ ኤርትራ ኣንደርማይን ዝገብር ዘለኻ ሰብ ከዓ ክጥንቀቕ ዝግብኦ እዩ ማለት እዩ። ስለዚ ሕጂ እንታይ እዩ፣ ስለምንታይ ኢኻ ከምኡ ክትገብር ትደሊ ዘለኻ ዝብል ሕቶ ከዓ ክትርኢ ትኽእል ኢኻ ማለት እዩ። እዚ ማለት ሪሊ ነቲ ስርዓት ስለ ጸላእካዮ እሞ ንዕኡ ኣንደርማይን ንምግባር ድዩ፣ ዋላስ እቲ ስርዓት ሪፕረዘንት ዝገብሮ ካልእ እሞ ንዓይ ሪፕረዘንት ይገብረኒ፣ ስለዚ ንዕኡ ኣይቕበልን ኢኻ ትብል ዘለኻ ዝብል ሕቶ እውን ይመጽእ እዩ ማለት እዩ። እዚ ንስርዓት ብምንታይ ኢኻ ትርድኦ? እንታይ እዩ ዝመስለካ? እዚ ስርዓት እዚ ሓደ ዲክታተራዊ ስርዓት ኢኻ ትብል፣ ወይስ እዚ ስርዓት እዚ ንሓደ ካልእ ከምቲ ኣብቲ ባይታ ዝበሃል ማለት እዩ፣ ንሓደ ወገን ዝምልከት እዩ? ናይ ክርስትያን ስርዓት እዩ ድዩ ኢኻ ትብሎ? ናይ ሓደ ከባቢ ስርዓት ኢኻ ትብሎ? ዋትኤቨር ማለት እዩ። እንታይ እዩ ርድኢትካ ብዛዕባ ስርዓት እዚ? ካበይ እዩ ዝጅምር ማለት እዩ? ስለዚ ንዑ ኣንደርማይን ክትገብሮ ትደሊ ዘለኻ ዲክታተር ስለ ዝኾነ ድዩ፣ ዋላስ ንዓኻ ኣይውክልን ኢልካ ስለ ሓዛሕትካ ዋትኤቨር ማለት እዩ። ናይ ክርስትያን እንድሕር ትብሎ ኮንካ፣ ናይ ከበሳ ትብሎ እንድሕር ደኣ ኮንካ፣ ወይ ናይ ሓደ ወረዳ፣ ናይ ሓደ ኣውራጃ ትብሎ እንድሕር ደኣ ኮንካ፣ ስለዚ ስለምንታይ ኢኻ ሕጂ ኣንደርማይን ክትገብሮ ትደሊ ዘለኻ ዝብል ሕቶ ይመጽእ ማለት እዩ። ሕጂ እቲ ሕቶ ኣብይ ሕጂ እቲ ኢምፖርታንት ማለት ዝገብሮ ማለት እዩ። ስለዚ ክንጥንቀቐሉ ዝግባኣና ከማን ከምኡ እዩ። ሕጂ ስለዚ ከምኡ ዋላ እንተኾነ ንዕኡ ዲኻ ኣንደርማይን ትገብር ዘለኻ? እቲ ሕቶ ንኔሽን ስቴት ናይ ኤርትራ ኣንደርማይን ድሕር ትገብር እንድሕር ኣለኻ፣ እቲ ኔሽን ስቴት ኣንደርማይን ምዃኑ ከመይ እዩ ንዓኻ ዘርብሓካ ዝብል ሕቶ ከዓ ክትምልስ ኣለካ ማለት እዩ። ስለዚ ኣብ ዩኒቲ ናይ ኤርትራ እንድሕር ደኣ ኣብቲ ሌጋሲ እቲ እንታይ እዩ ዝብሎ እዚ ኮመን ናሽናል ሄሪቴጅ እዚ ኖ ናይ ሓባር ሃገራዊ መቆምያታት ወይ ከዓ ሃገራዊ እንታይ ሽሙ ታሪክ ማለት እዩ ኖ። ስለዚ sovereignty as a common national heritage ኣነ ዝሪኦ ማለት እዩ። ስለዚ እዚ ሕጂ እንድሕር ከምኡ ትርኢ እንድሕር ኣለኻ ኮንካ፣ እሞ ምልክቱ ከዓ እቲ ናሽናል ፍላግ እንድሕር ደኣ ኮይኑ፣ ነቲ ናሽናል ፍላግ ኣንደርማይን ምግባር ነቲ ስርዓት ኣይኮንካን ኣንደርማይን ትገብር ዘለኻ። ዋትኤቨር ናትካ መግለጺ ኣለኻ ብዛዕባ ስርዓት ማለት እዩ። ዲክታተራዊ ስርዓት ትብሎ ተኾንካ፣ ኦፍ ኮርስ ኖ፣ ዲክታተራዊ ስርዓት እዩ። እቲ ስርዓት ንገለ ኣካል እዩ ዝውክል ትብሎ ተኾንካ ስርዓት እዩ። ንዑ ኮንካን ኣንደርማይን ትገብር ዘለኻ ማለት እዩ። እንታይ ደኣ ነቲ ሃገር ኤርትራ ዝብል እቲ ኮመን ናሽናል ሄሪቴጅ ንዑ ኢኻ ኣንደርማይን ትገብር። ስለዚ ኣብዚ ሕጂ እቲ ሰብ ክጥንቀቕ ይደሊ ማለት እዩ። ግን ሶሉሽኑ ግን ስለምንታይ እዩ ሰብ ከምኡ ዝብል ዘሎ ዝብል ምርኣዩ ኣገዳሲ እዩ። ምክንያቱ ክትፈልጦ ኣይትኽእልን ኢኻ። እንድሕር ኣነ ኣፍልጦ ጎዲልዎ ከምኡ ዝብል እንድሕር ኣሎ ኮይኑ ኣፍልጦ ኢኻ ትህቦ ማለት እዩ። ስምዒት ኮይኑ እንድሕር ከምኡ ዝብል እንድሕር ኮይኑ እቲ ስምዒት ካበይ ዝብገስ? ስለምንታይ እዩ ንምሳሌ ሕጂ ነዚ ስርዓት ናይ ሓደ ወገን ስርዓት ትብሎ? ከምኡ ስለ ዝኾነ ድዩ? ሪል ንሱ ድዩ? እሱ ሕጂ ክተንፀባርቕ ትኽእል ኢኻ ማለት እዩ። ስለዚ እቲ ኮንፊደንስ ጎዲልዎ ዘሎ ነቲ ሰብ ከዓኒ ክትሕግዝ ትኽእል ኢኻ ማለት እዩ። ስለዚ ኣበይ ኢኻ ትኸይድ? ሳይንቲፊክሊ እቲ ስርዓት እንታይ ኢኻ ትብል? ስለዚ ኣነ ሕጂ ብዙሕ ግዜ ዝዛረብ ስለ ዝኾኑ ብዛዕባኡ ናተይ ርእይቶ ከመይ ምዃኑ ሕጂ ክሊር እዩ ንኩልኹም ማለት እዩ። ሓደ ሃዳናይ ስርዓት እዩ፣ ንህዝቢ ኤርትራ እንዳሃደነ ዝነብር ስርዓት እዩ። ሓደ እዚ ግላነት ብማልጣ ዝተኣታተወን ብኡ ዝኸይድ ስርዓት እዩ። እዚ ናይ ሸፋቱ ስርዓት እዩ። ሕጂ ናይ ሽፍታ ስርዓት ሲ ሃዳናይ ስርዓት ሲ ሃዲኑ ዝበልዕ ነየናይ እዩ ሃዲኑ ዝበልዕ ዝብል ሕቶ ክትርኢ ትኽእል ኢኻ ማለት እዩ። ስለዚ ሲ ብግቡእ እቲ ትርጉሙ ክንህቦ ክንክእል ኣለና እየ ዝብል ማለት እዩ። ስለዚ ሲ እቲ ምልዓሉ እዚ እዩ፣ እዚ ባንዴራ እዚ ኣይኮነን ክብል ከሎ እቲ ሰብ ሲ ስለምንታይ እዩ ከምኡ ዝብል ዘሎ ዝብል ኖ እንታይ ሪል ምኽንያት ኖ ቢሃይንድ ዳት ዝብል ሕቶ ምምላስ ኣገዳሲ እዩ ኖ። ሕጂ መብዛሕትኡ ዘይምፍላጥ ኢለ ስለ ዝኣምን እየ። ሕጂ ሓቅታት እንታይ እዩ? እቲ ብሂላት እንታይ እዩ? እቲ ዘሎ ዘይምርዳእ ኮንፊውዥንስ እንታይ እዩ ዝመስል? ንዕኡ ሕጂ ምብራህ ምናልባት ንብዙሕ ሰብ ክሕግዝ ይኽእል ኢለ ስለ ዝኣመንኩ እየ። ኣብ ስምዒታት ተመርኮሰ፣ ነዚ ሓቅታት እናፈለጠ ግን ከዓ ኣብ ስምዒታት ተመርኮሰ። ምክንያቱ ትርጉሙ ናይቲ ስርዓት ካልእ ዝህቦ እንድሕር ኮይኑ እሞኒ ንዕኡ ከዓ ኣንደርማይን እየ ዝገብር ዘለኹ ኢሉ ዝሓስብ እንድሕር ደኣ ኮይኑ ንሱ ዘይምዃኑ ከዓ ክሕብር ይደሊ ማለት እዩ። ነቲ ስርዓት ተዋግዓዮ በቲ ክትገብሮ ትኽእል መንገዲ። ስለዚ ነቲ ስርዓት ኣንደርማይን ግበሮ እምበሪ ሃገረ ኤርትራ ኣንደርማይን ትገብር እንድሕር ኣለኻ ካልእ ትርጉም እዩ። ሕጂ ኣብኡ ኣሎ። ሕጂ ንምሳሌ ዋል እቲ ኔሽን ስቴት ናይ ኤርትራ ኣንደርማይን ተኾነ ኣይ ዶንት ኬር እንድሕር ዝብል እንድሕር ኮይኑ ንሱ ዘየገድሶ እንድሕር ደኣ ኮይኑ እቲ ሰብ ዋል ኣብኡ እዩ ሕጂ እቲ ዲፈረንስ ዝመፅእ ማለት እዩ። ምክንያቱ እንታይ እዩ ማለት ሕጂ ትሕቲኡ እዩ ዝኸይድ ማለት እዩ። ግን ማዕረ ክንደይ እቲ ከምኡ ዝሓስብ ዝብል ሕቶ ከዓ ኣሎ ማለት እዩ። ሕጂ እቲ ሰብ ስለምንታይ ከምኡ ይገብር ኣሎ ከይፈለጥካ እዚ ክትብል ኣይትኽእልን። ግን እዞም ኩሎም እዚኦም ክሕዝ ይኽእል እዩ በሃላይ እየ። ስለዚ ሲ እቲ ትብሎ ዘለኻ ሲ ኣብ ቦትኡ እየ ክብል ደልየ ማለት እዩ። ክመጦ ኣይደልን ግን ምክንያቱ እቲ ዝበዝሐ ሰብ ከምኡ ሕጂ ሲ ንምሳሌ እዚ መብዛሕትኡ ኖ በቲ ዴሞግራፊክስ ከዓ ይርኢ እየ ማለት እዩ። ስለዚ ሲ መብዛሕትኡ ሕጂ እዚ ህዝቢ ኤርትራ ሲ ንኡስ ዕድመ እዩ። ማእኸላይ ዕድመ ናይ ኤርትራ ሲ 19 እዩ ኖ። እንታይ ማለት እዩ እዚ ከዓኒ 50 ካብ ሚእቲ ናይ ህዝቢ ኤርትራ ሲ ካብ 19 ዕድመ ንታሕቲ እዩ። ሕጂ እቲ መንእሰይ ዝበሃል ካብ 35 ንታሕቲ ዋላ እንተወሲድካ ማለት እዩ። ወይ ከዓኒ 35 ማለት ሲ ናፅነት ክኸውን ከሎስ ወዲ 10 ዓመት ዝነበረ ማለት እዩ። ወዲ 15 ዓመት እንድሕር ወሲድካ ካብ 40 ዓመት ንታሕቲ ማለት እዩ። ሕጂ ካብ 40 ዓመት ንታሕቲ እንድሕር ወሲድካ ሲ ዳርጋ ካብ 80 ፐርሰንት ኖ ካብ 80 ፐርሰንት እዩ ዝበፅሕ ካብ 40 ዓመት ንታሕቲ ዘሎ ኤርትራዊ እንድሕር ወሲድካ ማለት እዩ። ሕጂ ሲ እዚ ካብ 80 ሚእቲ ናይ ህዝቢ ኤርትራ ሲ ብዛዕባ እዚ እንታይ ኣፍልጦ ኣለዎ እንድሕር ኢልካ ብጣዕሚ ውሑድ እዩ። ዝበሃሎ ምናልባት ዝሰምዖ ገለ እንተዘይኮይኑ ሲ ብዓይኒ ዝረኣዮ ብዓይኒ ተኣሽሙ ዝገበሮ እውን ኣይኮነን ማለት እዩ። ስለዚ እቲ ዝበሃል ፀንሐ ሓቅታትን ዘይኮኑን ነገራት ሲ ነዚ ከዳናግሮ ይኽእል እዩ። ስለዚ እንታይ እዩ ክርኢ ዝኽእል? ምናልባት ሕጂ እዚኣ ሲ ባንዴራ ናይ ህግደፍ እያ እንድሕር ደኣ ተባሂሉ ሕጂ ሲ ከምኡ ክመስሎ ይኽእል። እቲ ዝበዝሕ ሕጂ ከምኡ፣ ስለዚ ንህግደፍ ስለ ዝጸልአ ነታ ባንዴራ ክጸልኣ ክእል እዩ ዝበል ማለት እዩ። ግን ከምኡ ይኮነን እቲ ሓቂ። እቲ ባንዴራ ናይ ህግደፍ ዝምልከት ኣይኮነን፣ ናይ ሃገረ ኤርትራ እዩ። ኔሽን ስቴት ናይ ኤርትራ ከዓኒ ፕሮቴክት ምግባር ከዓ ናይ ኩላህና ሓላፍነት እዩ። ስለዚ ብሕልፊ ከማን እቲ ተቃዋማይ ኣብ ኤርትራ ፍትሕን ዲሞክራሲን ከምፅእ ኢሉ ዝቃለስ፣ ኢንፋክት ንሱ እዩ ከማን ብቀዳምነት ቅድሚ ግንባር ኮይኑ ነዚ ፕሮቴክት ክገብሮ፣ ነዚ ዲፈንድ ክገብሮ፣ ነዚ ከዕኹኾ፣ ነዚ ዝያዳ ክምዕብል ክገብሮ፣ እቲ ሃገርነት ንባዕሉ ኖ ክምዕብልን ክዓኩኹን ክገብር ዝግብኦ ከማን ንሱ እዩ። ምክንያቱ ፍትሒ ጎዲሉ እንድሕር ኢሉ ሲ ፍትሒ ከማን ኣብቲ ኣምራት እዚ ንባዕሉ ማለት እዩ። እዚ protection of the common national heritage ንባዕሉ ዘይፍትሓዊ ነገር ይግበር ኣሎ፣ ንዑ ምድኻም ይግበር ኣሎ። ስለዚ እቲ ስርዓት ባይ ዲዛይን ከምኡ ይገብር ኣሎ ኢልና እንድሕር ንኣምን ኮይና ንሃና ሓላፍነት እዩ ነዚ ከማን ንኽንሕሉ። ስለዚ ሲ ብከምዚ ንሓዝክዎ ማለት እዩ። ስለዚ እቲ ዲስካሽን ኦፐን ይኸውን ኣሎ። ሕጂ ኦፐንሊ ሰብ ኣነ ዝኣምናስ እዛ ሰማያዊት ባንዴራ ናይ ኤርትራ ባንዴራ ላውት ኤርትራ ዝብል እንድሕር ኣሎ ኮይኑ I would like ኖ ለካሲ ክሰምዕ ደስ ንበለኒ። ስለምንታይ ከምኡ ይብል ኣሎ ማለት እዩ። ስለዚ ዘቕርቦ ሓቅታት እቲ ምጉታት እንታይ እዩ ዝመስል? ስለምንታይ ከምኡ ዝብል ዘሎ? ሕጂ ኣብ ዲስካሽን ንኣተና እሞ ነቲ ሓቅታት ኣነፂርካ እንታይ እዩ ከዓ እቲ ሰብ ከዓ ዝያዳ ብኡ ከዓ ንረብሐ ማለት እዩ። ስለዚ እቲ ካብ ዘይምርዳእ፣ ሓደ ኢንፋክት ንዓና ዝሸግረና ንሱ እዩ። ብዙሕ ግዜ እዚ ቴክኖሎጂ እውን ንባዕሉ ናቱ ተራ ኣለዎ እንድዩ። ሕጂ ዕሙቕ ዝበለ ኣፍልጦ ወይ ዕሙቕ ዝበለ ብዛዕባ ኩነታት ምንባብ፣ ምርዳእ ገለሲ ብዙሕ ግዜ እዚ ኢንተርቨንሽን ናይ ቴክኖሎጂ ኢንተርቨንሽን ብዙሕ ግዜ ሃስየና እዩ። ንእሽተይ ንእሽተይ ስምዒታት ዝኾኑ ነገራት ኢና ብዙሕ ግዜ ፎሎው ንገብር ማለት እዩ። ስለዚ ንኣሽቱ ንኣሽቱ ዝኾነ እቲ ኣቴንሽን ስፓን ናህና ዓቕሚ ውሕድ እንዳኾነ ከይድ ኣሎ ማለት እዩ። ስለዚ ጥራይ በቃ ንኣሽቱ ንኣሽቱ ዝኾኑ ስምዒታውያን ዝኾኑ ነገራት ፒክ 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 እንዳበልካ እንዳልዓልካ እንዳልዓልካ ትኸይድ ኢኻ። ሕጂ ተኣኪቦም ከዓኒ ምናልባት ናብ ዘይኮነ ነገር ክወስዱና ክእሉ እዮም እሞኒ፣ ናቱ ውፅኢት ኮይኑ ይስምዓኒ እዚ ሕጂ ከምዚ ዓይነት ተርእዮ ኣብዚ ሳይበር ዘሎ ዲስካሽን ክሪኦ ከለኹ ንበልኩ ማለት እዩ። ዝተረፈ እቲ ሕቶ ኣገዳሲ ሕቶ ነይሩ፣ ይቐኒየለይ። ክንቅፅል ንኽእል ኢና። ናብተን ሕቶታት በል ክንከይድ ዶክተር ገብረ፣ ጎተና ኣለኻ ዶ ክቡር ሓው? ጎተና ኣለኻ ዶ? ቁሩብ ክንፅበዮ እሞ። እስከ ሬድ ኣለዎ ዲ ጎተና? እስከ ፅንሓኒ። ኦ፣ ሬድ ኣለዎ። ኦኬ። ኦኬ፣ ሬድ ኣልየልካ ኣለኹ ሕጂ ጎተና። ማይክ ክትሕዛ ትኽእል ኢኻ። ጎተና ኣለኻ ዶ? ጎተና ኣለኻ ዶ ክቡር ሓው? ሪጋስ ገይሩ ኣሎ። ኦኬ፣ እሞ ደሓን ክንሰግሮ በል። ኦኬ። ሃይለ መንገሻ፣ ሃይለ መንገሻ ኣለኻ ዶ? ሃይለ መንገሻ ኣለኻ ዶ? ማይክ ሓዛ ሃይለ መንገሻ። ማካዶ፣ ክትሓትት ተደሊኻ ኢድካ ሓፍ ኣብል እሞ ሪጋ ግበር። እንታይ ክሓትት ትኽእል ዶ? ኩሉ ሰብ ኢዱ ሓፍ ደበለ ሓትት ዶ የለን? ዘይከውን ሕቶ ኢኻ ትሓትት ማካዶስ። እንታይ ኢኻ ክትሓትት ተደሊኻ ግን ሕቶኻ ዘይፍሉጥ እዩ እንታይ እዩ? ኣለኻ ዶ ሃይለ መንገሻ? የለኻን? ጎተና እውን የለን? ኦኬ። እንታይ ደኣ ኮይኖም ኣታ ፍሪዝ ዶ ኮይኖም? ኦኬ። ሃይለ መንገሻ እስከ እንደገና ቸክ ይገብር። ሬድ እውን የብልካን ሃይለ መንገሻ። ኦኬ። እሞ ናብ እድሪስ ባጎኒ መፅያ ኣላ ሕጂ። ኣለኻ ዶ ባጎኒ? እወ፣ ሃለኩ፣ ስማዕ እንተለ ሓንቲ ሓንቲ። ሓደ ሓደ። ሓደ ሓደ። ኦኬ፣ ስማዕ ኣለኹም? ኦኬ፣ ክልአ ክልአ እውን ፅቡቕ እዩ። የቐንየልና ዶክተር። ካብተን መእተዊ ሽዱሽተ ነጥብታት ኢልካ ዘልዓልካየን እታ ሻድሸይቲ ሕጂ እውን ክትዛረበላ ጸኒሕካ እንዲኻ። ሕቶ ባንዴራ ምስ ፍትሕን ዴሞክራስን ዝተኣሳሰረ ስለ ዝኾነ ብኸምኡ ምርኣይ ከድልየና እዩ ኢልካ ኣብታ ሻድሸይቲ ነጥቢ ዘቐመጥካያ ኣላ ማለት እዩ። ሕጂ ካብዚ ኩሉ ክትምህረና ጸኒሕካ እቲ ሕቶ ናይ ባንዴራ ንፍትሕን ዴሞክራስን ዝኽልክል ወይ ዝዕንቅጽ ክኸውን የብሉን ኢኻ ክትብለና ጸኒሕካ ምስ ተረድኣኒ። እቲ ሕቶይ እንታይ እዩ? ነዛ ሕጂ ዘላ ባንዴራ፣ ነዛ ሰለስተ ሕብሪ ዘለዋ ባንዴራ ስታትስቲካል እውን እንተኾነ፣ ብቁፅሪ እውን እንተኾነ በዚ ሕጂ ከተቐምጠልና ዝፀናሕካ እቲ ወለዶ ኢልካ ዘቐመጥካዮ ነዛ ኣብ ኤርትራ ዘሎ ባንዴራ እዩ ዝፈልጥ። እቲ ፋክት ንሱ እዩ። ነዛ ሰለስተ ሕብሪ ዘለዋ ዝፈልጡ ከዓኒ በሽሓት ዝቁፀሩ ከዓ ኣብ ደንበ ፍትሒ ኮይኖም ይቃለሱ ኣለዉ። ሕጂ ሕቶይ እንታይ እዩ? እቲ ፍትሕን ዴሞክራስን ምልጋስ ነቲ ስርዓት ስለ ዝኾነ እሞ ነዛ ባንዴራ እዚኣ ዝቕበሉ ከዓ ኣብ ቀፅሪ ፍትሒ ስለ ዘለዉ ነዛ ባንዴራ እዚኣ ኣይንቕበልን ኢና እንዳበልካ ከም ደላይ ፍትሒ እንተኸይድካ እቲ ሓደገኛነቱ እንታይ እዩ? ከተብርሆ ጸኒሕካ ኢኻ ኣንደርላይን ክትገብሮ ስለ ዝደለኹ እየ። ምኽንያቱ ነዛ ባንዴራ ኣብ ኤርትራ ዘላ ሕጂ ዝኣምኑ ደለይቲ ፍትሒ በሽሓት በሽሓት ዝቁጸሩ ኣለዉ፣ ኣብዚ ገዛ እውን ኣለዉ መሊኦም። ኣይንቕበል ኢና እንተ ኢልካዮም ከመይ ጌርካ ኢኻ ምስኦም ክትቃለስ? እዚኣ ቁሩብ ኣንደርላይን ክትገብራ ምደለኹኻ ማለት እየ። ካልእ እዚ ሕቶ ናይ ባንዴራ ኣብ ውሽጥና ጥራሕ ድዩ ዝኸይድ ዘሎስ ዋላ ካልእ ናይ ወፃኢ ሓይሊ ኣለዎ እዩ? ነዚ ንኣንጻር እዚ ከይንቃለስ ዝኽልክለና ኣምር ከይከውን ስለ ዝጠራጠር እየ። ኣነ ወዲአ ኣለኹ፣ የቐንየለይ። ኦኬ፣ ኦኬ፣ ታንክ ዩ እድሪስ ባጎኒ። ናባኻ ዶክተር ገብረ መስቀል ኣለኻ ዶ? ሶሪ፣ ሬድ ገይረልካ ሳብታ ምውዳኣ ኮይና እታ ኢኮ እንዳገበረት እንድያ እዛ ናት። ኣለኻ ዶ ዶክተር ገብረ? እዋ፣ እዋ ኣለኹ። ተኣሽሙ ኮይና ጸኒሓ። ዘለኹ መሲሉኒ ክዛረብ ጸኒሐ። ኦኬ፣ ኦኬ። ሰላም፣ መጺኻ ኣለኻ። እድሪስ ባጎኒ ርኢኻዮ፣ ንፉዕ ተምሃራይ እንድዩ። እተን ይሰምዕ ርኢኻ፣ ኩለን ከኣ የስምረለን ማለት እዩ። ሕጂ፣ ኣገዳስቲ ሕቶታት ከኣ ሓትት፣ ሓጋዚ እዩ ከኣ ከምኡ ማለት እዩ። ስለዚ እስከ ቀንየለይ ክብል ይደሊ ንእድሪስ ባጎኒ። ዋል፣ እቲ ማለት እዩ፣ ጽቡቕ እንድሕር ኣቢልካሲ፣ እንታይ እዩ ኣብዚ ትምህርትናስ እንታይ ቴክ ሆም ተኣሽሙ ንብሎ ማለት እዩ። እንታይ ኢኻ ትወስድ? መጨረሻሲ እንታይ ሒዝካ ትኸይድ? ኖ? እንድዩ እቲ፣ እዚ ሰማዓይ ከዓ ሒዝዎ ክኸይድ ዝደልዮ ነገር እኳ እሱ እዩ። ሕጂ እዚ ከምዚ እድሪስ ዝበሎ፣ ንሕናሲ ተቓለስቲ ኢና፣ ንፍትሕን ዲሞክራስን ንቃለስ ኢና። ኖ? ዋላ እቲ ናይ ሎሚ ኣስተምህሮ ከማንሲ ብዓይኒ ንፍትሕን ዲሞክራሲ ዝግበር ቃልሲ ሲ ኣተሓሕዛ እዚ ጉዳይ እዚ ሲ ከመይ ክኸውን ዘለዎ እዩ ከማን ማለት እዩ። ሕጂ ነቲ ንገብሮ ቃልሲ የዳኽም ጥራይ ዘይኮነስ ዘይመልክዑ ስለ ዘትሕዝ እዩ ኣገዲስኒ። ምናልባት እዚ ማለት ሲ ብዛዕባ እዚ ክዛረብ፣ ብዛዕባ እዚ ሲ ዘለና ኣፍልጦ ክዛረብ፣ ከማን እዚ ዝሓሰብኩ ዝመደብኩ ማለት እዩ። ሕጂ ሓደ ማለት ሲ ክትቃለስ እንድሕር ኮንካ እሞ ፍትሒ እንድሕር ዳ ክተምፅእ፣ ሕጅስ ፍትሒ ኢኻ ትብል ዘለኻ ነው። ሕጂ ፍትሒ ከዓ ፍትሓዊ ክትከውን ኣለካ እንዲ፣ ፍትሒ ኣባኻ ይጅምር ማለት እዩ። ስለዚ ጃስቲስ ስታርትስ ኣት ሆም ይብሉ እዞም ንነብሮም ሃገራት ማለት እዩ። ሕጂ፣ እንታይ እዩ፣ እቲ ክትፈትሖ ደሊኻ ዘለኻ ዝብል ቃልስ፣ እቲ ቃልስስ እንታይ ክፈትሕ ዝደሊ ዘሎ ዝብል ማለት እዩ። ሕጂ ኣብ ኤርትራ ፍትሕን ዲሞክራሲን ጎዲሉ ኣሎ። ስለዚ ኣብ ኤርትራ ፍትሕን ዲሞክራሲን ክመጽእ ኢና ንደሊ ኢኻ ትብል ማለት እዩ። ኦኬ? ከመይ ጌርካ ኢኻ ተምጽኣ እዚኣ? ሕጂ ናይ ህዝቢ ቃልሲ ኢኻ ትብል ዘለኻ። ብዛዕባ፣ ምኽንያቱ ፍትሕን ዲሞክራሲን ብዛዕባ ህዝቢ ኢኻ ትዛረብ ዘለኻ ማለት እዩ። ሕጂ፣ ማለት ክትገልጾ ትኽእል ኢኻ። ኣብ ኤርትራ ጎዲሉ ዘሎ እንታይ እዩ ክትብል ትኽእል ኢኻ። ብመንጽር እሱ ክትሪኦ ትኽእል ኢኻ። ኮንስቲቱሽን የለን፣ ሩል ኦፍ ሎው የለን። ስለዚ ፍትሕን ዲሞክራሲን ኣብ ኤርትራ ከምጽእ እየ ክትብል ከለኻ ሩል ኦፍ ሎው ከምጽእ፣ ኮንስቲቱሽን፣ ኖ፣ ኤርትራ፣ ኖ፣ ኮንስቲቱሽናል ጋቨርንመንት ብኤርትራ ክመጽእ ገለ፣ ገለ ኢኻ ትብል ማለት እዩ። ሕጂ ሓደ ኢንፋክት፣ ኖ፣ እዚ ኢድሪስ ባጎኒ ናብ ገለ እንዲ ዝወስደኒ፣ ግን ክኸይድ እየ። ኢንፋክት ሓደ፣ እቲ ጸገምና እኮ ንሱ እዩ። ኣይትብከኒ ዘብከኒ ዝብል ምስላ ናይ ኣቦታትኩም። እዚ ደንበ ተቃውሞ እዚ ብትኽክል ሕጂ ኩላህና ንብል ኢና፣ ፍትሕን ዲሞክራስን ክነምጽእ፣ ንሕና ንፍትሒ ንቃለስ ኢና። እቲ ደንበ ተቃውሞ ዝበሃል ሲ ብኸምኡ እንዲ ዝፍለጥ ማለት እዩ። ግን ርእይዎ ኣሕዋት፣ ኖ? ኣብ ኤርትራ ጎዲሉ ዘሎ እንታይ እዩ? ኦኬ፣ ፍትሕን ዲሞክራስን። ኦኬ፣ ኣብ ኤርትራ ጎዲሉ ዘሎ ኤርትራዊ ሃገርነት ኣይኮነን። ማለት ኤርትራ ልዕላውነት ኣይኮነን። ኣብኡ ሕጂ እቲ ዘይምርዳእ እውን ኩሉ እንድዩ። ፍትሕን ዲሞክራስን እንድሕር ዘየለሲ ልዕላውነት ኣሎ ዶ ክትብል ትኽእል ኢኻ? ከዓ ዝብል ከዓ ሰብ ምስኡ ከተኣሳስሮ ዝደሊ ሰብ ክህሉ ይኽእል እዩ። ከምኡ ዝመስሎ ሰብ ክህሉ ይኽእል እዩ። ና፣ ክልቲኡ ይተሓሓዝን እዩ። ልዕላውነትን ፍትሕን ዲሞክራስን ነንበይኑ እዩ። ማለት ሲ፣ እቲ ልዕላዊ ስለ ዝኾንካ ሲ፣ ልዕላውነት ስለ ዘለካ ሲ ፍትሕን ዲሞክራስን ኣሎ ማለት ኣይኮነን። ዋ፣ ክንደይ ዲክታተርስ ኣለዉ ልዕላውነት ዘለዎም፣ ክንደይ ንጉሳውያን ኣለዉ ልዕላውነት ዘለዎም፣ ግን መሰል ናይ ህዝቢ ዘየኽብሩ፣ ሩል ኦፍ ሎው ዘይብሎም፣ መዓት ኣለዉ ማለት እዩ። ግን ልዕላውነት ኣለዎም ማለት እዩ። ሕጂ ክልቲኡ ክንሕውሶ ኣይግብኣናን እዩ ማለት እዩ። ሕጂ ገለገለ ሰብ ከምኡ ክብል ትሰምዕ ኢኻ ማለት እዩ። ክልቲኡ ዝተፈላለየ ኣምራት ምዃኑ መጀመርያ እዚኣ ኢና፣ ካብዚኣ ኢና ክንብገስ ዘለና ማለት እዩ። ሕጂ ንፍትሕን ዲሞክራስን ክተምጽእ ኢልካ ነቲ ሓደ ኣይትድምስስን ኢኻ፣ ወይ ናቱ ኢንቴግሪቲ ኣይተፍርስን ኢኻ። ሕጂ ፍትሕን ዲሞክራስን ክተምጽእሲ at the expense of፣ ኖ፣ ልዕላውነት ክኸውን የብሉን ማለት እዩ። ምኽንያቱ ክልቲኡ ይተኣሳሰርን እዩ፣ ኖ? ክልቲኡ ከም ጸጋታት ክርከብ ዘለዎ እዩ ማለት እዩ። ምናልባት እንታይ ንብል ነርና ሲ፣ ኣብ ግዜ ቃልሲ እውን ጀሚርና ሲ፣ ናጽነት ሲ ከም መበገሲ ወይ ከዓ ከም መንደርደሪ ናብ ሙሉእ ሓርነት፣ ናጽነትን ሓርነትን ዝብል ቃል፣ ምሕራር፣ ናጽነት፣ ናጻ ምዃን ማለት ካብ ባዕዳዊ መግዛእቲ ናጻ ምዃን ማለት እዩ። ልዕላውነት ምርካብ ማለት እዩ። ሓራ ከዓ ፍትሒ፣ ዲሞክራሲ፣ ምዕባለ፣ ብልጽግና ማለት እዩ። ከምኡ ኢና ነቐብጦ ነርና። እቲ ነቶም ቃላት፣ ክንሰባብሮም ተኣሽሙ ከለና ሲ ከምኡ ኢና ንብል ነርና ማለት እዩ። ስለዚ ሲ ናጽነት ሲ መንደርደሪ ናብ ሓርነት እዩ። ናጽነት is a means to an end, it's not an end in itself ንብል ነርና ማለት እዩ። ሕጂ፣ እቲ መጀመርያ ደረጃ ናይ ቃልስና ከዓ ንሱ እዩ ነይሩ ንብል ነርና ማለት እዩ። ሕጂ እቲ ካልኣይ ደረጃ ከዓ ናበይ እዩ ዝወስደካ? ንኤርትራ ሓርነት ምልባስ እዩ። ሕጂ እቲ ንገብሮ ዘለና ቃልሲ ንኤርትራ ሓርነት ምልባስ እዩ። Rule of law፣ ብሕጊ ብስርዓት ትመሓደር constitutional government ዘለዋ፣ እዚ succession of power clear ዝኾነ፣ all this ማለት ኢኻ ትብል ማለት እዩ። ሕጂ ንሱ ኢና ንገብር ዘለና። ሕጂ ክልቲኡ ክነተሓዋውሶ የብልናን ማለት እዩ። ብዙሕ ግዜ ይርኢ እየ፣ ክልቲኡ ይተሓዋወስ ማለት እዩ። ስለዚ ክልቲኡ ስለ ዝተሓዋወስ ከዓኒ ሕጂ ነቲ ፍትሕን ዲሞክራስን ንምምጻእ at the expense of ልዕላውነት ኢልካ ትገብር ማለት እዩ። ናትካ ተግባር ከምኡ ይኸውን ማለት እዩ። ሕጂ እዚ ሕጂ ክንጥንቀቐሉ ዝግባኣና ማለት እዩ። ስለዚ እዚ ደንበ ተቃውሞ ሲ ብትኽክል ሲ እንታይ ክረክብ ከም ዝደሊ እፈልጥ ድዩ? ኣርቲኩሌት ገይርዎ ድዩ? ዝብል ሕቶ እዩ ዘምጽኣልካ ማለት እዩ። እንታይ ኢና ክንገብር ንደሊ ዘለና? እንታይ ዓይነት ሕቶ ኢና ክንፈትሕ ንደሊ ዘለና? ሕቶ ዲሞክራሲ እንድሕር ደኣ ክትፈትሕ፣ ሕቶ ልዕልነት ሕጊ፣ rule of law ክትፈትሕ እንድሕር ደኣ ኮንካ ሲ ከመይ ጌርካ ክትገብሮ? ካብ እዚ ተፈሊኻ እኳ ከምኡ ክትገብር ኣይትኽእልን ኢኻ። ስለዚ ሲ ኣብ ኤርትራ ጎዲሉ ዘሎ ንሱ እዩ። ኮንስቲቱሽን የለን፣ ሕጊ የለን እንድሕር ትብል ኮንካ ሲ እታ ንስኻ ክትገብራ ደሊኻ ዘለኻ ነዚአን ኢኻ ክተምጽእ ትቃለስ ዘለኻ። ፍትሒ፣ ዲሞክራሲ፣ rule of law ኢኻ ክተምጽእ ትቃለስ ዘለኻ ማለት እዩ። ሕጂ እቲ alternative narration፣ so alternative ኣሎ ድዩ? ንሕና ሲ ከም ተቃለስቲ እንታይ እዩ እቲ alternative narration ማለት እዩ? ህግደፍ ዲክታተራዊ ስርዓት እዩ ንብል ኣለና። ስለዚ መተካእታ ናይ ህግደፍ እንታይ እዩ? ዲሞክራሲያዊ ስርዓት እንታይ ዓይነት እያ እታ ዲሞክራሲ ትብል ማለት እዩ? ከመይ ጌርካ ኢኻ ክትገብራ እዚኣ? ከመይ ጌርካ እዚኣ ክትበጽሓ ትብል ሕቶ ክትምልስ ኣለካ ማለት እዩ። ሕጂ ኣብኡ እዩ እቲ ጸገም ዝመጽእ ማለት እዩ። ስለዚ እዚ ሕቶ ባንዴራ ሕጂ ረዮ ዘይለዓት እዩ ዝሕዝ ማለት እዩ። ሕጂ እንታይ ኢኻ ትብል ዘለኻ? ኦ፣ እዚ ባንዴራ ናይ ኤርትራ፣ እዚ ኣይኮነን እንድሕር ትብል ኣለኻ፣ ሕጂ እቲ ህዝቢ ትኸፋፍሎ ኣለኻ ማለት እዩ። ከምዚ ሕጂ ኢድሪስ ባጎኒ ዝበሎ ሲ፣ ነዚ ሕጂ ዘሎ ባንዴራ ሲ ባንዴራ ናይ ኤርትራ ኢሉ ዝኣምን ብዙሕ እዩ። Well, of course, that's እሱ ኢኻ እቲ ሓቂ። ስለዚ ሲ ኣብ ውሽጢ ኤርትራ ዘሎ ህዝቢ፣ ኣብ ደገ ዘሎ፣ መብዛሕትኡ እቲ ተኣሽሙ ማለት እዩ፣ እሱ እዩ። ስለዚ ሕጂ እዚ ባንዴራ ናይ ኤርትራ ኣይኮነን፣ እዚ ናይ ህግደፍ ባንዴራ እዩ፣ እዚ ናይ ተኣሽሙ እንድሕር ትብል እንድሕር ኣለኻ፣ እዚ መብዛሕትኡ ሰብ እዚ ኣይቕበለካን። እንታይ ኢኻ ክትፈትሕ ትደሊ ዘለኻ ይብለካ። In fact፣ እዚ ሲ ናይ ሃገረ ኤርትራ ሪፕረዘንት ዝገብር፣ ኔሽን ስቴት ናይ ኤርትራ ሪፕረዘንት ዝገብር እዩ። ሕጂ ንዕኡ ተቃጽሎ እንድሕር ኣለኻ፣ ንዕኡ፣ ዘይተኽብሮ እንድሕር ኣለኻ ኮንካ፣ እዚ መብዛሕትኡ ሰብ እዚ ሕጂ ከመይ ገይሩ እዩ ምሳኻ ክቃለስ ዝብል ሕቶ ይመጽእ ማለት እዩ። እንታይ ኢኻ ክትፈትሕ ትደሊ ዘለኻ? ስለዚ ዘገድሰካ ዘሎ ሕቶ ዲሞክራሲ ክትፈትሕ ዘይኮነሲ ካልእ እዩ ክብለካ ክእል እዩ ማለት እዩ። ከምቲ ዝበልካዮ ማለት እዩ። ምስታ ካልኣይ ትተሓሓዝ ማለት እዩ። መን እዩ ከምኡ ዝገብር ዘሎ ዝብል ሕቶ። ንሕና ኤርትራውያን ጥራይ ግን ናይ ወጻኢ ምትእትታው ኣሎ እዩ። መን እዩ ነዚ ሓሳብ እዚ ሕጂ ስፖንሰር ዝገብሮ ወይ ከዓ ነዚ ሓሳብ እዚ ዘዕቕቦስ መን እዩ? እንታይ ናብ ዝብል ሕቶ ሕጂ ይወስደካ ማለት እዩ። ሕጂ ብትኽክል ምዝራብ ዘድሊ ኣብዚ መጽአ ዝዛረብ ዘለኹ እውን ከምኡ እዩ ማለት እዩ። ሓደ እቲ ከምኡ ምባል ካብ ዘይምርዳእ ክኸውን ስለ ዝኽእል እቲ ሓቅታት ብዛዕባ እዚ ጉዳይ እዚ እንታይ እዩ ትብል ማለት እዩ። ሕጂ ብድሕሪኡ ዝመጽእ ግን እንታይ እዩ? ኦኬ፣ ከምኡ ትብል ኣለኻ፣ እንታይ ማለትካ እዩ? እንታይ ኢኻ ክትብል ደሊኻ ዝብል ሕቶ ከዓ ይመጽእ ማለት እዩ። ስለዚ ሲ ብዓይኒ ፍትሕን ዲሞክራስን ንምምጻእ ንኤርትራ እቲ ሓቂ ኢኻ መጀመርያ ክትቅበል ዘለካ። ካብ ስምዒት ኢኻ ክትወጽእ ዘለካ። ህግደፍ ኣይትፈትዎን፣ ኦኬ፣ ኢሳያስ ኣይትፈትዎን፣ ግን ባንዴራ ናይ ኢሳያስ ኣይኮን፣ ናይ ህግደፍ ኣይኮን። ኢሳያስ ስለ ዘልዓሎ፣ ህግደፍ ስለ ዘልዓሎ፣ ህዝቢ ህግደፍ ብዛዕባኡ ስለ ዝተዛረበ፣ ብዛዕባኡ ተሓሊቑ ድዩ ተተሓለቐሲ፣ እሱ ናይ ህግደፍ እዩ ኢልካ እንድሕር ደኣ ተብሎ እንድሕር ኾንካ፣ ሕጂ እቲ ዝበዝሕ ክፋል ናይ ሕብረተሰብ ኤርትራ ኣይዞሌት ኢኻ ትገብሮ ዘለኻ። ካብኡ ኣይዞሌትድ ኮንካ፣ ተነፂልካ ከዓኒ ሕቶ ዲሞክራስያ ክትፈትሕ ኣይትኽእልን ኢኻ። ሕቶ ዲሞክራስያ ናይ ህዝቢ እዩ። ስለዚ ህዝቢ ከዓ ክዓስሎ ክቕበሎ ክኽእል ኣለዎ። ስለዚ እቲ ኣይድያ፣ እቲ መራሒ ዝኾነ ኣይድያ ሲ ኣብ ከምዚ ዓይነት ተመርኮሰ ኣይኮነን ማለት እዩ። ንህዝቢ ኖ ሓድነት ናይ ህዝቢ ከረጋግፅ ዝኽእል፣ ንራእይ ናይ ህዝቢ ማእከል ዝገበረ ኖ ራእይ ፈጢርካ ኢኻ ናይ ህዝቢ ኖ ንህዝቢ ዕሲልካ ኣብ ኤርትራ ሕቶ ዲሞክራስያ ክትፈትሕ ትኽእል። ሕቶ ዲሞክራስያ ንውልቀ ሰብ ኣይምልከትን፣ ንማሕበር ኣይምልከትን፣ ንጉጅለ ኣይምልከትን፣ ንህዝቢ እዩ ዝምልከት ማለት። ህዝቢ ክንብል ከለና ህዝቢ ኤርትራ እዩ። ህዝቢ ኤርትራ ከዓ ኣብዝሓ ህዝቢ እዩ። ሓቂ እዩ፣ ክንቅበሎ ኣለና። ህዝቢ ኤርትራ ኣብዝሓ ህዝቢ እዩ። ኖ ብዓሌት ይፍለ፣ ብቋንቋ ይፍለ፣ ኖ ብሃይማኖት ይፍለ፣ ብኣነባብራ ይፍለ። እዚ ስለዚ ነዚ ህዝቢ እዚ ናቱ ዲቨርሲቲ ኖ ማእከል ገይሩ ንዑ ከመሓድር ዝኽእል ኣካይዳ ኢኻ ክትከይድ ዘለካ። ስለዚ ነዚ ክገብር ዝኽእል ከዓኒ መጀመርያ እቲ ሓቂ ኢኻ ክትውሕጣ ዘለካ። ንሳ እያ ካብኣ ትመፅእ ማለት እዩ። ንዓ ክሒድካ ኣይኮንካን ሕጂ። ስለዚ ትክክል ኣለኻ። ስለዚ ብዓይኒ ኣብ ዲሞክራሲ ዝግበር ቃልሲ እዚ ደይሩ ማለት እቲ ካይዳ ማለት እዩ፣ እቲ ትርጉም ሒዝዎ ዘሎ ማለት እዩ፣ ግቡእ ኣይኮነን። መልክዑ ክሕዝ ኣለዎ። That's why ከዓ ክንዛረበሉ ዘድልየና፣ ክንፈርሖ ይግባኣናን። ምክንያቱ ሲ ሕጂ ብዙሕ ነገር ከምቲ ዓንተው ዝበልክዎ ካብ ስምዒት ክንወፅእ ኣለና። ካብ ስምዒት ወፂና ሓቅታትና ማእከል ጌርና ክንዛረብ ኣለና ንብል፣ ግን ስለ ዝፈራሕናዮ ከዓ ይኸይድ ማለት ኣይኮነን። ምክንያቱ ኣይጠፍእን እዩ። እንታይ ኢና ክንገብር ዘለና? ክንዛረበሉ ክንክእል ኣለና። That's why ከዓ ሕጂ ኖ እቲ ሰብ ንምሳሌ ይብል ኣለኹ፣ እዚ ሰማያዊ ባንዴራ ናይ ልዕላዊት ኤርትራ ባንዴራ ዝብል ሰብ እንድሕር ኣሎ ኮይኑ ይንገረና። እንታይ እቲ ሓቂ? ከመይ፣ ስለምንታይ፣ ከመይ ከምኡ ኮይኑ ዝብል ሕቶ ይዛረብ። ሕጂ ስምዒት እንድሕር ኮይኑ ከዓኒ ብስምዒት ከዓኒ ዲሞክራሲ ክተምፅእ ኣይትኽእልን ኢኻ። ምክንያቱ ስምዒት ስምዒት እዩ ማለት ንዓኻ ይስማዓካ፣ ካልኦት ከምኡ ዘይክስምዖ ይኽእል እዩ። እቲ ሓቂ ግን ሓቂ እያ፣ እታ ሪያሊቲ ማለት እያ። ስለዚ ኣባይ ኢና ከዓ ክንሰማማዕ ዘለና። ስለዚ ፅቡቅ ኣለኻ። ከምኡ እንድሕር ንብል እንድሕር ኮይና ብመፅር ኖ ንዲሞክራሲ ዝግበር ጉዕዞ እቲ ጋብና ትኽክል ኣይኮነን። ሓደ ንሱ እዩ። ካልኣይ ነገር ንሕና ኣብ ዲያስፖራ ኣብ ደገ ዘለና ኢና ንዛረብ ዘለና ማለት እዩ። ሰምዓና ኸውን ምናልባት ኣብ ውሽጢ ኤርትራ ዘሎ ግን እቲ ሓደ ዝፈልየና ከዓ ከመይ ጌርና ኢና ሕቶ ዲሞክራሲያስ ከመይ ጌርና ኢና ንፈትሓ? ሕራይ ኦኬ፣ ዋላ ደሓን እቲ ቪዥን ይሃልኻ። ንምሳሌ ሲ እቲ ኦልተርናቲቭ ዝበልናዮ ኖ፣ ኦኬ፣ ህግደፍ እዚ እዩ ዝመስል፣ እዚ እዩ። ስለዚ መተካእታ ናይ ህግደፍ ከዓ ከምዚ እዩ ክመስል ዘለዎ፣ እዚ እዩ ክትብል ትኽእል ኢኻ፣ ክህልወካ ክእል እቲ ሓሳብ፣ ንሱ እውን ኣቐሚጥካ ክትህሉ ትኽእል። ግን ከመይ ጌርካ ከተተግብሮ ዝብል ሕቶ ኣሎ ማለት እዩ። እንታይ ዓይነት ኣገባብ ኢኻ ትኽተል? እቲ ኣገባብ ቃልሲ ንባዕሉ ማለት እዩ። ስለዚ እዚ ከዓኒ ኣገዳሲ እዩ። ስለዚ ሲ ብዛዕባ ኤርትራ ኢና ንዛረብ፣ ብዛዕባ ህዝቢ ኤርትራ ኢና ንዛረብ ዘለና። ምክንያቱ ሲ ፍትሒ ንህዝቢ ዝምልከት እንድሕር ኢልና፣ ዲሞክራሲ ንህዝቢ ዝምልከት እንድሕር ኮይና፣ ህዝቢ ኤርትራ ማእከል ዝገበረ ማለት እዩ። ስለዚ ፍትሕን ዲሞክራሲ ኣብ ህዝቢ ኤርትራ ክተስፍን እንድሕር ኮንካ፣ ህዝቢ ኤርትራ ነቲ ጉዕዞ ከዓኒ ክሳተፎ ኣለዎ። ህዝቢ ኤርትራ ክዓስሎ ኣለዎ። ስለዚ ህዝቢ ኤርትራ ክንብል ከለና ኣብ ደገ ዘሎ ህዝቢ ኤርትራ ማለት ኣይኮነን። ኣብ ውሽጢ እቲ ቀንዲ ዓንዳ ርእሱ ኣብ ውሽጢ ኤርትራ ዘሎ ህዝቢ እዩ። ብቀዳምነት ክቃለስ ዝኽእል፣ ለውጢ ከምፅእ ዝኽእል፣ እቲ ለውጢ ምስ መፀ ካብቲ ለውጢ ተጠቃሚ ክኸውን ዝኽእል ብዓንዳ ርእሱ ኣብ ውሽጢ ኤርትራ ዘሎ ህዝቢ እዩ። ንሕና ኣብ ደገ ዘለና ነዚ ንኤርትራ ዘገድስ ነገራት ንክመፅእ፣ ሕቶ ዲሞክራሲያ ክፍታሕ፣ ሕቶ ልዕልነት ሕጊ ክፍታሕ፣ ሕቶ ሩል ኦፍ ሎው ኖ ኮንስቲቱሽናል ጋቨርንመንት ክፍታሕ ናህና ታራ እንታይ እዩ? ተወሳኺ እዩ፣ ሓጋዚ ታራ ጥራይ እዩ። ኣብዚ ሕጂ ወሳኒ ተራ እዩ እንድሕር ደኣ ሰብ ዝብል እንድሕር ደኣ ኮይኑ፣ ኣብኡ ሕጂ ክንፈትሖ ዝግባኣና ነገር ኣሎ። ሓጋዚ ተራ እንድሕር ደኣ ንፃወት ኮይና ከመይ ጌርና ኢና ንሕግዞ ነዚ ህዝቢ? ስለዚ ነቲ ውሽጢ ህዝቢ፣ ኣብ ውሽጢ ኤርትራ ዘሎ ህዝቢ ማእከል ዝገበረ ኣገባብ ቃልሲ ኢና ክንክተል ዘለና። ስለዚ ማእከል ዝገበረ ኣብ ውሽጢ ኤርትራ ዘሎ ህዝቢ ማእከል ዝገበረ ኣገባብ ቃልሲ እንታይ እዩ? እንታይ ክኸውን ዘሎ? ስለዚ ጥሙሓት ናይ ኣብ ውሽጢ ኤርትራ ዘሎ ህዝቢ ከመይ እዩ ክንፈልጥ ኣለና። ቋንቋ ናይዚ ህዝቢ እዚ ክንዛረብ ክንክእል ኣለና። እንታይ ጸገሙ? እንታይ እዩ ክንፈልጥ ክንክእል ኣለና። ከመይ ዝሪኦ ነገራት ክንፈልጥ ክንክእል ኣለና። ስለዚ ሕጂ ኣብ ውሽጢ ኤርትራ ኮይኑ ኣብ ደገ ኮንካ ሕጂ ንምሳሌ ባንዴራ ናይ ኤርትራ እዚ ናይ ህግደፍ ባንዴራ እዚ ይቃጸል ኣሎ ኢልካ እንድሕር ተንድዶ እንድሕር ይርእየካ እንድሕር ኣሎ ኮይኑ፣ እሞ ከምኡ ዘይርድኦ እንድሕር ኮይኑ እንታይ እዩ ዝብለካ? ኦይ እዚኦም ኣንጻር ኤርትራ እዮም ይብለካ ማለት እዩ። ስለዚ ኮሚኒኬት ክትገብር ኣይትኽእልን ኢኻ ምስኡ ማለት እዩ። ስለዚ ከመይ እዩ ዝሪኦ እዚ ጉዳይ እዚ፣ ብኸመይ እዩ ዝርዳእ ክንፈልጥ ክንክእል ኣለና። እሱ እዩ ከዓ እቲ ኣገዳሲ ዝገብሮ። ስለምንታይ? ስለዚ እዚ ኣብ ውሽጢ ኤርትራ ዘሎ ህዝቢ ነዛ ባንዴራ ናይ ኤርትራ ነዛ ሕጂ ዘላ ንሳ እንድሕር ደኣ ዝፈልጥ እንድሕር ደኣ ኮይኑ፣ ስለዚ ንሕና ከመይ ጌርና ኢና ምስኡ ኮሚኒኬት ንገብር ዝብል ሕቶ ክንምልስ ኣለና። ስለዚ ሕቶ ዲሞክራሲያ ክንፈትሕ እንድሕር ኮይና ምስዚ ህዝቢ እዚ ክንዛረብ እንድሕር ደኣ ኮይና፣ ነዚ ህዝቢ እዚ ክነዕስል እንድሕር ኮይና፣ ዝያዳ ንክንቃለስ ሓጋዚ ተራ ክንፃወት እንድሕር ደኣ ኮይና፣ ቋንቋኡ ክንዛረብ ኣለና፣ ስምዒቱ ክንፈልጥ ክንክእል ኣለና። ከምኡ እንድሕር ንገብር እንድሕር ኮይና ከዓኒ እዚ ሕጂ እዚ እቲ ባንዴራ እዚ ኣይኮነን ዝብል ዘሎ ዲስካሽን ነዚ ጉዳይ እዚ ዘዳኽም ዝድውን እዩ እምበሪ ዝሕግዝ ኣይኮነን ማለት እዩ። That's why ከዓኒ ነዚ ምንፃር ዘድሊ ብዕቱብ ብግልፂ ክንዛረበሉ ይግብኣና። ሕጂ ንብል ኣለና ንሕና እዞም ኣብዚ ዘለና ሰባት እዚ እቲ ሓቂ፣ እዚ እዩ ዝመስል፣ ካልእ መተካእታ እዚ እቲ ሓቂ ዝብል ሰብ እንድሕር ኣሎ ኮይና ኦፕን ክንዛረበሉ ኣለና ማለት። ምክንያቱ to begin with እዚ ሕጂ እሹ ኮይኑ ከዛርበና እውን ዝግባእ ኣይኮነን ማለት። ምክንያቱ ባንዴራ ሲ ኤኒ ታይም ክቕየር ይኽእል። እሱ እንድሕር ኮይኑ ዘገድሶ ሰብ ግን ንክቕየር እንታይ ክግበር ኣለዎ ዝብል ጥራሕካ ክትገብር ዘለካ ክቕይር ዝኽእል ነገር ኢኻ ትገብር ማለት እዩ። ስለዚ ከምኣ እንድሕር ኮይና ድሌትካ ሕጂ ከምኣ ስለ ዝገበርካ ትቕየር ማለት ኣይኮነን። ኣብ ኤርትራ ዘሎ ስርዓት ክሳብ ዘይተለወጠ ክትቅይር ኣይትኽእልን ኢኻ። ከም ስምዒት ንዓ እዚኣ ባንዴራ እናበልካ ሒዝካ ክትከይድ ትኽእል ትኸውን። ትሩ ፀገም የብሉን እኮ። ባንዴራ እኮ ንዝኾነ ምልክት እዩ። ናይ ውልቂ ባንዴራ ክህልወካ ክእል እዩ እኮ። ናይ ባዕልኻ ነይሮም መን እዩ? ካውንዳ ድዩ? ካውንዳ ናይ መን ኢኻ ትብሎ መራሒ ፃዕዳ ባንዴራ ሕጂ ከይዱ ነይሩ። ማለት ሰባት ከምኡ ክትገብር ትኽእል ኢኻ። ናይ ዝተወሰኑ ማሕበር ባንዴራ ኣለዎም። እዚ እኮ ክህሉ እዩ። ግን ናሽናል and sovereignty ሪፕረዘንት ዝገብር ባንዴራ እንድሕር ደኣ ኮይኑ ግን ኣትሒዝካ መስርሕ ከዓ ሰሪሕካ እዩ፣ በቲ ኣገባብ ሰሪሕካ እዩ ዝመፅእ ማለት እዩ። ስለዚ ነቲ መስርሕ ክትሰርሖ ኣገባብ ክትገብር እንድሕር ደኣ ኮንካ ከዓኒ ፖለቲካል ለውጢ ኣብ ኤርትራ የድሊ። ስለዚ ነቲ ፖለቲካ ለውጢ ኣብ ኤርትራ ከተምፅእ እንድሕር ኮንካ ንዓዓ ክተተግብር እንድሕር ደኣ ኮንካ ግን እቲ ካይዳኻ ከዓ ምስኡ ምስ ህዝቢ ንህዝቢ ማእከል ዝገበረ ካይዳ ክትከይድ ክትክእል ኣለካ። ስለዚ እዚ ከምዚ ንገብሮ ዘለና ሕጂ ንህዝቢ ማእከል ዝገበረ ኣይኮነን ባህላይ እየ። ስለዚ ሓጋዚ ኣይኮነን፣ ንዕኡ ዘዳኽም እዩ ማለት እዩ። ንሳ እታ ቀዳመይቲ ማለት ኣብታ ዝበልካ። ስለዚ ሲ ብዓይኒ ንዲሞክራሲ ዝግበር ቃልሲ ዘዳኽምን ንዕኡ መልክዑ ዝልውጥ እዩ ናተይ ርእይቶ። That's why ኣብዚ መፅአ ዝዛረብ ዘለኹ እሱ ስለ ዘገደሰኒ እዩ። ንገብሮ ጉዕዞ ንዲሞክራሲያ እዚ ዘተዓናቕፍ ስለ ዝኾነ እዚ ሬክቲፋይድ ክኸውን ኣለዎ ዝብል ርእይቶ ዘቕርብ ዘለኹ ማለት እዩ። እቲ ካልእ ዝበልካዮ እዚ ሕቶ ባንዴራ ሲ ንዓና ንኤርትራውያን ጥራይ ድዩ ብኡ ድዩ ዝብገስ? ንሕና እቲ ኤርትራውያን ሲ ብምርዳእ ይኹን ብዘይምርዳእ ይኹን ሲ ዲና ሕጂ ከምኡ ንብል ዘለና ሲ ዋላ ካልእ ምትእትታው ኣለዎ፣ ናይ ደገ ሓይልታት ምትእትታው ኣለዎ ዝብል ሕቶ ዘለዓልካዮ ማለት እዩ። ኣገዳሲ ሕቶ እዩ እዚ። ማለት ሲ ሓንቲ እውን ቅድሚኻ ዝሓተተ መን ኢኻ ትብሎ እውን ኣልዒልዎ ነይሩ ማለት እዩ። ማለት ሕጂ ሰዓት እዚ ሲ መቸም ከምኡ እንድዩ። እንድሕር ደኣኒ ተስፋ እንድሕር ቆሪፅካ ተኣሽሙ እንድሕር ኮንካስ ብዙሕ ነገር እንዲኻ ትገብር፣ ብዙሕ ነገር ትብል ማለት እዩ። እምበር ዝዕወት መገዲ እንድሕር ኣለካ ሲ እቲ መገድኻ ንፁር እዩ ትኸዶ ማለት እዩ። በቲ ዝዕውተካ ዘሎ ኢኻ ትኸይድ ማለት እዩ። እንድሕር ዘይተዓወትካ ግን እቲ ዶ ክሓይሽ፣ እቲ ዶ ይሓይሽ፣ እቲ ዶ ይሓይሽ ኢልካ ኢኻ ብዙሕ ነገር ክትፍትን ናብ ሓደ ናብ ሓደ ክተብል ኢኻ ትሕልፎ እቲ ግዜ ማለት እዩ። ሕጂ ኣብዚ ደንበ ተቃውሞኻ ከምኡ ይርኢ እየ ማለት እዩ። ስታይ ሕጂ ሲ ማለት ካልእ ተሪፉ ሲ እዚ ሕጂ ክትብልዎ ፀናሕኩም ማለት እዩ። ሰውራ ኤርትራ ሲ ናይ ሸፋቱ ሰውራ እዩ ነይሩ ዝብል። ሰውራ ኤርትራ ክጅመር ኣይነበሮን፣ ግጉይ እዩ ዝብል ሙጉት። እዚ ሕጂ ሰብዓታት ሰማንያታት ገለ ተሳዒሩ እንድዩ። ሕጂ ግን ሪቪዥኒስት ሪቫይዝ ዝገብሩ ከዓ ይመፁ እዮም፣ ትርኢ ኢኻ ማለት እዩ። ሕጂ ብግብሪ ብፖለቲካ ተሳዒሩ፣ ብግብሪ ባይታ ተሳዒሩ ዝመተ እዩ። ሕጂ ግን ትርኢ ኢኻ ስለምንታይ ከምኡ ዝኸውን ዘሎ፣ መን እዩ ከምኡ ዝብል ዘሎ ዝብል ሕቶ ኩሉ ግዜ የልዕለልካ እዩ ማለት እዩ። ሕጂ ሓደ ተስፋ ምቑራፅ ክኸውን ይኽእል እዩ፣ መበገሲ እዩ ማለት እዩ። ማለት ከምኡ ክንብል ከለና እንታይ ማለት እዩ? ሕጂ ዋ ሰውራ ኣካይድና፣ ዕዉት ሰውራ፣ ግን እንታይ ረኺብና? ህዝቢ ኤርትራ ድሕሪ ናፅነት ኣብ ስደትን መከራን እዩ ዝነብር ዘሎ። ስለዚ ካብ ናፅነት ናይ ኤርትራ እንታይ ረኺቡ? እንታይ ረቢሑ? ዝያዳ ከማን ከፊእዎ፣ ካብ መግዛእቲ ዝኸፍአ ስርዓት ገጢምዎ። ስለዚ እሞ ካብ መጀመሪኡ ከማን ግጉይ እዩ ነይሩ ዝብል ማለት እዩ። ሕጂ እዚ ምስቲ ካልእ ከዓኒ ማለት ካልእ ናሬሽን ከኣ ኣሎ እዩ ማለት እዩ። ሕጂ ኣብኡ እዩ ሕጂ እቲ ኮሚናል ይፍጠር ማለት እዩ። ካልኦት ሓይልታት ከዓኒ ንናሽናል ማለት ናሽናል ኢንተረስት ናይ ኤርትራ ወይ ከዓ እቲ ናሽናል ኢንቴግሪቲ ናይ ኤርትራ ኣንደርማይን ንምግባር ከዓ ታሪክካ ከዓ ዝነግሩካ ኣለዉ ማለት እዩ። ኤርትራውያን ከምኡ እዮም፣ ኤርትራ ከምዚ እኮ እዮም ከዓ ዝብሉ ኣለዉ ማለት እዩ። ሕጂ እዚ ሕጂ ኮሚናሊቲ ይፈጥር እሞኒ ናይ ክልቲኡ ኦቨርላፕ ክገብር ይኽእል እዩ። ስለዚ እዚ ባይታ እንድሕር ረኺቡ ከዓኒ እቲ ናይ ደገ ሓይሊ ከምኡ ዝብል ታሪክካ ክነግረካ ዝደሊ ንዓኻ ኣንደርማይን ገብር ዘለካ ሕጂ ባይታ ይረክብ ማለት እዩ። ሕጂ እቲ ባይታ ዝህብ ዘሎ ከዓ ሓደ ብፍላጥ ክኸውን ይኽእል፣ ብዘይፍላጥ ክኸውን ይኽእል እዩ። ካብ ተስፋ ምቑራፅ ዝተበገሰ ክኸውን ይኽእል እዩ። ግን ምቹእ ባይታ እንድሕር ተፈጢሩሉ ከዓኒ እዚ ከምዚ ዓይነት ሓሳብ ክዘርው ይኽእል እዩ። ባይታ ረኺቡ ከዓኒ ይዝራእ ማለት እዩ። ክበቁል ይኽእል እዩ፣ ክዓቢ ይኽእል እዩ፣ ክፈሪ እውን ይኽእል እዩ። እንድሕር ብግዚኡ እንድሕር ደኣ ማለት እንድሕር ብግዚኡ ዘይቆጥቆጥካዮ ድሓር ዓብዩ ገረብ ኮይኑ ፍረ ይውፅእ። ድሓር እቲ ፍረ ከዓ ፍረ ይፈጥር። ድሓር እታ ከባቢ፣ ምሳሌ እዚ ሓደ ግዜ መፂኡ ነሩ ገረብ ስኢሉ ስኢሉ ዝበቁል ማለት እዩ። ዋላ በፃም ዋላ ገለ ሕጂ ኩሉ ወርሽዎ ነቲ ካልእ ፍረ ዝህብ ገረብ ነቲ ቁም ነገር ዘለዎ ገረብ ንብሉ ወርሽዎ ነሩ ሓደ ግዜ ዝከረኒ ማለት እዩ። ሕጂ ከምኡ ማለት እዩ። ስለዚ ብዓጉ እንድሕር ደኣ ዘይቆጥቆጥካዮ ወይ ዘይፀሃኻዮ፣ ከምኡ ኳኺቶ ከብቁል ይኽእል እዩ ማለት እዩ። ሕጂ ኣብኡ ሕጂ እቲ ንሕና ክንጥንቀቐሉ ዝግባኣና ማለት እዩ። እቲ መበገሲ ከም ዝበልክዎ ኢኖሰንት ክኸውን ይኽእል፣ ተስፋ ምቑራፅ ክኸውን ይኽእል፣ መንገዲ ተሳኢኑ ክኸውን ይኽእል። ስለዚ እዚ ስርዓት እዚ ክንስዕሮ ይከኣልና። ስለዚ ሕማቕ እከይ ስርዓት እዩ ከዓኒ። ስለዚ እዚ ስርዓት እዚ ዝወለደ ከዓ ተቃልስቲ እዩ። ስለዚ ተቃልስቲ ግጉይ ነይሩ እዩ ካብ መጀመሪኡ እዩ ናብ ዝብል ናይ ተስፋ ቆርፅ ኣካይዳ ክትከይድ ትኽእል ኢኻ ማለት እዩ። ግን ከምኡ ብምግባርካ ከዓ ነቲ ኤክስተርናሊ ኣንደርማይን ክገብረካ ዝደሊ ሓይሊ ከዓ ንዕኡ ባይታ ትፈጥር ኣለኻ ማለት እዩ። ስለዚ ክልቲኡ ተሓዊሹ ሕጂ ነቲ ዳይናሚክስ ነቲ ናሬሽን ሕጂ ዲስቶርት ክገብሮ ይኽእል እዩ። ከምኡ ኢኻ ሕጂ ትርኢ ማለት እዩ። That's why ኢምፖርታንት ዝገብሮ ኣብዚ ሕጂ ሃገራውያን ክቃለስዎ ዝግብኦም ማለት እዩ። ስእልካ ዕሽሽ ኢልካ ክረአ ዝግብኦ ነገር ኣይኮነን ማለት እዩ። ሕጂ ሓደ እንታይ ክብል ዝደሊ ኤርትራውያን ኖ ብጣዕሚ ክንጥንቀቕ ይግባኣና ማለት እዩ። ካልእ የብሉን። ከምቲ ቅድሚ ሕጂ ዝበልክዎ ደጋጊመ ማለት እዩ። ኤርትራውያን እንድሕር ትንኮካሲ እታ ኤርትራውነት ትበሃል ሲ ስቕ ኢላ ካብ ሰማይ ከም ማና ጡብ ዝበለት ኣይኮነን። ዓለም ከምኡ ኣይኮነትን። እዛ ንነብራ ዓለም ከምኡ ኣይኮነትን። ኣነ ኣይኮነን ከምኣ እንተተምነና በቃ ናፃ ዝኾነ በቃ ስቕ ኢሉ ዝመፀካ ስቕ ኢሉ ዝፈሰካ በቃ ኖ። ግን ዓለም ከምኡ ኣይኮነትን። መንነት ብቃልሲ እዩ ዝመፅእ። ኩሎም ኣብ ዓለም ዘሎ ሃገራት ስቕ ኢሉ ዝተመጠወሎም መንነት የብሉን። ተቃሊሶም እዮም ኣምፂኦሞ። እታ ዓለም ሕጂ ከዓ እታ ንፈልጣ ከዓ ከማይ እያ ብሃገራት ዝቆመት እያ። ተቆሪፃ ተቆሪፃ ብሃገራት ዝቆመት ኩለን ዘን ሃገራት ከዓ ነናተን ሃገራዊ ረብሓ ንምርግጋፅ ዝገብርኦ ርክባት እቲ ናይ ኢንተርናሽናል ዝምድና ዝበሃል ኢንተርናሽናል ሪሌሽንሽፕ ዝበሃል ኣብ ሃገራዊ ረብሓ ተመርኮሰ እዩ። ስለዚ ንሕና ከም ህዝቢ፣ ሓደ ህዝቢ ኣብ ዓለም ከም ሓደ ህዝቢ ንፍለጥ። ዓለም ብኸምኡ ይፈልጠና ኤርትራውያን። ስለዚ ኣብ ዓለም ከዓ መድረክ ኣለና ማለት እዩ። ሕጂ ነቲ ዓለም ተዋህበና መድረክ ብግቡእ ንፃወተሉ ኣለና ዶ ንጥቀመሉ ኣለና ዶ ካልእ ሕቶ እዩ። ኣጋጣሚ ኮይኑ ሓደ በቃ መናጢ ዝኾነ ስርዓት ገጢምና፣ ንሕና ከዓ ናቱ ይኮነን። ኢንፋክት ሕጂ እቲ ሕቶ ናና ሕቶ እዩ። ምክንያቱ ስርዓት እቲ ሕማቕ ስርዓት ምዃኑ ፈሊጥና ኣለና። ንሕና ግን ተቃሊስና ከዓ ክነሸንፎ ይከኣልናን ማለት እዩ። ስለዚ ሕጂ ዘይምሽናፍና ንሱ ተመሊስና ነቲ ኖ ቁኑዕ ሰውራ ነቲ ኖ ግቡእ ሰውራ፣ ግጉይ እዩ ነይሩ፣ ኢልካ ንድሕሪ ተመሊስካ ንዕኡ ተኣሽሙ ምግባር ትዝኸፈ እዩ። ሰውራ ኤርትራ ሞ ቁኑዕ ነይሩ፣ ፍትሓዊ ነይሩ፣ ኣንጻር ጎበጣ፣ ኣንጻር ዓመፅ ኖ ተቃሊሱ ሰባት ኖ ህይወቶም ሂቦም፣ ግዜኦም ሂቦም፣ ክንደይ ሓሳረ መከራ ሓሊፎም፣ ኣንጻር ኩሉ ተጻብኦታት ተቃሊሶም፣ ኣብ ጥራሕ ከብዶም፣ ኣብ ዕሩቕ ዝባኖም፣ ደቂ ኣንስትዮና ከይተረፋ ኖ ብዘይ ኮስቱሞ ጥራሕ ብዘይ all this ስምዑ፣ ኤርትራውያን ስቕ ኢሉ ዝመፀ ኣይኮነን። ስለዚ ዝኾነ ኤርትራዊ፣ ኤርትራዊ ዝበሃል ናይ ኤርትራ ደም ዘለዎ ክሕበነሉ ዝግብኦ እዩ። ሰውራ ኤርትራ ክንሕበነሉ ዝግባኣና እዩ። እዞም ሕጂ እኖ በዓል ኢሳያስ ንዑ ዝመስሉ ሰባት ካብኡ ተበጊስካ ንድሕሪት ሪትሮኣክቲቭሊ ከይድካ፣ ኦኬ፣ እዚኦም ሕማቓት እዮም፣ ባድ ፒፕል፣ ስለዚ እቲ ዝሓለፈ ከዓ በቃ ንዕኡ ፈጢሩ እዩ፣ ስለዚ ሕማቕ ነይሩ ናብ ዝብል ነው። ዘይክውንነታዊ ነገራት ናብኡ ክንከይድ ኣይግባኣናን። ግጉይ እዩ። የሕዋትኩም፣ ኣቦታትኩም፣ ኣዴታትኩም ህይወቶም ክህቡ ከለዉ ንሓንቲ ምዕብልቲ ዲሞክራሲያዊት ኤርትራ እዮም ሂቦም። ንሶም ጉቦኦም ገይሮም እዮም። ንሕና ጉቦና ንገብር ዘለና ኢልና ክንሓትት ኣለና። ንሕና ድኽመትሲ ሕጂ ኣብ 60ታት ቃልሲ ጀሚሮም ተሰውኡ፣ 70ታት ተሰውኡ፣ 80ታት ተሰውኡ፣ ኣብ 90ታት ተሰውኡ። ሕጂ ንዖም ንወቅስ። እዚ ስርዓት እኮ ተገይጹ እዩ ዘርእየና ዘሎ። እዚ ንሕና ክንልውጥ ኣለና። ተቃሊስካ እዩ። ኣቦታትና፣ ኖ፣ ኣሕዋትና፣ ኣያታትና ሲ ተቃሊስካ ከም ዝዕወት ኣርእዮምና እዮም። ተቃሊሶም ከም መንነት ናይ ኤርትራ ኣምጺኦም እኮ። ሃገርነት ናይ ኤርትራ ብቃልሲ እኮ ኣይመጹን። ኣንጻር ኩሉ ተጻብኦታት፣ ኖ፣ ኣንጻር ኩሉ ውሽጣዊ፣ ደጋዊ ዝኾነ ሰብ ሰውራ ኤርትራ ጽሩይ ነይሩ፣ ሓንቲ ጸገም ኣይነበሮን። ሓሶት፣ መዓት ጸገማት እምበር ነይሩ። መዓት ውሽጣዊ ጸገማት፣ መዓት ሳቦታጅስ፣ መዓት። ግን ኣንጻር እዚ፣ ኖ፣ ኤርትራዊ ኒሕ ስኒ ምንካስ ኣንጻር እዚ ተቃሊሱ ኤርትራ ትበሃል፣ ኖ፣ መንነት ምርግጋጹ ክሕብነና እምበር ይግባእ። ስቕ ኢሉ እሞ፣ ስቕ ኢሉ ጉያ ጉያ ነይሩ ተዝኸውን እሞኒ፣ ጉያ ጉያ እንዲ እንታይ ተገይሩ ክትብል ትኽእል ኢኻ። ዝሕብን እውን ኣይኮነን ማለት። ስለዚ ንሕና ኣሕዋት፣ ናህና ሽንፈት፣ ናህና ድኻም፣ ኖ፣ ኩሉ ጀነሬሽን ናቱ ቻለንጅስ ኣለዎ። ናይቲ ግዜ እቲ ቻለንጅስ ኣለዎ። ናይ 40ታት ዝነበረ ጀነሬሽን ናቱ ቻለንጅ ነይርዎ። ናይ 60ታት ናቱ ቻለንጅ ነይርዎ። ናይ 70ታት፣ ናይ 80ታት፣ ናይ 90ታት። ሕጂ ኸኣ፣ ሕጂ ዘሎ ጀነሬሽን ከኣ ናቱ ቻለንጅ ኣለዎ። ናይ ሕጂ ቻለንጅ ዲሞክራሲ ኣብ ኤርትራ ምስፋን። ስለዚ ንዲሞክራሲ ክንቃለስ ኣለና፣ ተቃሊስና ከኣ ክንዕወት ንኽእል ኢና። ተቃሊስና ስለ ዘይተዓወትና ሕጂ ንድሕሪት ተመሊስና ሰውራ ኤርትራ ዝጀመሩ ሰባት ንሰውራ ኤርትራ የዕኺኾም፣ ኖ፣ ተቃሊሶም ዘዕወቱ ሰባት ተመሊስና ስዋኣትና ንወቅስ። ኖ፣ እዚ ግጉይ እዩ፣ ድኽመት እዩ። ኣለኻ ዶ ዶክተር ገብረ? ዶክተር ገብረ ኣለኻ ዶ? ኣለኹ ዶ? ይስማዕ ኣለኹ? ኸደ፣ ኸደ። ኖ፣ ኖ፣ ትስማዕ ኣለኻ እሞ ብጣዕሚ ሪጋ፣ ብጣዕሚ ብዙሕ ኣሎ እሞ ሓደ ዕረፍቲ ሃብናካ። ኦኬ፣ ኦኬ። ሕጂ ሓደ ናይ ሻሂ ግዜ፣ ናይ ስፖርት ግዜ ኣይሃብናካን። ወይ ክንመካ፣ ኣይረኣኹዎን። ኖ፣ ኖ፣ ኖ። ኣይረኣኹዎን። 78 ገለ ሰብ ይብል ኣሎ። ኦኬ፣ ኦኬ፣ ኦኬ። ኦኬ። ስለዚ ደሓን እዚኣ ኩንታ ናብ ታሽሙ እንድዩ። ከምኡ እዩ ዝገብር፣ እቲ ምስ ባጎነ ርኢኻ ናብ ታሽሙ ይትኒ እንድዩ። ኣገዳሲ እዩ ግን። ስለዚ እንታይ ክብል ደልየ? እዚ እቲ ሕጂ ንወጻኢ ሓይልታት እውን መሳርሒ ክንከውን ስለ ንኽእል ክንጥንቀቕ ኣለና። ምኽንያቱ ዓለም ብኸምኡ እያ በያታትን ብረብሓን ዝተማቐለት ስለ ዝኾነት፣ ኣብ ዓለም ዝግበር ዝምድናታት ሃገራት ከኣኒ ናይ ረብሓ እምበር ናይ ድንጋጼ ስለ ዘይኮነ፣ ናይ ጽድቂ ስለ ዘይኮነ፣ ካልኦት ዓድታት ክድንግጹልና፣ ካልኦት ዓድታት ንረብሓና ክሰርሑ ኢልና ክንሓስብ የብልናን። ስለዚ ኣብዚ እዚ ክልተ እዚ ኦቨርላፕ ስለ ዝገብር ክንጥንቀቐሉ ኣለና እየ ክብል ደልየ ማለት እዩ፣ መጨረሻ ማለት እዩ። ስለዚ እዚ ከምዚ ዓይነት ናሬሽን ናይ ግድን ኤርትራዊ እዩ መበቆሉ ክንብል ኣይንኽእልን ኢና። ካልኦት እውን ክብልዎ ስለ ዝኽእሉ፣ ግን ኤርትራውያን እንድሕር ደኣኒ ባይታ ዘይሃብናዮ፣ ኤርትራውያን እንድሕር ደኣኒ ንዕኡ ዝኸውን ምንጻፍ እንድሕር ዘይገበርናሉ፣ ተዘሪኡሲ በቂሉ ፍረ ክህብ ኣይኽእልን እዩ በሃላይ እዩ። ንሕና ኢና ሕጂ እቲ ምቹእ ኩነታት ክንፈጥረሉ ንኽእል። ስለዚ ካብዚ ክንጥንቀቕ ኣለና በሃላይ እየ። ስለዚ እቲ ናሽናል ኢንቴግሪቲ ናይ ኤርትራ ናይ ምሕላው ናይ ኩላህና ምዃኑ፣ ብቀዳምነት ከማን ነዚ ንፍትሕን ዲሞክራሲን ዝቃለስ ዘሎ ኣካል ምዃኑ ምስትብሃል ኣገዳሲ እየ ክብል ደልየ። የቐንየለይ። ሕጀኩም ማለት እዩ፣ ምኽንያቱ ብዙሕ ሰብ ኣሎ፣ ኣይረኣኹዎን ጸኒሐ። የቐንየለይ። ሕራይ፣ ታንክ ዩ፣ ታንክ ዩ፣ ሚስ ዶክተር ገብረ። ደሓን ኢኮ ትገብር ኣላ፣ ከውርደካ ዶ ባዕለይ? እወ፣ ያ። ሕራይ፣ ከውርደካ እሞ፣ ኦኬ፣ ኣነ ሕሞ። ኦኬ፣ ሕጂ እታ ክንገብር ኢና ዶክተር ገብረ። ኦኬ፣ ሕጂ እታ ክንገብር ኢና ዶክተር ገብረ፣ እቲ ሕቶታት ዝመጽእ ዘሎ ኩሉ ተመሳሳሊ ስለ ዝኾነ፣ ሕጂ ከክልተ ሕቶ ጌርና፣ ከክልተ ሰባት ጌርና እተን ሕቶታት እንታይ ኢኻ ትብሎ እንዳገበርና ክንከይድ ኢና። ስለዚ ብዝተኻእለ መጠን እንታይ ኢኻ ትብሎ ኖት እሞ ሓዝ፣ እቶም ዝሓተትወን ሕቶ ምእንታን ንጹራት ክኾናልካ ከክልተ ሰብ ጌርና እተን ሕቶ ክንሓትት ኢና። ምኽንያቱ በዝሕ ኣሎ ሪጋ። ስለዚ መጀመርያ ትሓትት ቤላ ኢኻ። እስከ ሬድ ኣለካ ድዩ? ሬድ እሞ ከኣልየልካ። ኦኬ፣ ሕጂ ኣሕዋት ሕቶ ጥራይ የሕጽር ሕጽር ኣቢልኩም ሕቶ። ብዝተረፈ ናብቲ ርእይቶ ክንከይድ ስለ ዝኾንና ኣይተንውሕዎ፣ ሪጋ ይበዝሕ ኣሎ። ስለዚ ቤላ ኣለኻ ዶ? ቤላ ኣለኻ ዶ? ሬድ ኦፍ ገይረልካ ኣለኹ። ቤላ ኣለኻ ዶ? ያ ጎተና፣ ኣንተ ወይ እኮ ጸዊዐካ ኣይሰማዕኻንን። ብዝኾነ ደሓን ድሕሪ ቤላ ክበካ እየ፣ ክጽውዓካ እየ፣ ጽንሓኒ። ቤላ፣ ጎ ሄድ ናብታ ሕቶኻ ክቡር ሓው። ኦኬ፣ ዶክተር፣ ኣነ እኳ ከም ናተይ ናይ ውልቀይ እንተኾይኑ፣ ናይ ባንዴራ ሽግር፣ ናይ ባንዴራ ሕቶ የብለይን። እቲ ሓንቲ፣ ዝኾነ ሰብ ተሓዘ ወላ ሓደ ሽግር የብለይን ማለት እዩ። በቃ ንፍትሑ፣ ንመሰሉ ደው ክሳብ ዝበለ ዝብል መርገጺ እዩ ዘለኒ። ኣብቲ ፍልልይ ዘለወን ግን እቲያ ሰማያዊ ዝብሉ ዘለዉ እቲ ኤቪደንስ ማለት እዩ። ፓርላማ ኤርትራውያን ተኣኪቦም እዚኣ ትኹነልና፣ እዚኣ እባ ትኹን ኢሎም ኣቦታትና ዘጽደቕዋ እያ ትብል ነጥቢ ኣላታ ማለት እዩ። እዚ ናበይ ክንሰግሮ ኢና? እዚኣ ግን በቃ እዚኣን እዚኣን ተባሂላ፣ ከምዚኣን ከምዚኣን ተባሂላ ብእስያስ ዝተገብረት እያ እዮም ዝብሉ ዘለዉ። ስለዚ፣ እዚ ጉዳይ እዚ ሕጂ ኣብ ዘይወዓልኩሉ እየ ዝዛረብ ዘለኹ ኣነ። ደይነበርክዎ እየ ማለት እዩ። ኢሎሞ፣ ሕጂ ንስኻትኩም ኢኹም ትብሉና ዘለኹም፣ እቶም ቅድመና ዝነበርኩም ትብሉና ኣለኹም ማለት እዩ። ዋ፣ ሕጂ ንሕና ኸዓ መን ምስ ዝኸይድ፣ በቃ መን ምስ ትኸዶ ኮይንካ ሰኒቃ ኢኻ ትኸይድ ማለት እዩ። ሕጂ፣ ንስኻ ነቲ ኣቦታትና ዝመረጽዎ ኣይኮነን ዲኻ ትብለኒ ዘለኻ? ሓደ። ካልኣይ ከኣ፣ ኣቦታትና እታ ባንዴራ ምስ ሰንበርዋ፣ ንኣብነት፣ ኣብታ ዝበቆልኩላ ገና ኣብ ሕፃነይ ከለኹ ክሰምዖ ነበርኩ፣ ባንዴራና ኣይነውርድን ኢሎም ኣብታ ዓዲ ወላ እታ ባንዴራስ ኣይወረደን። ኣብታ ዓዲ፣ ኣብታ ዝበቆልኩላ ማለት እዩ። ክሳብ ሽዑ ከኣ ሰውራ ጀሚሩ፣ ሰውራ ከኣ ንሳ ሒዙ ክሳብ 93 ኣትዩ። ሕጂ፣ እታ ባንዴራ እቲኣ ናይ ኤርትራውያን ዶ ኣይኮነትን? እንታይ ሞግዚት፣ ሞግዚት፣ እዚ ህግደፍ እዩ እኮ ሞግዚት ዝብላ ዘሎ። ሕጂ እዚ ሲ ክሊር ግበራ ዶክተር። ካልእ እዚ፣ ካልእ ሕቶኻ እንታይ እዮም ዝብሉ ዘለዉ? ምስ ጸላኢኻስ ሓደ ዓይነት ባንዴራ ኣይትሕዝን ኢኻ እዮም ዝብሉ። እዚ ንዓይ ሽግር ኣይኮነን፣ ንዓይ ብውልቀይ ማለት እዩ። ምስ ጸላኢኻስ መፍለይ ክትገብር ኣለካ። ኣይኮነን፣ ኣይኮነን፣ ኣይኮነን። እዚ ባንዴራ እንዳበልና ንህዝቢ ኣይትፍለ ዝብል መርገጺ እዩ ዘለና ኣነ። ባንዴራ ኢልናስ ንምንታይ ኢና ንፈላለ ዘለና? ንሕና ንመሰሉ ደው ንብል ዝብል መርገጺ እዩ ዘለኒ። ኣብዚኣ ሕጂ እውን እቲ ምርጫ፣ ናይ ምርጫ ሕቶ እዩ። ንኣብነት እዛ ባንዴራ እዚኣ ሓደ ሰብ፣ ምሳና ኣብ 2012 እዛ ባንዴራ ክማልኣ ኢለ ገሊኡ ናብቲ ኣኼባና ማለት እዩ። ቤላ፣ ቤላ፣ እታ ሕቶ ኣሕጽር ኣብላ፣ እወ፣ በጃ ሪጋ፣ ንሕና ስለ ህግደፍ ሓወይ፣ ኣብኣ እስታይ ከብሎ እንዴ? እታ ፖይንት ኣስፍሕ ኣቢለ ከረድኦ እንዴ? ይብላ፣ ኣሕጽር ኣብላ፣ እታ እወ፣ ሕቶ። ኖ፣ ኖ፣ ክህቦ እንዴ? ብኸመይ ማዕቢላ ንኣብነት ከብሎ ማለት እዩ? እዋ፣ እዛ ባንዴራ ክማልኣ እያ ገለ ኢሉ። እዋ፣ ኣንታ ንህዝቢ ኤርትራ ዝመረጾ እንድሕሪ እዚኣ ኮይና ምርጫኻ፣ ንዓና እዚኣ ኣይኮነትን ካልእ እንዲ ክተክል ህዝቢ ኤርትራ ማለት ሲ ገለ ገለ ብሎ ማለት። ኣብቲ ኣቦ ወንበር ናብኡ ዝጸንሐኻ፣ እዚኣ ኸ እታ ሰማያዊት ሒዙ ምስ መጾ፣ እዚኣ ዶ ኸኣ ሒዝኩም መጺኹም ማለት፣ እዚኣ ሲ ምስቲ ህዝቢ ኣይተቀራርብን እያ እምበር፣ ወላ ሓደ ሽግር የብልናን። ንሕና እኮ ህዝቢ ኤርትራ ምርጫ ስለ ዝሰኣነ፣ ምርጫ ንኽንረክብ ኢና ንቃለስ ዘለና ኢልና ማለት እዩ ኣቦ ወንበርና ማለት። ስለዚ ወላ ሓደ ሽግር የብልናን። ብኡ መሰረት ከኣ ኣብቲ ዘለናዮ ከኣ እዛ ባንዴራ ንኽልቲኤና ንሓቁፍ። እቲ፣ ምኽንያቱ ሰባት ህዝብናስ ክንፈልዮ የብልናን። ብባንዴራ እባ ብጨርቂ ክነባእሶ የብልናን። እዚ ሕብረተሰብ እዚ ንሕና ከመይ ጌርና ክንእከብ ከም ዘለና፣ ክንሓስብ ዘለና ዝብል ምርኢት ዘለና። ሕጂ ግን ኣብዚኣ ክሊር ግበሮ። እቲ ምርጫን ደይ ምርጫን እንታይ እዩ ርድኢትካ ኣብዚ? Thank you። Thank you ቤላ። ጽናሕ እሞ ካልኣይቲ ሕቶ ኣብዚኣ፣ መን ኢኻ? ማካዶ ኣለኻ ዶ? ማካዶ ኣለኻ ዶ? ካብ ዓንቶይ ኣትሒዙ ክሓትት ይብል ነይሩ እሞ፣ ማካዶ ኣለኻ ዶ? ታብ ርእየ ኣለኹ ጎተናይ እንሆ፣ ግን ማካዶ ከኣ ኣንጸርጺሩ ነው። ኣለኻ ዶ ማካዶ? ማካዶ ኣለኻ? የለን መስለኒ ማካዶ። ኦኬ። ሕራይ፣ ጎተና፣ ደይብ በል ሓዛ ደሓን። ቀይሕ እኳ። Effort, leaving menu, ኦኬ፣ edit, thank you, thank you, ህግደፍ፣ ዘራጊቶ። ርሕቕ ኢለ ነይረ ኮይነ፣ ሶሪ። ኤኒወይ፣ ዶክተር፣ ብጣዕሚ የቐንየልና ኣሎ። ኩሉ ግዜ ከምቲ ናይ ኩሉ ግዜ ሎመዓልቲ እውን ትምህረና ኣለኻ። ናይ ብሓቂ ሓደ ሓድሽ ሓሳብ ኣብ ኣእምሮየ ኣእቲኻለይ፣ ብፍላይ እቲ ናይ 50ታት ዝነበረ ናህና ስታተስ ከመይ ይመስል ዝብል፣ ሓድሽ ሓሳብ እዩ ንዓይ። ብጣዕሚ ተማሂረ ማለት እዩ። ጽቡቕ እዩ። ኣብ ሕቶይ ክኣቱ፣ እዚ ሕጂ ዘሎ ባንዴራ ናይ ሃገርና ብዙሕ ኣካታዒ ኮይኑ ኣሎ። ሕጂ፣ ምናልባት ህግደፍ ኣብ ስልጣን ስለ ዘሎ፣ ህግደፍ፣ ንህዝቢ ሓቲቱ እዚ ባንዴራ ስለ ዘየጽደቖ፣ ብዓቢኡ ኸኣ ህግደፍ ንዓና ጸላኢና ስለ ዝኾነ፣ እዛ ባንዴራ እዚኣ ኣይኮናን ክንቅበላ ዘለና፣ እታ ናይ ቅድም ባንዴራ እያ እዩ ተባሂሉ። ሓደ ሓደ ግዜ ክልተ ባንዴራ ሒዝና ንወጽእ ኣለና፣ ሰማያውን እታ ዘላን። ሓደ ሓደ ግዜ እውን ስጋዕ ምቅጻል ንበጽሕ ኣለና። ሕጂ ብርግጽ ብሕጋዊ መዳዩ ክትሪኦ ከለኻ ኣብዛ ሰዓት እዚኣ ናይ ኤርትራ ባንዴራ ኣየነይቲ እያ ኢልካ ትኣምን? ኣቃውማኣ ኸ ከመይ ነይሩ? ማለት ክቃውሙ ንርእሱ ጌጋ ድዩ? ዋላስ ካብኡ ንላዕሊ ካልእ ክኽተሎ ዝግብኦ ነገራት ነይሩ? ሓደ እዚ መንግስቲ እዚ ከም መንግስቲ ክቐውም ከሎ። እዚኣ እታ ቀዳመይቲ ሕቶ እያ። ካልኣይቲ ሕቶይ፣ ገለ ገለ ሰባት ነጻነት ኤርትራ ኣይቅበልዎን፣ ኦፊሻል ነጻ ወጺና ኣይብሉን እዮም። ከም ኣገላልጽኦም፣ ህዝባዊ ግንባር ዘምጽኣ ነጻነት፣ ነጻነት ኣይኮነትን። ስለዚ ኤርትራ ትበሃል ሕጂ እውን ነይራ፣ ቀደም እውን ነይራ። መዓስከ ኤርትራ ትበሃል ሃገር ደየላ ኮይና ትፈልጥ? ንሕና ንቃለሶ ዝነበርና ንፍትሕን ንማዕርነትን እዩ። ስለዚ እቲ ከምኡ ዓይነት ከኣ ስለ ዘይተረኽበ ነጻነት ኣይተረኽበን። ስለዚ ዜሩ ዜሩ፣ ኣብ መንጎ 91፣ ድሕሪ 91ን ቅድሚ 91ን ዋላ ሓንቲ ፍልልይ የለን እብሉ። ነዞም ከምዚኦም ዝብሉ ምናልባት፣ እታ ባንዴራ ናይ ኢትዮጵያ እያ ነይራ ቅድሚ 91 እሞ ተመሊሾም እንታይ ኢሎም መካትዑ፣ ንሕና እዛ ሕጂ ዘላ ባንዴራ ኣይንኣምነላን ኢና፣ ሰማያዊ ክትከውን ኣለዋ ይብሉ። ሕጂ ብርግጽ ነጻ ንዘይወጸት ኤርትራ ሰማያዊ ባንዴራ ክኾነላ ኣለዎ ኢልካ ወይ ከኣ እዛ ናይ ሕጂ ባንዴራ ክትከውን ኣለዋ ኢልካ ምዝራብ ማለት ተጋራጫዊ ዶ ኣይኮነን? ከመይ ትርእዮ? Thank you። እዚአን እተን ሕቶይ። ሄሎ፣ ስማዕ ጸኒሑ? ኣለኹ ዶ? ኣለኹ ዶ? እወ፣ እወ፣ ኣለኻ፣ ኣለኻ፣ ስማዕካ። ኦኬ። ኦኬ። ኦ፣ በታ ናይ ሌላ ክኣቱ የቐንየለይ ንሕቶታትኩም። ቤላ፣ ቤላ፣ ዋላ ሌላ፣ ቤላ። እንታይ እዩ ናይ ቤላ ሕቶሲ? ክገልጾ እንድየ ውዒለ። እታ ባንዴራ፣ ሰማያዊት ባንዴራ ሲ፣ ኣቦታትና ፓርላማ ናይ ኤርትራ ሲ፣ ዘጽደቓ እያ። ስለዚ፣ እቲ ናይ ሕጂ ግን ኣመጻጽኡ ፍሉጥ ኣይኮነን እቲ ዝብሎ ዘሎ ማለት እዩ። እታ ናይ ሕጂ ናይ ህዝባዊ ግንባር ባንዴራ ትብል ስለ ዝኾነት ሲ፣ እታ ናይ ቀደም ሲ፣ ኣቦታትና ስለ ዘጽድቕዋ ሲ ባንዴራ ናይ ኤርትራ እንድያ። እንታይ ጸገም ኣለዎ እሞ? እሱ ሕጂ እቲ ርድኢቱ እቲ ባንዴራ ሲ ከባእስ የብሉን በሃላይ እንድዩ፣ I agree። ግን፣ ሕጂ እሱ ይኮነን፣ ቤላ፣ እቲ ሕቶ። እቲ ሕቶ፣ ኣቦታትና፣ እወ፣ ፓርላማ ናይ ኤርትራ ተቐቢልዋ፣ ኣጽዲቕዋ። ግን እቲ ባንዴራ ናይ ኤርትራ ባንዴራ እዩ። ግን እንታይ ዓይነት ኤርትራ እዩ እቲ ሕቶ? ሕጂ ኣብኡ እዩ እቲ ፍልልይ ማለት እዩ። ሕጂ ዝኾነ ሰብ እቲ ባንዴራ፣ ሰማያዊ ባንዴራ ናይ ኤርትራ ባንዴራ ኣይኮነን ዝብል የለን። ግን ናይ ኤርትራ ባንዴራ እንታይ ዓይነት ኤርትራ ማለት እዩ? እሱ ስለ ዝኾነ እኮ እቲ ጉዕዞ ናይ ኤርትራ ሃገርነት ብዛዕባኡ መጀመርያ ዝተዛረብኩ እኮ። ከመይ ነይሩ እቲ ጉዕዞ፣ ከመይ እዩ ዝመስል? ስለዚ ኤርትራ ኣብ ዝተፈላለየ መድረኻት፣ ዝተፈላለየ ግዜ እንታይ እያ ትመስል ነይራ ዝብል ሕቶ ንኽምልስ መታን ነዚ ከረድኣና ንጹር ኮይኑ ንኽረኣየና እኮ እየ ከምኡ ኢለ ብኸምኡ ጀሚረዮ ማለት እዩ። ስለዚ ኤርትራ ትብላ እንታይ እያ? እንታይ እዩ ኤርትራ? ሕጂ ከም ኣምር ማለት እዩ። ሕጂ ሃገረ ኤርትራ ኢና ሕጂ ንዛረብ ዘለና ማለት እዩ። ኤርትራ ከም መሬት፣ ኤርትራ ከም ህዝቢ፣ ኤርትራ ከም ስርዓት እንታይ እዩ እቲ ኤርትራ ትብሎ ዘለኻ ማለት እዩ። እቲ መሬት ሕጂ ኤርትራ ዝበሃል ዘሎ ነይሩ እዩ ካብ ቀደም። መን ይነብር ኣብኡ ነይሩ? Who knows? እንድሕር ቀደም ከይድካ ማለት እዩ። እቲ መሬት መሬት እዩ፣ ተሰኪምካ ትወስዶ ይኮነ፣ ኣብኡ ኣሎ ማለት እዩ። ሕጂ ብጣዕሚ ይኮና ንዛረብ ዘለና ማለት እዩ። ሃገረ ኤርትራ ክንብል ከለና ሃገረ ኤርትራ ኣርባዕተ ኣምራት ከም ዝሕዝ፣ ኣርባዕተ ኣካላት ከም ዝሕዝ ርኢና ነርና ማለት እዩ። ህዝቢ፣ መሬት፣ ስርዓት ምሕደራ፣ ልዕላውነት። ሕጂ ባንዴራ ምልክት ልዕላውነት እዩ። እቲ ሕቶ መጀመርያ ባንዴራ እንታይ ማለት እዩ? እንታይ ዓይነት ባንዴራ? ናይ መን ባንዴራ? ኢልና ኩሉ ዘምፃናዮ እውን ብዛዕባ ሃገራዊ ባንዴራ ድሕሪ ንዛረብ ኣለና። ሃገራዊ ባንዴራ ንሓንቲ ናፃ ሃገር፣ ንሓንቲ ልዕላዊት ሃገር ምልክት እዩ። ስለዚ ሕጂ እቲ ሰማያዊ ባንዴራ ናይ ኤርትራ ባንዴራ እወ፣ እወ፣ ፓርላማ ናይ ኤርትራ ኣጽዲቕዎ እወ። ግን እንታይ ዓይነት ኤርትራ? ኤርትራ እቲ ኢትዮጵያ ናፃ ዘይኮነ ኤርትራ። እሱ እዩ ሕጂ እቲ ሓቂ ማለት እዩ። ንዕኡ ንምግላፅ እየ ከዓኒ ዋላ ብግዜ ተሚነ ከመይ እዩ ነይሩ እቲ ጉዕዞ ናብ 1952 ኤርትራን ኢትዮጵያን ብፌደሬሽን ክትኣሳሰራ ከላሲ እቲ ናብኡ ዝወሰደ ጉዕዞ ከመይ እዩ ዝመስል ነይሩ? ንድሕሪት ንታሪክ ተመሊሸ ኣብ ኣርባዓታት ሕጂ ኣብ ግዜ መንግስቲ እንግሊዝ ዝነበረ ጉዕዞ ደቂቑ ክሪኦ ዝተገደድኩ ሕጂ ነዚ ንምርኣይ እየ ማለት እዩ። ነዚ ብዚ ዘሎ ዝሰምዕ ዘሎ ህዝቢ፣ ንህዝቢ ኤርትራ እውን ማለት እዩ። እንታይ ይመስል ነርሱ ጉዕዞ ማለት እዩ። ስለዚ እቲ መስርሕ ሓንቲ ልዕላዊት ሃገር ኣይፈጠረን። እቲ መስርሕ ሓንቲ ኣሃዱ ዩኒት ኣብ ትሕቲ ናይ ክራውን፣ እቲ ኣርቲክል 2 ማለት ካልኣይ ዓንቀጽ ናይ ኤርትራ ኮንስቲቱሽን ኮ ከምኡ እዩ ዝብል ኮ። ኤርትራ ኣብ ትሕቲ ሶቨርኒቲ ናይ ክራውን ኦፍ ኢትዮጵያ እዩ ዝብል እኮ። ስለዚ ኤርትራ ልዕላዊት ኣይኮነትን 1952። ስለዚ ኣቦታትና ነዚ ሰማያዊ ባንዴራ ናይ ኤርትራ ባንዴራ ክብሉ ከሎ ናይ ፌደሬሽን ባንዴራ እዩ። ስለዚ ፌደሬሽን ከዓኒ ሓንቲ ልዕላዊት ሃገር ዘይኮነስ ሓንቲ ብትሕቲ ኢትዮጵያ ተቆርነት ሓንቲ ክፋል ወይ ዩኒት እዩ። ሕጂ እሳ እያ ሕጂ እቲ ሓቂ። ሕጂ ዝኾነ ሰብ እቲ ሰማያዊ ባንዴራ ናይ ኤርትራ፣ ናይ ልዕላዊት ኤርትራ ባንዴራ እንድሕር ዝብለኒ እንድሕር ኮይኑ፣ እዚኣ እዩ ሕጂ፣ ነዚኣ ኢኻ ቻለንጅ ትገብራ። እምበር ሕጂ ንምንታይ ሰማያዊ ባንዴራ ልዒሉ፣ ንምንታይ እዚ ናይ ሕጂ ባንዴራ ልዒሉ ኣይኮንካን ሕጂ ትሓትት። ከልዕል ይኽእል እዩ ሰብ፣ ጸገም የለን። ግን እዚ እዩ ናይ ልዕላዊት ኤርትራ ባንዴራ እንድሕር ደኣ ኢሉ እቲ ሰብ፣ ኦኬ፣ ከመይ ገይራ እያ ትብል ሕቶ ኢኻ ትምልስ። ነዚኣ እዩ ሕጂ ክምልስ ዘለዎ እቲ ሰብ ማለት እዩ። ስለዚ ሕጂ እቲ ባንዴራ ናይ ኤርትራ እሱ ዶ ኣይኮነን፣ ባንዴራ ናይ ኤርትራ ዶ ኣይኮነን ዝበልካ፣ እወ፣ ግን ናይ ልዕላዊት ኤርትራ ባንዴራ ኣይኮነን እዩ ሕጂ እቲ መልሲ ማለት እዩ። ካልኣይ፣ ሕጂ ብዛዕባ ማለት ብዛዕባ እቲ ባንዴራ፣ እቲ ጨርቂ፣ ማለት እቲ ሕብሪ፣ እቲ ገለ ኣይኮነን እቲ ሕቶ። ከም ኣምር ኢና ሕጂ ንዛረብ ዘለና። ከም ኣምርሲ እንታይ እዩ እቲ ሓቅታት ኢና ንብል ዘለና እምበሪ፣ ኣነ ነጊረኩም እንዴ፣ ብዓይነ ስምዒት እንድሕር ኮይኑስ፣ ምስታ ሰማያዊ እንተጸጋዕኹ፣ ምኽንያቱስ ታሪኸይ ከምኡ ስለ ዝኾነሲ፣ ከምኡ ንበልኩ እኮ ኢለኩም እየ። ግን ስምዒት ጥራይ እዩ እዚ። ከምኡ ስለ ዝበልኩስ፣ ከምኡ እዩ ማለት ኣይኮነን። ስለዚ ኣብኡ ኢና ሕጂ ክንጥንቀቕ ዘለና ማለት እዩ። ስለዚ ሰብ ከዓ ካብ ስምዒት ወፂኡ ነዚ ጉዳይ እዚ ክሪኦ ዝግብኦ ከማን ከምኡ እዩ ማለት እዩ። ሕጂ ከምቲ ዝበልካዮ እቲ መስርሕ ኣይኮነን። ሕጂ ከመይ ገይሩ ተሰሪሑ፣ ፓርላማ ኣጽዲቕዎ ዶ፣ ህዝቢ ኣጽዲቕዎ ዶ፣ እሱ ኣይኮነን። ሕጂ ብድላዩ ክመጽእ ይኽእል እዩ። እሱ ሕጂ ክትወቕሶ ትኽእል ኢኻ። ፓርላማ ናይ ኤርትራ ዘጽደቖ ኣይኮነን። እንታይ እሞ ሕጂ ስለ ዘየጽደቖ እንታይ እዩ? ኣጽዲቕዎ ነይሩ ተዝኸውን ከ? ሕጂ እንታይ ኣብ ትሕዝቱ ዲኻ ሕጂ ትዛረብ ዘለኻ? እቲ ባንዴራ ናይ ኤርትራ ሕጂ ዘሎሲ ትሕዝትኡ ድዩ ሕጂ ሕማቕ? ትርጉሙ ድዩ ሕማቕ? ወይ እንታይ እዩ ዝብል ሕቶ ኢኻ ትመጽእ ማለት እዩ። ሕጂ ህዝቢ ዝሪእዎ ነሩ ተዝኸውን ከኒ እንተቐበልካዮ ዶ ዝብል ሕቶ ይመጽእ ማለት እዩ። ሕጂ እቲ መስርሕ ኣይኮነን። እቲ መስርሕ ኣይልውጦን እዩ ነቲ ሓቅታት ማለት እዩ። ምኽንያቱ እቲ ባንዴራ ምልክት ናይ ልዕላውነት እዩ። እታ መስርሕ ከዓ ከምታ ዝገለጽኩዋ እያ። ሕጂ ዩኤንሲ፣ ንስኹምሲ ሪፈረንደም ኣየካየድኩም፣ እዚ ባንዴራ ክትመጹ ከለኹም መኒ፣ እዚ ትህቡና ዘለኹም ባንዴራ ኣይንቕበሎን ኣይብለካን እዩ። ድላይካ ባንዴራ ሃቦ፣ ብድላይካ ምረጾ፣ ባንዴራ ናይ ኤርትራ ኢሉ እዩ ዝቕበል። ንሱ እዩ ከዓ ምልክት ናይ ልዕላውነት ከዓ ማለት እዩ። ካልእ ትርጉም የብሉን። ብዮንድ ዛት ኣይከይድን እዩ። የሕዋት፣ ኣብዚ ክንጥንቀቕ ኣለና። ምልክት ክትገብረሉ ትኽእል ኢኻ። እዚ ሕብሪ እዚ ማለት እዚ ክትብል ትኽእል ኢኻ። ምልክት ክትገብር ትኽእል ኢኻ። ገሊኦም መስቀል ይገብሩ፣ ገሊኦም ወርሒ።